ዛህባይ ተፈደል ናባኻ። መጀምር፣ ኣቡና ኣስር ንስኻ መጀምር። طيب، نرحب بالضيف الكريم الدكتور تاديوس في ندوة مهمة تحت عنوان حل الأوضاع السياسية القائمة في ساحة المقاومة هو العودة إلى الجذور الأساسية. فمرحبا بك دكتور. መርሓባ። مرحبا باي ومساء أستاذ سالم. ሰላማት ኣሕዋት ዝኸበርኩም ዝኸበርክንን ኣብዚ ገዛ ዘለኹም ዘተ ንሓባራዊ ንቕሓት እንኳዕ ደሓን መጻኹም። ከምቲ ንፈልጦ ዘተ ንሓባራዊ ንቕሓት ኩላህና ኤርትራውያን ኣብ ጉዳይና ናይ ሓባር ኣረዳድኣና ንኽንህሉ ክህልወና ምእንቲ ዓርቢ ዓርቢ ብሓባር እነምስየሉ ንውዕለሉ ባይታ እዩ። ሎሚ ኸኣ ሓውና ምንኣትና ንኹላህና ማለት እዩ ዶክተር ታዲዮስ ተስፉ ምስ ዓብዱልመናን ሳልሕ ኮይኖም ሎሚ በትሕዝቶኦም ቀሪቦም ኣለዉ። ንዖም እንኳዕ ደሓን መጻኹም ይብል። ምናልባት ሳልም ክሳብ ሕጂ ተርጉሞ እሞ ሳልም። ናይ ደሓን መምጻእ እያ እዚኣ። እወ፣ ናይ ደሓን መምጻእ። يا، أولا الحمد لله على السلامة لحضور الجميع في برنامجنا اللي نقدمه كل يوم الجمعة. واليوم ضيفنا حيكون الأخ دكتور تادي بخصوص الأوضاع الراهنة في الساحة الإريترية وكيفية حلولها والرجوع إلى الجذور، العنوان بتاعت المحاضرة بتاعت اليوم. والحمد لله على حضوركم وشكرا. ጽቡቕ። ዶክተር ታዲዮስ ሎሚ ሒዝዎ መጺኡ ዘሎ ዛዕባ መፍትሒ ህሉው ፖለቲካዊ ኩነታት ኣብ ውሽጢ ተቓውሞ ናብ መሰረታዊ ሱር ምምላስ ዝብል እንድዩ። ቅድሚ ናብቲ ዛዕባ ንዶክተር ታዲዮስ ምሃቡ ግን መን እዩ ዶክተር ታዲዮስ ንዝብል፣ ዶክተር ታዲዮስ ናቱ ባዮግራፊ ሂቡና ስለ ዘሎ ከንብቦ እየ እሞ፣ እዚ ከንብቦ ከለኹ ዶክተር ታዲዮስ ሓደ ካብቶም ኣለዉና ዝበሃሉ ሊቃውንቲ እሞ ብሳይንስ ሊቅ ስለ ዝኾነ እቲ ናቱ ባዮግራፊ ከንብቦ ከለኹ ምናልባት ብትግርኛ ኣይኮነን ዋላ ብእንግሊዝ እንተኢልዮ ከማን ንሕና ንዓና ነዞም ኣብቲ ናቱ ቋንቋ ዘየለና ክንርድኦ ቁሩብ ኣሸግር ስለ ዝኾነ ጥራሕ ብኢንጀነራል ክንርድኦ ንማለት ዘይኮይኑ፣ ውሽጢ ጥልቕ ኢልና ክንፈልጠሉ እንኽእል ጉዳይ ኣይኮነን። ፐርከ እቲ ገይርዎ ዘሎ እሱ ኣብ ህይወቱ ስራሓትሲ ካብ ኩላትና ኣብዚ ገዛ ዘለና ልዕል ዝበለ ናይ ሳይንስ ኣፍልጦ ስለ ዝኾነ እዩ። የቐንየለይ ሳልም። السيرة الذاتية لدكتور تادي، سيرته الذاتية، هو بادئ من التعليم الابتدائي إلى أن الدرجة اللي واصلها، وهي درجة علمية هي، ومتدرج في عملية البحث والمجال اللي اتخرج عليه. ولما نشوفه، هو شخصية غير عادية، هو نتيجة مع نضالاته وفي نفس الوقت أكاديميته. فهو رجل متخصص في الفيزياء الكيميائية، وله شهادات متعددة، عنده دكتوراه وعنده ماجستير وعنده شهادة ثانوية وبادئ من الابتدائية، وعنده أيضا أطروحة دبلومة في معهد ماكس بخصوص الكيمياء في حالة سلبية. فرجل ذو مؤهلات عالية، يعني شخص مش عادي. شكرا سالم. هو بطل التايكوندو، بطل التايكوندو في ألمانيا ل4 سنوات. ደሓን፣ ደሓን ክገልጾ እየ። ደሓን። ዶክተር ታዲዮስ ተስፉ ኣብ 1970 ኣብ ከተማ ቁርደት ተወሊዱ። ሳልም። دكتور تاديوس، طبعا معايا موجودة أنا في المذكرة، إذا كان خلينا أنا أتمها. شكرا. دكتور تاديوس هو من مواليد أقردات 1970. من 76 إلى 79 مدرسة ابتدائية في تسنة. من 79 ل82 مدرسة جبهة التحرير الإريترية الابتدائية التاكا في كسلا. من 82 85 مدرسة يونسكو الإعدادية في كسلا السودان، المدرسة الثانوية. أتحصل على درجة ممتازة في المدرسة اللي هي A. وبعد كده التحق في كاسل في ألمانيا 92 97 دراسة الكيمياء الفيزيائية في جامعة كاسل. من 98 أطروحة الدبلوم في معهد ماكس بلانك للكيمياء الحالة الصلبة في شتوغرهان، ألمانيا. المشرف الأستاذ الدكتور تيفيوت نيكولاس، 99 سنة 2000، أستاذ مساعد في جامعة جوستوس للبيك في جاينت، ألمانيا. 2002 2004 طالب دكتوراه قسم الكيمياء الفيزياء جامعة جوستن للبيك، كيمياء الحالات الصلبة والتكنولوجيا النانو. المشرف البروفيسور بورغن بوينغ. 2005 2006 جامعة دارمشتات التقنية، محاضر أنشطة تدريسية وإشراف على المختبر. 2006 2007 معهد لاباينس دريسدن، باحث زائر في تركيبة وتحليل قوالب النون باستخدام عناقيد نونية مغناطيسية. 2007 2008 مركز فرانهوفر للتكنولوجيا النون في دارسيدن، باحث التحليل الصناعي الكهروكيميائي للعمليات المواد الجديدة وذاكرة الخنط العميق درام. 2008 2013 معهد ديكام للأبحاث فرانكفورت، باحث في تطوير تقنيات طلاء فعالة للأقطاب خلايا الوقود الجديد متوسط الحرارة. 2014 2017 المعهد النمساوي للتكنولوجيا آتا في فيينا النمسا، مدير مشروع علمي مواد مبتكرة للبطاريات الليثيوم أيون والليثيوم الهوائي للسيارات. 2018 19 شركة بورسن AG شتوتغارت، مدير مشروع فني بحث وتطوير وتنفيذ البنية التحتية للشحن السريع المتنقل للسيارات بورشن تيكان الكهربائية بالكامل. يعمل حاليا في إمبسون، مدير مشروع فني أول لتطوير تخزين الطاقة وتكنولوجيا خلايا الوقود لتطبيق التقنيات السيارات والطاقة المتجددة. الإنجازات: لديه ثلاثة أطفال، 20 منشورا علميا محكما، ابتكار تقني، براءة اختراع، مساهمة بمواضيع في كتب تقنية مختلفة، 25 منشورا سياسيا إريتريا، عمل 20 عاما كقائد فرقة جار شرق أفريقيا، داس تايدون تيسفون تروف، حائز على الحزام الأسود في فنون القتال، وبطل ألمانيا أربع مرات، ممتحن لرسالة الدكتوراه لطلبة الدكتوراه والماجستير. سيبدأ سادات مدني في كلية الهندسة جامعة كينيزلاند، بريسن، أستراليا، بالشرف أستاذ الدكتور تكابو تسفا ميكائيل. موضوع الرسالة هو دراسة نقل الشحنة في أكاسيد المعادن لخلايا الشمسية بروسوفايت فعالة ومستقرة. اللي ودحنكم. شكرا، شكرا. ኦኬ። العفو. ዶክተር ታዲዮስ ተስፉ ብ1970 ኣብ ኣቑርደት ኤርትራ ተወሊዱ። ካብ 76 ክሳብ 79 ካብ መባእታዊ ትምህርቲ ኣብ ተሰነይ ኤርትራ ተማሂሩ። ብምቕጻል መባእታዊ ትምህርቱ ካብ 1979 ክሳብ 82 ኣብ ተሓኤ መባእታዊ ትምህርቲ ከሰላ ሱዳን ቀጺሉ። ካብ 1982 ክሳብ 85 ማእከላይ ትምህርቲ ኣብ ዩነስኮ ከሰላ ሱዳን፣ ካብ 1985 ክሳብ 1992 ላዕለዋይ ቤት ትምህርቲ ለቨል ኣብ ኦብስታፍ ጂምናዝዩም ሃርድሹል ኣብ ከሰል ጀርመን ወዲኡ። ካብ 93 ክሳብ 97 መጽናዕቲ ፊዚካል ኬሚስትሪ ኣብ ዩኒቨርሲቲ ካስል፣ ካብ 1998 መጽናዕታዊ ዲፕሎማ ኣብ ማክስ ፕላንክ ኢንስቲትዩት ንሶሊድ ስቴት ኬሚስትሪ ኣብ ስቱትጋርት ጀርመን፣ ሱፐርቫይዘር ወይ ተቆጻጻራይ ፕሮፌሰር ዶክተር ኖርበርት ኒክሎስ። ካብ 1999 ክሳብ 2000 ተሓጋጋዚ ፕሮፌሰር ኣብ ጃስቱስ ሊቢግ ዩኒቨርሲቲ ጊሰን ጀርመን። ካብ 2001 ክሳብ 2004 ናይ PhD ተምሃራይ ኣብ ክፍሊ ኣካላዊ ኬሚስትሪ ጃስቱስ ሊቢግ ዩኒቨርሲቲ ሶሊድ ስቴት ኤሌክትሮኬሚስትሪ ናኖ ቴክኖሎጂ፣ ሱፐርቫይዘር ፕሮፌሰር ጆርገን ጃንግ። ካብ 2005 ክሳብ 2006 ኣብ ቴክኒካል ዩኒቨርሲቲ ዳርምስታድ መምህር ናይ ምምሃር ንጥፈታት ቤተ ፈተነ ልዕሊ ልዕሊ ክምልከትን፣ ካብ 2006 ክሳብ 2007 ላይብነዝ ኢንስቲትዩት ድረስደን በጻሒ ሳይንቲስት፣ ምትእኽኻብን ትንተና ናኖ ቴምፕላትስ ምስ ማግኔትስ ናኖ ክላስተርስ። ካብ 2007 2008 ናኖ ቴክኖሎጂስ ፍራውንሃውሰር ማእከል ኣብ ድረስደን ሳይንቲስት ተመራማሪ ናይ ኤሌክትሮኬሚካላዊ ኢንዱስትሪ መስርሕ ትንተና ሓደሽቲ ንዋትን ዓሚቕ ጉድጓድ ዝኽርታትን ወይ ከዓ ብሓፂር ድራም ምበሃል ማቴሪያልስ ኤንድ ዲፕ ትረንች ሜሞሪስ። ካብ 2008 ክሳብ 2013 ትካል ምርምር ዴቼማ ፍራንክፈርት ተመራማሪ ሳይንቲስት ምምዕባል ስሉጥ ፋሽን ቴክኖሎጂታት ንሓድሽ ማእከላይ ሙቐት ዘለዎ ነዳዲ ወሃዮ ኤሌክትሮድስ። ካብ 2014 ክሳብ 2017 ኢንስቲትዩት ቴክኖሎጂ ኦስትሪያ ኣብ ቪየና ኦስትሪያ ዝርከብ ሳይንሳዊ ፕሮጀክት ማናጀር ናይ ኣውቶሞቲቭ ሊቲዩም ኣዮንን ሊቲዩም ኣየር ባትሪን ዝኸውን መሃዝቲ ንዋት። ካብ 2018 2019 ፖርች ኤጅ ስቱትጋርድ ቴክኒካዊ ፕሮጀክት ማናጀር ናይ ምርምርን ምዕባለን ኣተገባብራ ተንቀሳቓሲ ቴርቦ ቅልጡፍ ምሕያል ቻርጅ ትሕተ ቅርጺ ንፓርች ቴክ ሙሉእ ኤሌክትሪክ መኪና። ሎሚ ላዕለዋይ ቴክኒካዊ ፕሮጀክት ማናጀር ናይ ምምዕባል መኽዘን ጸዓትን ነዳዲ ወሃዮን ቴክኖሎጂ ንኣተገባብራ ሜላታት ኣውቶሞቲቭን ተሓዳስን ጸዓት። እዚ ኣብ ትምህርቱ ንጥፈታት ዘካየዶ እዩ። ካብቲ ንሱ ዝገብሮ ኣቺቭመንትስ ወይ ከዓ ዓወታት ወይ ኣፈጻማ ውፅኢታቱ ከዓ ዶክተር ታዲዮስ ኣቦ ሰለስተ ውሉዳት እዩ። 20 ብመዛኑ ዝተገምገመ ሳይንሳዊ ሕትመታት ገይሩ፣ ክልተ ቴክኒካዊ ምህዞ ፓተንት ዝኾነ ዕላዊ ፍቑድ ዝኾነ ኣበርክቶ ዛዕባታት ኣብ ዝተፈላለዩ ቴክኒካዊ መጽናዕቲ ገይሩ፣ 25 ኤርትራዊ ፖለቲካዊ ሕትመታት ተካይዱ፣ ናይ 20 ዓመት መራሒ ባንድ ምብራቕ ኣፍሮ ጃዝ ወይ ከዓ ብናቱ ኣፀዋውዓ ዳስ ታዲዮስ ተስፉ ትሪዮ ዝበሃል ማለት እዮም። እንደገና ብላክ በልት እዩ ከዓ ጸሊም ቁልፊ ማዕጦ ኮርያዊ ማርሻል ኣርቲስት ታይኮንዶ፣ ከምኡውን ኣርባዕተ ግዜ ጀርመናዊ ዕዉት ቻምፒዮን፣ ከምኡውን ፈታኒ ናይ PhD መጽናዕታዊ ጽሑፍ፣ ናይ PhD ተምሃሮ ማስተር ሳይንስ ስፒረድ ሳዳት ማዳኒ ኣብ ፋካልቲ ምህንድስና ናይ ኩንስላንድ ዩኒቨርሲቲ ብሪስበን ኣውስትራልያ ኣብ ትሕቲ ተቆጻጻሪ ፕሮፌሰር ዶክተር ትካቦ ተስፋ ሚካኤል ብዛዕባ ምርመራ ናይ ቻርጅ መጓዓዝያ ኣብ ሜታል ኦክሳይድ ንውፅኢታውን ርጉኡን ፕሮቨስካይት ጸሓያዊ ወሃዮታት። እዚ ገሊኡ እኳ ኣነ ዋላ ከንብቦ ከለኹ ዋላ ትማሊ ክገልጾ ከለኹ ብጣዕሚ እየ ዝጠፍእ ነይረ። ብጣዕሚ ኣብ ውሽጢ ቨሪ ዓሚቕ ዝኾነ ሳይንሳዊ መጽናዕትታትን ሳይንቲስት ስለ ዝኾነ ሓያል ዝኾነ ትምህርታዊ ስራሕ ዘካየደ ስለ ዝኾነ ዶክተር ታዲዮስ ሓደ ካብቶም ኣለውና እንብሎ ሳይንቲስት ኤርትራዊ እዩ። ኣነ እኳ ኣብ ፖለቲካ ክኸይድ ኣይምደለኽዎን ነይረ፣ ወይ ደኣ ናይ ኤርትራ ጉዳይ ስለ ዝኾነ። እሞ እንኳዕ ደሓን መጻኻ ዶክተር ታዲዮስ፣ ብጣዕሚ ደስ ዝብል፣ በዚ ትሕዝቶኻ ብጣዕሚ ደስ ኢሉኒ እሞ፣ ገዛ ንዓኻ ዶክተር ታዲዮስ፣ የቐንየልና። ናይ ብሓቂ የመስግነካ ሓወይ ዕቑባይ፣ ንኩላኹም ድማ የመስግነኩም ነዚ ኩሉ ትገብርዎ ጻዕርታት፣ ነዚ ህዝቢ ንምምሃርን ንምንቃሕን ትገብሮ ኩሉ ተበግሶታት። ካብ ኩሉ ድማ ኣቡ ናስር 2 ዓመት ደድሕረይ ጎይኻ ኢኻ ኣብዚኣ መጺኻ መሓደራት ሃበና ኢልካ፣ ሎሚ ድማ ኩን ኮይኑ እቲ ጉዳይ። ስለዚ እግዚኣብሔር ይመስገን። ወንኩለኹም ኣመንቲ ናይ እስላም፣ ናይ ምስልምና ዘለኹም ረመዳን ከሪም ይኩነልና፣ ወነቶም ናይ ክርስትያን ድማ ብሩኽ። ኢንፋክት እዛ ግጥሚ ዘስማዕኹም ዶክተር ታዲዮስ፣ ዶክተር ታዲዮስ፣ ንሳልም ዕድል ዶ ክትህቦ? እወ፣ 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 ሶሪ። ረሲዐ። ሳልም? ሳልም፣ ኡስታዝ ሳልም ኣይሰማዕ። ክንቅጽል ዶ? ኡስታዝ ሳልም። ወይ ተቋሪጻቶ ኣላ ገለ ኮይኑ ክኸውን። ኧረ በል፣ ደሓን ቀጽል። እወ፣ ደሓን ገና ጀመርና እንዲና ደይ ሰላም እዩ። እወ፣ ደሓን፣ ደሓን። ካብ ኩሉ ድማ ሕጂ እንታይ እየ ክብል ደልየ ኣቡ ናስር፣ ኣቡ ናስር እዚ መጀመርያ እዩ እምበር መጠረሽታ ኣይኮነን። ናባኹም ክመጽእ ኣብቲ ኩሉ ትገብርዎ ምሳኹም ይኹን። ብሕጂ ድማ ብዙሕ ነገራት ኣሎ ኣንሕና ክንድህስሶ ዘለና ኣብ ስነ ፍልጠት፣ ኣብ ሳይንስ ዘይኮነስ ወላ እቲ ፖለቲካ እናገበርና ከማን ላዕሊ ላዕሊ ኢና ንትንክፎ እምበር እቲ ናይ ብሓቂ እቲ ፖለቲካል ቲዮሪ ከማን ካበይ መፅዩ፣ ካበይ እዩ ተበጊሱ፣ ሓደ ነገር ናበይ ከ ይኸይድ ኣሎ፣ ነዚ ዘለናዮ ግዜ ከ ብኸመይ ክርድኦ ይኽእል። ንኣብነት ንሕና ኣብ ዲክታተራዊ ስርዓት ንነብር ኣለና። ሕጂ ኩነታት ናትና ናይ ህዝብናን ኣብ ሶሻል ስታዲስ ከመይ ክኸውን እዩ? ንዑ ድማ ሳሰል ኣብ ጀርመን ንኣብነት ከም በዓል ፍላስፋታት ከም በዓል ኣዶርኖ ኣብዚ ፍራንክፎርት ማለት እዩ፣ ፍራንክፎርት ስኩል ኦፍ ሶሻል ስታዲስ ትበሃል፣ ከም በዓል ዩርግን ሃበርማስ ናቶም ቲዮሪ ሓደ ኣብ ጽቕጠት ነዊሕ ግዜ ዝገበረ ሕብረተሰብ ከመይ ገይሩ ኣብ ዲሞክራሲ ከተኣታቶ ኣለዎ ዝብል ሕቶታት ኣልዒልና ኣብ ዝተፈላለየ እንታይ ሽሙ ክንዛረብ ኢና። ስለዚ ኡስታዝ ሳልም ኣለኻ ዲኻ? ተመሊስካ ዶ ትኸውን? ናፍታ ክስታይና ክንኣቱ። أستاذ سالم የለን፣ لكن إبراهيم جون ممكن ክትሓበር ምሳና። ኢብራሂም ጆን ድሕሪ ጣዕሙ። እወ እንድዒ። ኡስታዝ ኢብራሂም ጆን። ኡስታዝ ኢብራሂም። أستاذ إبراهيم عبد الله، مش كده؟ أيوة. نعم، نعم. أنا اليوم، معلش، أنا عيان وحنجرتي ما كويسة، معلش، اعذروني. مزكم، يعني، عندي زكام شديد. تسلم، تسلم. في ناس ما يعرفون تقرينيا مثلًا، سؤال يعني. መፂኡ ኣሎ ሕጂ፣ ሳልም መፂኡ ኣሎ፣ መፂኡ ኣሎ ሕጂ። تمام. መፂኡ ኣሎ ሳልም። ኦኬ፣ ደሓን፣ እታ ነገር ሓንሳብ ሳልም ኣትሉ ሕጂ። እወ፣ ንኸይዶ ክንፀንሕ። أستاذ سالم، تفضل. آسف جدًا يا رجل. ما في مشكلة، لكن إن شاء الله سمعت كلامي، يعني، عشان ما أرد. أبدًا والله، أنا كلامك ما سمعته لأنه طلعت من الإنترنت. كنت احتمال، يعني. Anyways، ኣይጀመርናን ኣለና፣ ክንቅጽል ኢና። ኦኬ፣ ኣልሓምዱሊላህ ጀመርካ። እወ፣ ንሰላምታ ጥራይ እዩ ነይሩ። ደሓን ሕጂ ተኸታተለኒ ኡስታዝ ሳልም። እሞ ናይ ሎማዓንቲ ቶፒክ፣ ኢንፋክት ከምቲ ዝበልኩዎ እዩ፣ ድሕርታ ግጥሚ እንድሕር እዛ በዓል ናይ ተጎርባ እሳ እያ እታ ጉዳይ ነው። እንታይ ኢና ንብል ዘለና? ነዛ ንፈልጣ ተጋድሎ ሓርነት ኤርትራ ሲ ኣብ ኣፍናን ኣብ ልብናን ኮይና ከይትመውት እሞ ኣክቲቭ ንግበራ ኢና ንብል ዘለና። ስለዚ እቲ ግጥሚ ዝነበረ፣ እቲ ጅግንነት ዝነበረ ኣብዚ ዝሓለፈ ዓመት ካብ በዓል ዒለት ሰውራ ወይ ድማ ኣብቲ መጀመርያ ብረታዊ ቃልሲ ዝግበር ዝነበረ ዝተፈላለየ ናይ ዙም ሚቲንግስ ኣብኡ ርኢናዮ እንዲና። ካብኡ ተበጊስና ክንዲ ምንታይ ኣገዳስነት ከም ዘለዎ እዚ ተጋድሎ ሓርነት ኤርትራ፣ ዳሕራይ ድማ ካብ ኩሉ ድማ ናይ 40 ዓመት ዝኾን ብዝተፈላለየ ዓይነት መድረኻት፣ ውድባት፣ ማሕበራት፣ ጽላላት፣ ዝተፈላለየ ዓይነት ውደባታት እንዳገበርና እስካብ ሕጂ ተንቀሳቒስና እንዲና። ግን እቲ ጉዳይና ከምቲ እንደልዮ ዕዉት ኣይኮነን። ዕዉት ንክኸውን ካብ ኩሉ ድማ እቲ ዓወት ንቁሩብ ግዜ ደይኮነስ ንዘላቂ ክኸውንሲ ከመይ ክኸውን ኣለዎ ዝብል ኣብዚ ኢና እሂም ምሂም ክንበሃል ተኣኪብና ዘለና። ኡስታዝ ሳልም፣ تفضل. كويس. على ضوء النشيد اللي قبل شوية بدأ، نشيد تجربة، نحن حنبدأ منه هو. كم ضرورية وجود جبهة تحرير إريتريا في نفوسنا. وكلنا قمنا بنشاطات متعددة، ولكن هذه النشاطات كلها يعني حوالي السنوات الماضية اللي قمنا بها لم تكن تجمعنا، ولذلك نحن عايزين نرجع للنشيد والشعر اللي كان يحتويه النشيد. ولذلك يعني أمسيتي هذه اليوم أنا حنرجع لنفس الجذور القديمة اللي هي جذور جبهة تحرير إريتريا. وطبعا حيكون أمسيتنا في هذا الاتجاه. ስለዚ ጽቡቕ ምክትታል እናበልኩ እቲአን ክንዛረበለን ዘለና ነጥብታት፣ መጀመርያ እቲ ተጋድሎ ሓርነት ኤርትራ በብኣገላልፃና ገሊኡ መይቱ ንብል፣ ገሊኡ ኣብ ሜዳ እዩ፣ ካብ ሜዳ ምስ ወፀ ኣይሰርሐን ንብል፣ ገሊኡ ክስታይ። ስለዚ እቲ ሓደ ተጋድሎ ሓርነት ኤርትራ ኣሎ ስጋብ 81 ዝነበረ ማለት እዩ። ካብ 61 ብኣቦና ጅግና ሓምድ እድሪስ ዓዋተ ዝተመስረተ ብረታዊ ቃልሲ ማለት እዩ። ስጋብ 81 ድማ ብድፍኢት ናይ ወያነን ናይ ህዝባዊ ግንባርን ካብ ሜዳ ዝወፀ። ግን ከመይ ይመስል ሕጂ ንዑ ክንርኢ ኢና። ምክንያቱ እዚ ውድብ እዚ ከምቲ ጀብሃ ዓባይ ትበሃል ነበረት ዓባይ ይኹን ደኣ እምበር እቲ ቀፃልነት እንታይ ሽሙ ገይሩ እዩ ማለት እዩ፣ ዓቂቡ እዩ ቀፃልነቱ። ስለዚ እዚኣን ናይ ሎሚ ምሸት ኣብ ክልተ ሰባት ኢና። ሓደ ኣነ ብዛዕባ እቲ ምክንያትን ባይታታትን ስለምንታይ ትንሳኤ ተጋድሎ ሓርነት ኤርትራ ኣብዚ ግዜ እዚ ኣድላይ ኮይኑ ክገልጽ እየ። ብጻየ ሓወይ ዓብደልመናን ሳልሒ ድማ እሞ እዚ ጉዳይ እዚ ከመይ ጌርና ኣብ ባይታ ኢምፕሊመንት ንገብሮ ወይ ብተግባር ንገብሮ ዝብል፣ ካብ ሓሳብ ጀሚርካ ናብ ስትራቴጂን ናብ ሮድሜፕ፣ ኣይደነው እንታይ እያ ትበሃል ብትግርኛ። እዚ ጉዳይ እዚ ኣነ ዊን ኢልኒ ኣይመፃኹን ናብዚ ሎምዓንቲ ምሳኹም ዝሂን ክበሃል። እንታይ ደኣ ንብዙሕ ዓመታት ሓሲበሉ እየ። ኣነ ድማ ልዕሊ 40 ዓመት ኣብ ባህልን ልምድን ናይ ተጋድሎ ሓርነት ኤርትራ ነይረ እየ ማለት፣ ካብ ኣብ ጀርመን ዝመፅእ ማለት እዩ። ስለዚ ኣንሕና ሓደ ቲንክ ታንክ ኮሚኒቲ ስለ ዘለና ብዙሓት ምሁራትን ፈላጣትን ተመክሮ ዘለዎም ተጋደልትን ዘለዎ፣ እዚ ጉዳይ እዚ ብዙሕ ተዘራሪብናሉ ማለት እዩ። ስለዚ ከምዚ ይመስል። ኡስታዝ ሳልም። ኦኬ። يا أرجو المتابعة لبعضنا ما نقوله. الجبهة، في مننا من يقول الجبهة بعد دخولها لأراضي السودانية انتهت. ونحن ولما نشوف أيضا كتاريخ الجبهة من 61 لحد المعارك اللي قادتها مع ويانة تجراي والجبهة الشعبية، وبعد دخولها جبهة تحرير إريتريا، نحن نقول أن الجبهة بوجودها نحن بنفكر، وبالتالي من هذا المنطلق أنا لدي تفكير أنه هذا العمل اللي هو عمل الجبهوي بفكر فيه من فترة وجيزة، ولذلك أنا عندي دراسات، مش يعني لم أنتقل أنا من الصفر، ولكن من الموجود، وعندنا دراسات في هذا الاتجاه، ونحن شخصين في هذه الأمسية اللي حنمسي في هذا الوضع، والدراسات اللي عملناها أيضا تتضمن اللي هو أدبيات وأفكار جبهة تحرير إريتريا، ولذلك حننتقل لهذا الوضع، والناس اللي حنتحدث في هذا الموضوع نحن شخصين. እዋን ሕጂ الشخص من يشمل كان؟ ዓብደልመናን ሳልሕ፣ ኡስታዝ ዓብደልመናን። معايا الأخ عبد المنان صالح، هو أيضا حيتحدث في نفس البرنامج يعني. ሕጂ እቲ ኦርጋናይዜሽናል እንድሕር ኮይኑ ድሕሪ 81 ተጋድሎ ሓርነት ኤርትራ ምስ ተደፍአት፣ እቲ ተጋድሎ ሓርነት ኤርትራ ዝበሃል ሽም ዝተፈላለየ ቅፅል ዝነበሮ ሽማት ኣሎ፣ ውድባት ነይሩ እዩ። እዚ ንፈልጦ ኢና ኩላህና። ግን እቲ ተጋድሎ ሓርነት ኤርትራ ብጅግና ዓብደላ እድሪስ ዝቐፀለ፣ ኣብ መጠረሽቱ ከማን ብድሕሪኡ ድማ ብሕሴን ከሊፋ ዝምራሕ ነይሩ። ኣብዚ ግዜ እዚ ግን ብመሓመድ እስማዒል ሑመድ ዝምራሕ ዘሎ ተጋድሎ ሓርነት ኤርትራ ክልተ ሃገራዊ ጉባኤ ኣብ ውሽጢ ኤርትራ ገይራ። እዚ ውድብ እዚ ግን ቀፂሉ ስጋብ መበል 11 ጉባኤ ካይዱ ብዕለት 1፣ ዕለት 11 2024። تفضل. طيب. هناك جبهة تحرير إريتريا بعد دخولها تعددت أسماءها في عدة أسماء، وذلك جبهة تحرير إريتريا اللي كان يقودها الأخ عبد الله إدريس والأخ إسماعيل، ولذلك من 2000 لحد 2004. መበል 11 ጉባኤ ጌርና ኣለና ማለት እዩ። يا، عملت مؤتمر اللي هو ل11 عام يعني. እወኒ፣ ስለዚ ኣብዚ ትርእይዎ ዘለኹም እቶም ኣብቲ ጉባኤ ብዕለት 1 ዕለት 11 ኣባላት ባይቶ 34 ኮይኖም ዝተመረፁ፣ ኣቦ ወንበር ናይቲ ባይቶ ድማ ሳልሕ ዓሊ መሓመድ እዩ። ምኽትሉ ኣቶ መሓመድ ሃብቴስ፣ እቲ ናይ ፈፃሚት ንሪኦ ኣለና ብመሓመድ እስማዒል ሑመድ ዝምራሕ ከም ኣቦ ወንበር፣ ሽዱሽተ ክፍልታት ወይ ድማ ኦፊሳት ዘለዎ ኮይኑ፣ ምስ ናይ ወታደራዊ ክንፉ ማለት እዩ። የቐንየልና። تفضل. طيب، ومن هذا المؤتمر انبثق منه أعضاء القيادة، وهذه القيادة بيرأسها الأخ إسماعيل، ومعه المكاتب في ستة مكاتب ينفصلوا، ومن ضمن هذه المكاتب المكتب العسكري. እዋኒ። ስለዚ ነዚ ናይ ሎሚ ምሸት ቶፒክና እንድሕር ክንጅምር ኮይንና፣ እንታይ እዩ ርእይቶናን እንታይ እዩ ራእይናን እንታይ እዩ እቲ ክብፃሕ ዘለዎ ኦብጀክቲቭስ ወይ ድማ እቲ ሚሽን ናትና እንድሕር ኢልና፣ እቲ ናትና ቪዥን ወይ እቲ ናትና ራእይ ነፃ ዝሰመረት ወዲሞክራሲያዊት ኤርትራ ንምህናፅ እዩ። እቲ ካልኣይ ድማ እቲ ሚሽን እንድሕር ኮይኑ ድማ እቲ ትንሳኤ ተጋድሎ ሓርነት ኤርትራ ንሓንቲ ምዕብልቲ ዝኾነትን ንኹሉ ኣሕቢራን ጠርኒፋን ናይ መሰላት ደቂ ሰባት ትጣበቕን ሓደ ዘላቒ ዝኾነ ብልጽግና ተቕርብ ዓባይ ውድብ ንምግባር እዩ። تفضل. كويس. طيب. ولهذا ما هو أفكار اللي نحن عايزين، لهذه الأشياء اللي عايزين نناقشها، هو أولا بناء دولة إريتريا تكون ديمقراطية ووطنية، وجبهة تحرير إريتريا اللي قاعدين نحن حاليا بصدد نقاشها، هي الجبهة اللي تحتوي جميع أفراد، جميع المناضلين اللي في هذا الإطار، اللي حيناضلوا، يكونوا فيها بالتساوي ويكونوا فيها يشعروا بالانتماء لتلك الجبهة، وتكون على أساس أنه تتبني لاحتواء جميع أفرادها في مساواة وفي العدل يعني. እዋኒ፣ ካብቲ ሕምሪት ዕላማታትና ክብረታትናን ዝኾነ ድማ እቲ መሰረታዊ ዝኾነ ክብረታትና እቲ ኣብ ሰውራና፣ ናይ ሰውራና ዕላማታት እዩ። እዚ ድማ ካብ ህዝብናን ካብ ሃገርናን ዝወረስናዮ እንድሕር ኣለኹ ድማ እቲ ናይ ሃይማኖትናን እቲ ናይ ሕብረተሰብናን፣ እቲ ኣገባብ ኣነባብራናን እሱ ወሲካ እቲ መሰረታዊ ክብረታትና ምስቲ ዕላማ ሰውራና። مع أهداف الثورة هو احترام وتقدير لمعتقداتنا، سواء كانت الدينية، سواء كانت العادات، سواء كانت التقاليد، الأشياء اللي ورثناها من موروث الإريتري. نحن يعني نعتمد على هذه الموروثات، ولذلك أنه يكون في احترامات وتقديرات لبعضنا البعض. ስለዚ ክንቅፅል እንድሕር ኮይንና እቲ ኣገዳሲ ንፍትሕን ንዲሞክራሲያውን ተሓታትነት ክህልወና ካብቲ ቀዳማይ ዕላማታትናን ክብረታትናን እዩ። ካብኡ ድማ ሓድነትና ኣብ ብዝሕነትና ንኩሉ ኤርትራዊ ብቦትኡን ብቀቢልኡን ብሃይማኖቱን ዝጥርንፍ ክብረታት ማለት እዩ ወይ ዕላማታት ማለት እዩ። ካብ ኩሉ ድማ እቲ ዝርከብ ኣብ መንጎና ቅርጭታት ዘሎ ድማ ብሰላማዊ ኣገባብ ጌርካ ምፍታሕን ብዘተ ምፍታሕን እዩ ማለት እዩ። تفضل. إذا كنا حنستمر، يجب نحن ننطلق من أنه من احترام لبعضنا البعض وحل المشاكل من خلال الحوار بيناتنا والتآلف والتآخي، ونقدر بعضنا البعض ضمن الموروث الثقافي والتاريخي اللي يجمعنا، ويكون على أغلبية، ونكون على الأغلبية في إطار واحد اللي يستوعبنا، ومن خلاله نقدر نخلق التعايش السلمي بيناتنا. እዋኒ ካብቲ ብድሆታትን ጸገማትን ክኾነና ዝኽእል ኣብዚ ግዜ እዚ ነዚ ንደልዮ ዘለና ትንሳኤ ወይ ድማ ምዕባለ ናይ ተጋድሎ ሓርነት ኤርትራ ሓደ እቲ ኣብ ውሽጢ ሃገርና ዘሎ ተጸቒጡ ዘሎ ህዝቢ ናጽነቱ ብናጽነቱ ናቱ ርእይቶ ክገልጽ ዘይምኽኣሉ እዩ። እቲ ካልኣይ ድማ እቲ ኣብ ዲያስፖራ ኮይኑ ወይ ኣብ ደገ ኮይኑ ተቃዋሚ ደንበ ተፈላለዩ ዘሎ ብተፈላለየ ምኽንያታት ማለት እዩ። እቲ ሳልሳይ ድማ ሊሚትድ ዝኾነ ሪሶርስ ስለ ዘለና እዩ። ምኽንያቱ ንቃልሲ ምንጭታት ናይ ገንዘብን ምንጭታት ናይ ሂውማን ሪሶርስስ የድልየካ፣ ዝተፈላለየ ካልእ ሪሶርስስ የድልየካ፣ ቦታ መቃለሲ የድልየካ። ምኽንያቱ ካብዚ ኮይና ንሕና ንኤርትራ ቃልስና ኣድማዒ ክኸውን ኣይክእልን። እቲ ኣገዳሲ ክኸውን ዝኽእል ግን እቲ ሪጅናል ወይ ኢንተርናሽናል ጂኦፖለቲክስ ኤርትራ ብዘላቶ ብኸባቢኣን በቲ ናይ ዓለም ፖለቲካን ተጻላዊትን ተኣፋፊትን ሃገር ብምዃና። ምኽንያቱ ከምቲ ዝብልዎ ወርቂ ናይ ቀይሕ ባሕሪ ስለ ዝኾነ። تفضل. أوكي. التحديات اللي تواجهنا وبالتالي اللي نحن عايزين نخلق فيها بناء جبهة تحرير إريتريا هو وجود وبناء هذه الجبهة هو وجود نظام قمعي، وعدم وجود الديمقراطية وحقوق وعدالة في داخل إريتريا. هذا هو اللي دفعنا على أساس أنه نحن نعيش متشتتين في الخارج، وبالتالي يعني تشتتنا ما قاعد يعطينا قوة، ولهذا نبحث عن المكان اللي ممكن يحتوينا، ومن خلاله هذا المكان الناس اللي عايشة في الخارج توجد عملية القوى المادية والبشرية لمواجهة هذه التحديات. ولهذا أنه نحن قاعدين نقول أنه الناس اللي حتؤمن ببرنامج جبهة تحرير إريتريا تكون في هذا الإطار. ስለዚ እንታይ እዩ እቲ ምኽንያታትን እቲ ጠንቅታትን ወይ ብኸመይ ኣገባብ እዩ እቲ ትንሳኤ ወይ ደግመ ትንሳኤ ተጋድሎ ሓርነት ኤርትራ ክኸውን ዘለዎ እንድሕር ተባሂሉ፣ መጀመርያ ኣብቲ ዘለናያ ቦታ እቲ ጂኦፖለቲክስ ናትና ሃገርና ኣብዚ ግዜ እዚ ብሓዊ ተኸቢባ ትርከብ። ውግእ ኣብ ኢትዮጵያ ኣሎ፣ ውግእ ኣብ ሱዳን ኣሎ፣ ውግእ ኣብ የመን ኣሎ። እዚ እቲ ጂኦፖለቲክስ ማለት እዩ። እቲ ካልእ ድማ እቲ ማልቲፖላር ኦርደር ዝበሃል ዘሎ፣ እቲ ቀደም ክልተ ሓያላት ወይ ሓደ ሓያል ዝነበረ ምስ መን ክትዛረብ ምስ መን ክትለማመን ዘለካ ዘፍልጥ እዩ ነይሩ። ኣብዚ ግዜ እዚ ግን ዝተፈላለዩ ሓይልታት ኣለዉ። ናብ መን ክትፅጋዕ ግን እዚ ክምርመርን ክፍለጥን ዘለዎ ነገራት ኣሎ። ምክንያቱ ጌጋ ውሳነታት ሕጂ ትውስኖ ንፅባሕ ንጎ ክስታይ ዓንቃፊ ክኸውን ስለ ዝኽእል። ካብ ኩሉ ድማ ንሪኦ ኣለና፣ እዚ ዓለም እዚ ድማ ኣብዚ ግዜ እዚ ከምቲ ናይ ቀደም ብኣይዲዮሎጂ ይኮነን ዝምራሕ ዘሎ፣ እንታይ ደኣ ብድልየትን እስኻ ተጎንብሓለይ እሞ ኣነ ክጋሰሰካ እዩ ደሎ እቲ ወረ። ስለዚ ኣንሕና እዚ ትንሳኤ ናይ ተጋድሎ ሓርነት ኤርትራ በዘን ክልተ ነጥብታት እዚአን ኣገዳሲ ኮይኑ ይስምዓና። እቲ ካልኣይ ድማ እቲ ግራስሩትስ ወይ ድማ እቲ መሰረታት ናይ ተጋድሎ ሓርነት ኤርትራ ዝነበረ ኣብ ኩለን ውድባት ዘሎ ኣብ ዲያስፖራ ዝተፈላለየ ሕጂ ሽማት ተዋሂብዎን ዘሎ እዚ ሓንሳብ ሓቢሩ ክቃለስ ዝኽእለሉ መድረኽን ግዜን ኮይኑ ይስምዓኒ። ምኽንያቱ እቲ DNA ናቱ ዘሴም ስለ ዝኾነ ብሓንሳብ ንኸትሕብሮ ኣሸጋሪ ኮይኑ ኣይስምዓንን። እቲ ሂስቶሪካል ባክግራውንድ ናይ ተጋድሎ ሓርነት ኤርትራ ከመይ እዩ ዝብል ብዶክተር መሓመድ ኽያር ዑመር እዛ ትርእይዋ ዘላ ቀያሕ መፅሓፍ Eritrean Liberation Journey 1969 to 1981 and Beyond ትብል ኣብኡ ኦልሞስት ኩሉ ተፃሒፉ ኣሎ። ክፅናዕ ዘለዎ ነገራት ከማን ብዙሕ ኣሎ፣ ይርድኣና እዩ። ስለዚ እዚኣ ከም ክስታይ ከም ሪፈረንስ ክንወስዳ ንኽእል ኢና ማለት እዩ። እቲ ታሪኻዊ እንታይ ሽሙ ኣብኣ ጠጠው በል። ሕራይ። ከይትበዝሓኒ። ተፈደል፣ ሕራይ። እታ መፅሓፍ እንታይ ትብል? ኣብ Eritrean Liberation Journey in 1969 to 1981 ትብል and Beyond ናይ ኡስታዝ ዶክተር መሓመድ ኽያር ዑመር እዩ እዛ ሓዳሽ መፅሓፍ። ዶክተር መሓመድ ኽያር። መሓመድ ኽያር ዑመር። ኦኬ ዑመር። طيب، إذا نحن قلنا ما هو المشاكل اللي تواجهنا البلد اليوم، بننظر محاطة بعوامل سياسية وعسكرية، والبلد متجهة للحرب ما بينها وبين الجيران. في حرب بينها وبين إثيوبيا، وفي حرب في اليمن، وفي حرب في الجيبوتي. واليوم العالم متغير، ما موجود العالم زي زمان في تحالفات أيديولوجية، ولكن اليوم العالم كله متجه ضمن المصالح وإملاءات وشروط. ولذلك أنا من ضمن تقييمنا أن المنظمات التي نشأت بعدة مسميات في جبهة تحرير إريتريا، أنا لا أرى عدم عودتها في بعضها البعض. والحلول لهذه المشاكل كلها تقريبا مكتوب في كتاب اللي هو ألفه الأخ دكتور محمد خيار عمر. እዋኒ ሕጂ እቲ ኣንሕና ክንውከሶ ንኽእል تصحيح بسيط. الحرب قال في السودان ما في جيبوتي، عشان يكون، عشان قاعد يسجل. أنا أخذت السودان. It's okay. الحرب في السودان. ኦኬ፣ ጽቡቕ ደሓን። زلة لسان هي، معلش. እዋኒ ሕጂ እቲ ኣገዳሲ ድማ እቲ ዲሞክራቲክ ናሽናል ፖለቲካል ፕሮግራም፣ ዲሞክራሲያዊ ዝኾነ ሃገራዊ ፖለቲካዊ ፕሮግራም ድማ እቲ ውድብ ስለ ዘለዎ ናብኡ ክንውከስ ንኽእለሉ መን ምዃኑ ንኽንፈልጦ እንድሕር ደሊና እቲ ውድብ ወኸመይ ነይሩ ኣብ ዝቕፅል ዘሎ እንታይ ሽሙ ከማን ብዛዕባኡ ክንዛረብ ኢና። ክንዲ ምንታይ ዲሞክራሲያዊ ዝኾነ ትካላት ነይርዎ እቲ ውድብ። ስለዚ ካብዚ ተበጊስና ሓደ ኣሸጋሪ ነገር ኣሎ ኣብዚ ግዜ እዚ። ንሕና ኤርትራውያን እቲ ሽግር ዝወድቀና ዘሎ ናብ ኩላህና ኢና። ላኪን እቲ ቃልሲ ማዕረ ጌርና ኣይኮንና ንቃለሶ ዘለና፣ ምክንያቱ ነንሕድና ኢንስፓየር ንገብር ስለ ዘየለና ኣብ ብዙሕ እንታይ ሽሙ ተመቃቂልና ኣለና ማለት እዩ፣ ብሃይማኖት፣ ብኣውራጃ፣ ብዓሌት እንታይ ሽሙ። ስለዚ እቲ ኣብ መንጎ እቲ ወዲ መታሕትን እቲ ወዲ ከበሳን፣ ኣብ መንጎ እቲ ተቃዋማይን ኣብቲ ደይተቃዋማይን ተፈላልዩ ዘሎ፣ ነዚ ብእምነትን ብሓድነትን እንድሕር ከነቃልሶ ኮይንና፣ እዚኣ ተጋድሎ ሓርነት ኤርትራ ኣገዳሲት ኮይና ትስምዓና እንደገና ናታ ትንሳኤ ማለት እዩ። ስለዚ ካብዚ ዘለናዮ ነዚ ዘለናዮ ኩነታት ሓንቲ ኦልተርናቲቭ ወይ ድማ ፍልይ ዝበለት ካብቲ ዘሎ እንታይ ሽሙ ንኩሉ ጽላል ኮይና ዓብዪ ፖለቲካዊ እንታይ ሽሙ ኮይና ጽላል ኮይና ከተቃልሰና ትኽእል ካብዚ ዘሎ ስጋብ ሕጂ ተጋድሎ ሓርነት ኤርትራ እያ ማለት እዩ። ኣብ ርእሲኡ ድማ ብቐሊል ቀልጢፍካ ክትሃንጾ ትኽእል ናይ ሚሊተሪ እንታይ ሽሙ ስለ ዘለዋ፣ ብራንች ስለ ዘለዋ፣ ካብ ኩሉ ድማ እቲ ስልጣኔታት ዝግበር እንድሕር ኣሎ ኮይኑ፣ እንድሕር ክምዕብል ኮይኑ እቲ ቃልስን እንታይ ሽሙ ድማ ኣብቲ ትምህርትን ንቕሓትን ወይ ድማ ኣብቲ ሓይልን ነቲ ህዝብን እንዳስተምሃርካ እዩ ክኸውን ማለት እዩ። እዚ ድማ ካብቲ ዝግበር ዘሎ እንታይ ሽሙ እንዲ ዝናትኩም ስራሓት። ስለዚ ከምዚ ጌርና ክሳብ ክንገብሮ ኢና ማለት እዩ። تفضل يا أستاذ. أوكي. المهم أن البرنامج التنظيمي لديه كم من أهداف، فيه أهداف ديمقراطي في برنامج جبهة تحرير إريتريا، ونقدر من خلال هذا البرنامج أن نناضل مع، واليوم لو شفنا النضال أو يعني كل واحد على حسب مقدرة أو الكفاءات اللي قاعد تناضل مع بعضها المعارضة ليس بمقدار واحد. هناك يعني تشتت في عملية أنه قبليا وإقليميا ومرتفعات ومنخفضات وكده، المجتمع متشتت موجود. وإذا كان نحن عايزين نوحد هذا المجتمع وعايزين نرجع في توحيد الآراء بدل الإشكاليات اللي موجودة، أنا بقول أنه الناس بنرجع للبرنامج جبهة تحرير إريتريا، وهذا البرنامج أيضا يتضمن حتى الثقافة العسكرية، والمتكامل البرنامج. وأنا في رأيي لو رجعنا لهذه الأشياء، تلقائيا ممكن نحن نقدر نألف جبهة عريضة وتؤدي هذه الجبهة إلى توحيد هذه الآراءات المختلفة. ሕጂ ኣብዚ ትርእይዎ ዘለኹም ብዛዕባ Quantum Paradox of Eritrean Politics ዝብል ዘሎ፣ ነቲ ሕጂ ክብሎ ዝጸናሕኩ ክንምለስ ኣለና ንድሕሪት ዝብሎ ዝነበርኩ፣ ንድሕሪት ክንምለስ ዘይኮናስ፣ ካብቲ 75 ኣገባብ ኣቀላልሳና ኣብዚ ግዜ እዚ ናይ ኩሉ እንተርኢኻዮ፣ ናይ 70ታትን ናይ 80ታትን፣ ናይ 60ታትን ስለ ዝኾነ፣ ንሕና ግን ኣቀላልሳ ናትና ካብ ናይ 2025 እዩ ክኸውን። በዚ ምኽንያት እዚ ኣነ ብዕለት 2014 ሓንቲ ኣርቲክል ወይ ድማ ዓንቀጽ ጽሒፈ ነይረ፣ A Prelude of Quantum Leap in Eritrean Politics ዝብል። ኣጋጣሚ መራሒና ኣሕመድ ናስር ከማን ኣብታ ግዜ እቲኣ ስለ ተሰወአ ንዑ እየ ሂበዮ፣ ማለት ዴዲኬት ገይረያ እዛ እንታይ ሽሙ። ግን እዚ ቲዮሪ ናይ ፊዚክስ እዚ ብዛዕባ ንኣሽቱ ነገራት፣ ብኣቶምስ፣ ፕሮቶንስ ወይ ድማ ኤሌክትሮንስ፣ ብዛዕባኦም ዝመራምር እሞ ውፅኢት ናቱ ኣብዚ ዘለና 100 ዓመት ገይሩ ኣሎ ኦልሞስት ንበሎ ኢና። እዚ ቲዮሪ እዚ ንህዝቢ ዓለም ዓቢ ዝላ እዩ ገይሩሉ ኣብቲ ቴክኖሎጂ፣ ኣብ ሜዲሲን ድዩ፣ ነቲ ናይ ኣቶም ቦምብ ንምስራሕ ድዩ፣ ነዚ ኮምፒውተር ሳይንስ ድዩ፣ ኣብ እተፈላለየ ፊልድ፣ ኣብ ናይ ሳይኮሎጂ ድዩ። ግን ካብቶም ኣነ ኳንተም ሜካኒክስ ምስ ኤርትርያን ፖለቲካ ዘዛመድክዎ እዩ። ኣብ ሳይኮሎጂ ኣሎ፣ ኣብ ብዙሕ ነገራት ኣሎ እዚ። ሕጂ ግን ኣጋጣሚ ኮይኑ ኣብዚ ዝሓለፈ ዓመት ብኣቶ ኡስታዝ እስማዒል ዓሊ ኣሕመድ ድመፀትኒ እንታይ ሽሙ ነይራ፣ ኣርቲክል ነይራ ድሃበኒ። ኢትዮጵያውያን ከማን ሓደ ምሁር ኢትዮጵያዊ ዶክተር ዮናስ በሩ ዝበሃል፣ እዚ ሽግር ናይ ዓድና ዘሎ ኣብ ኢትዮጵያ ዘሎ ክንፈትሖ እንድሕር ኮይና ብኳንተም ሌንስ ክንሪኦ ኣለና ዝብል ኣርቲክል ፅሒፉ። ስለዚ እቲ ኳንተም መካኒክስ መፍትሒ እዩ። እዚኣ ትርእይዋ ዘለኹም ስእሊ እቶም ሳቮይ ኮንፈረንስ 2027፣ እዚኦም እቶም ኣለዉ ዝበሃሉ ሳይንቲስት ኣብዚ ዓለም፣ ኣይንሽታይን ኣብኡ ኣሎ፣ ፕላንክ ኣብኡ ኣሎ፣ እቲ ኣብቲ ናቱ ክሳይ ዝገበርኩ ማለት፣ ኣብቲ ናቱ ኢንስቲትዩት እንታይ ሽሙ ዝገበርኩ ማለት እዩ፣ ማስተሬት ናተይ ዝገበርኩ ማለት እዩ፣ ኣብ ሽቱትጋርት፣ ማሪ ኩሪላ፣ ዝተፈላለዩ እንታይ ሽሙ ኣለዉ። ኣገዳሲ ግን ናይዚ ሽሮዲንገር ካት ዝብል ናይ ኤድዊን ሽሮዲንገር ቲዮሪ ነቲ ፓራዶክስ ናይ ኳንተም መካኒክስ ክገልጾ ከሎ እዩ። እንታይ ይብል እሱ? ሓንቲ ድሙ ኣብ ሓደ ቦክስ እንድሕር ኣእቲናያ፣ ብደገ ክንሰምዖ ነገር እንድሕር ዘየሎ ኣብ ውሽጢ እታ ድሙ ኣላ ዳ? እሞ ኣብታ ጥቓኣ ሓንቲ ናይ ስሚ እንታይ ሽሙ ኣምፑል ወይ ድማ ጥርሙዝ እንድሕር ጌርና፣ ስለዚ ኣንሕና ነታ ቦክስ ካይከፈትናያ እታ ድሙ ኣላ ድያ ብህይወታ መይታ ድያ ክንፈልጥ ኣይንኽእልን ኢና። ጥራይ ምስ ንኸፍታ ኢና ንፈልጥ። ሕጂ እቲ ኣገዳሲ እንታይ እዩ ኣብ ኳንተም መካኒክስ? እታ ድሙ እንድሕር ደይዓጸናዮ፣ እንድሕር ዓጺናዮ ኣለና፣ እንድሕር ዘይከፈትናዮ፣ መይታ ወይ ድማ ኣላ ብህይወታ ክንብላ ኣይንኽእልን ኢና። እንታይ ደኣ ሱፐርፖዚሽን ዝበሃል ኣላ፣ ኣብ መንጎ ሞትን ህላውነትን እያ ዘላ እታ ድሙ። እንታይ ማለት እዩ? ነዚ ናይ ተጋድሎ ሓርነት ኤርትራ ሽግር ህላውነት ናቱ ትንሳኤ የድልያ ድዩ ወላ ኣላ እያ ብሓቂ እንድሕር ክንሪኣ ደሊና፣ ነታ ቦክስ ብሓባር ኮይና ክንከፍታ ኣለና፣ ነታ ተዓፅያ ዘላ። እቲ ኣገዳሲ ላኪን እዚ ቲዮሪ እዚ ንኣብነት ኮምፕሊኬትድ ክኸውን ይኽእል ንዝኾነ ንማንም ሰብ ማለት እዩ። ግን እቲ ሪዛልትስ ንዑ ድህቦ ኣብ ቴክኖሎጂ ደማዕብሎ ነቲ ኣፕሊኬሽን ኣብ ቴክኖሎጂ ኣሜዚንግ እዩ። ካብ ኩሉ ድማ ኣርባዕተ ነገራት ብዛዕባ እዚ ካብዚ ቴክኖሎጂ ንምሃር። ህይወት ዲተርሚኒስቲክ ኣይኮነን። ማለት ምሽ ይበሃል እግዚኣብሔር ከምዚ ስለ ዝገበረካ ከምዚ ኮይንካ ይበሃል። ግን ህይወት ከምኡ ይኮነ፣ እንታይ ደኣ ከም ሎቶሪ እዩ፣ ብዕድል እዩ ዝሰርሕ። መብዛሕትኡ ግዜ እቲ ንሪኦ ሪያሊቲ ናይ ብሓቂ እሱ ድዩ ኣይኮን እሱ ድዩ ክንጠራጠር ኣለና። ካልኣይ ድማ፣ ሳልሳይ ድማ እንድሕር ሓደ መገዲ ዘሰይም ከድካዮ እንድሕር ሪዛልትስ ዘይረኸብካ ሓድሽ መገዲ ክትወስድ ኣለካ፣ ካልእ መገዲ። እታ ራብዓይቲ ኣገዳሲ እያ እዚኣ። እቲ ኤክስፐሪሜንታቶር ኢምፓክት ዘ ኣውትካም እንታይ ማለት እዩ? እቲ ዝዋሳእ ዘሎ ሰብ ኣብዚኣ እንተ ሕራይ ጠጠው ክብለካ፣ ጠጠው ክውድኣት እያ፣ እንታይ ሽሙ ካብ ፍሎው ካይወፅእ። ኦኬ፣ እቲ ኤክስፐሪመንታቶር፣ እቲ ዝዋሳእ ዘሎ ኣካል ነቲ ሪዛልት ናይቲ ኤክስፐሪመንት ወይ ናይዚ ቃልሲ ንበሎ ኣብዚ ግዜ እዚ ወሳኒ እዩ። ስለዚ ኣብዚኣ ኢኩዌሽን ትርእዩ ኣለኹ። እዛ ኢኩዌሽን እዚኣ ናይ ፕሮባቢሊቲ ወይ ናይ ኩንነት ይኸውን ከምዚ ድብል እዩ እንታይ ሽሙ ማለት እዩ። በዚኣ ገይረ ካልኩሌት ገይረዮ፣ ራፍ ካልኩሌሽን ማለት እዩ። ተጋድሎ ሓርነት ኤርትራ በቲ ዘለዋን በቲ ዝነበራን ከም ዓቢ ውድብ ኮይና ኣብ ኤርትራ ቀጻልነት ናታ ክንዲ ምንታይ ክኸውን እዩ ወይ ኣድማዕነት ናታ ንዝብል ዳርጋ 68% መፅዩ። ስለዚ ህላውነት ወኣድላይነት ናይ ተጋድሎ ሓርነት ኤርትራ ካልኩሌት ክትገብሮ ትኽእል ኢኻ ማለት እዩ። تفضل يا أستاذ إدريس. أوكي. في بعض المقاطع حتكون مقطوعة، لكن عامة الصفة العامة. من 75 إلى الثمانينات بيقول، أنا كنت قدمت، كنت عملت دراسة، وهذه الدراسة أعطيتها للشهيد أحمد ناصر. واليوم العالم، لو نظرنا، العالم كلها متقدم وعبر شبكة العنكبوت. وفي هذه الدراسات أمامنا، وفي هذه الدراسة أيضا اللي أمامنا موجودة، اللي هي قدامنا، نفتح، مثلا، هناك مثل لأينشتاين بيقول أنه قطة إذا كانت موجودة، القطوس يعني، إذا كانت موجودة في الصندوق، هذه القطوس إذا كان موجودة حية أو ماتت ما نقدر نعرفها إلا إذا كان أنه هذا الصندوق فتحناه. إذا لم يتفتح الصندوق، الهرة ولا القطة اللي موجودة في داخل الصندوق، ما في حد يعرف أنه هي موجودة في الحياة أو فارقت الحياة. ولهذا، حتى نتعرف على أنه وجود أو عدم وجود بتاعت جبهة تحرير إريتريا، يجب هذا الصندوق اللي فيه اسم جبهة تحرير إريتريا أن نفتحه ونرجع لموضوع بتاعت الصندوق اللي قاعد نقول فيه، لأنه الموت هو حظوظ، والشخصية اللي عايزة تناضل وللوجود وجميعا بوجودها هي. ولذلك جبهة تحرير إريتريا وجودها واستمراريتها، في هذا الإطار نقدر نقيم الوضع يعني. ኣብኣን ዘይጠቐስክወን እንተለኹ ብዓረብ ጌርካ ባዕልኻ ክትጠቕሰን ትኽእል ኢኻ። ኖ፣ ጸገም የሎን። Choppa-mi banana, come ti bocca? ሕጂ እቲ እብራሂም ኣጥፋእያ ክስታይካ። ወሊዕዋ ኣሎ። ኣይዋ። ሕጂ እንታይ እዩ እዛ ሓሳብ እዚኣ ግን ካበይ እያ መፅያ? ኣቦና ናይ ብሓቂ ሊቅ ፕሮፌሰር ተስፋጽዮን መድሃኔ ኣብ ሓደ መደርኡ ዝበላ ነገር ኣላ። ተጋድሎ ሓርነት ኤርትራ ዘይብላ ኤርትራ ኤርትራ ኣይኮነትን፣ ካሊኣ ክትከውን ትኽእል። ስለዚ እንታይ ክብል ደልዩ እዩ እዚ ሰብ እዚ ከምኡ ዝብል ዘሎ? ስለምንታይ ከ እንድሕር ኢልካ ናብቲ ፖለቲካል ፕሮግራም ናይ ተጋድሎ ሓርነት ኤርትራ ኢኻ ክትከይድ ዘለካ። እሱ ድማ እቲ መጀመርያ ኣብ ካልኣይ ሃገራዊ ጉባኤ ዝነበረ፣ ኣብ 1975 ኣብቲ ናይ ፍሬንች ሪቮሉሽን ስላጎን ወይ ድማ ጭርሖታት ተመስሪቱ ሓርነት፣ ማዕርነት፣ ሕውነት ተመርኪሱ ዝወፀ ፖለቲካል ፕሮግራም እዩ። ስለዚ እንታይ ይመስል እዚ ንርኣይ። تفضل أستاذ سالم. كويس. الآن هذه الفكرة من أين جت؟ إذا قلنا، أبونا، من أين جت؟ الأب من هو قلت إبراهيم؟ ፕሮፌሰር ተስፋጽዮን መድሃኔ። ተስፋጽዮን መድሃኔ። أيوة. بيقول إذا لم توجد جبهة تحرير إريتريا ما في جبهة، ولهذا نحن لو نظرنا في، ما في إريتريا. أيوة. إذا لم توجد جبهة ما في إريتريا، ولهذا ሓርነት ኤርትራ ዘይብላ ኤርትራስ ኤርትራ ኣይኮነትን፣ ካሊእ ክትከውን ትኽእል። إذا لم تكن فيها جبهة تحرير إريتريا، إريتريا لم تكون. ولهذا لو رجعنا مثلا نحن لبرنامج 75، ماذا يحتوي هذا البرنامج؟ يحتوي على استقلال والوحدة والتآخي والصفة الديمقراطية والعدالة وإلى آخره. ولذلك لو رجعنا لهذه البرنامج بنلقى فيه الصفات اللي ذكرت. እወኒ። ሕጂ እንድሕር እቲአን ካብተን ፖለቲካዊ ፕሮግራም ናይ ተጋድሎ ሓርነት ኤርትራ ኣብዚ ጉባኤ እዚ፣ ባይዘወይ እዚ ጉባኤ እዚ ዳርጋ 3 ወርሒ ዝወሰደ ጉባኤ እዩ ነይሩ። ዳርጋ 949 ተኻፈልቲ ተኻፊሎሞ። ስለዚ 949 ዳርጋ 1000 ማለት እዩ። ዓብዪ እንታይ ሽሙ እዩ ነይሩ፣ ጉባኤ እዩ ነይሩ። ስለዚ እዚ ፖለቲካዊ ፕሮግራም ናይ ተጋድሎ ሓርነት ኤርትራ እታ ኩሉ ነገሩ ኣብ ሓድነት ህዝቢ ኤርትራ ዘማእኸለ እዩ። እቲ ቀዳማይ ናቱ ፕሮግራም ወይ ናቱ ኣጀንዳ። እቲ ካልኣይ ድማ ናይ ቋንቋ ጉዳይ ትግርኛን ዓረብን ኣብ ኩሉ መዓልታዊ ምንቅስቃሳቱን ኣብ ኦፊሳቱን እዚ ማዕረ ማዕረ ክኸይድ ከም ዘሎ፣ ከምዚ ሕጂ ንሕና ንገብሮ ማለት እዩ። ኣብ ብዙሕ ግዜ ትግርኛ ጥራይ ኢኻ ትሰምዕ። ሳልሳይ ድማ ተጋድሎ ሓርነት ኤርትራ ንኹሉ ተረጋግጸሉ ናጽነት ናይ ድላዩ ክዛረብን ድላዩ ክሓስብን፣ ሚድያ፣ ናጽነት ናይ ሚድያ፣ ናጽነት ናይ ብሓንሳብ ኮይንካ ምትእኽኻብን ወይ ድማ ሓደ ትካል ምፍጣርን፣ ካብ ኩሉ ድማ ንደለኻዮ ምምላኽ ወይ ድማ ናይ ሪሊጅን ፍሪዶም ማለት እዩ። ካብ ኩሉ ድማ ናጽነት ናይ ሕልና። ሕልና ናጽነት ክበሃል ከሎ እንድሕር ጌጋ ርኢኻ ጌጋ ክትብል፣ እንድሕር ዓገብ ርኢኻ ዓገብ ክትብል ክትክእል ምንታን። ከምዚ ሕጂ ምንሽሙ ዝበሎ ኣቦና ሙዚቀኛ ሕሴን መሓመድ ዓሊ ትምትም ካይከውን ምንታን እቲ ጉዳይ፣ ምክንያቱ እቲ ሕልና ስለ ዝጎደለ እዩ ትም ኢሉ። እቲ ኣገዳሲ ድማ ኣብዚኣ ናይ ብሓቂ ልበይ ትኽፈት፣ the educational and social policy shall have to raise a generation of Eritrean equipped with scientific outlook with love for humanity። እቲ ቤት ትምህርቲን እቲ ፖለቲካዊ መደባትን ሓደ ወለዶ ከጥሪ ኣለዎ። እቲ ወለዶ ድማ ብኣፅዋር ናይ ሳይንስን ሎጂክ ዝሓስብን ሎጂክ ዝገብርን ማለት እዩ። ካብ ኩሉ ድማ ፍቕሪ ናይ ሰብኣውነት ዘለዎ። ምክንያቱ ኣብዚ ግዜ እዚ ሰብኣውነት እዩ ተሳኢኑ ዘሎ። እዚ ኣብቲ ፕሮግራም ናይ ተጋድሎ ሓርነት ኤርትራ ኣሎ። ተጋድሎ ሓርነት ኤርትራ ንመሃይምነት ኣብቲ ሓፋሽ ህዝብን ኣብቲ ወታደርን ክትቃለሶ፣ ካብ ኩሉ ድማ ናይቶም ሓረስቶት ድማ እቲ ጉዳይ መሬት ክህልወካ ናይ ዴሳ ወይ ናይ ርስቲ ዝበሃል ድማ ብዲሞክራሲያዊ ኣገባብ ኦርጋናይዝድ ኮይኑ ንፍትሓውን ነቲ ፕሮዳክሽን ወይ ድማ ምህርቲ ዝዓብየሉን ዝምዕብለሉን ኣገባብ ኮይኑ ላንድ ሪፎርም ክግበር እዚ ወሲና ማለት እዩ ኣብቲ ፕሮግራም ናታ። ካብ ኩሉ ድማ ቃልሲ ናይ ተጋድሎ ሓርነት ኤርትራ ንሰላምን ንናፅነትን ንዲሞክራሲን ንሶሻል ወይ ድማ ህዝባዊ ስልጣንን ምስ ኩሉ ኣብ ዓለም ዘሎ ኮይና ክትቃለሶ፣ ስለዚ ኢንተርናሽናል ምዃና ውድብ ተርኢ ማለት እዩ። በዚ تفضل. كويس. أوكي. طيب، أوكي، هنا كنا وقفنا العربية. طيب، برنامج جبهة تحرير إريتريا حدد بالنسبة في المؤتمر اللي حضروه، المؤتمر بتاع سنة 1975، حدد في وحدة الشعب، وفي نفس الوقت وحدة الشعب الإريتري، وحدد أيضا بخصوص اللغة أن تكون اللغة العربية واللغة التجرينية لغتان رسميتان، ولذلك أنه اعتمدت اللغتين في الإعلام وفي التعليم وفي التخاطب في كل مؤسسات جبهة تحرير إريتريا. وأيضا مع ذلك أنه في داخل جبهة تحرير إريتريا وفي برنامجه كانت في هناك حرية، حرية التحدث، حرية النقد، حرية النقد الذاتي، كما قال الفنان أبونا حسين محمد علي تم، اللي هو السكوت، عشان ما يكون في سكوت، أنه كل واحد يتكلم، إذا كان رأيت غلط بتقول هذا غلط، وإذا فعل أحد غلط تنتقد، وفي نفس الوقت يكون عندك حرية في انتقاد والتحدث. وفي نفس البرنامج أيضا قامت جبهة تحرير إريتريا بالفكر، الإنسان يكون عنده فكر ويتحدث في التجمعات ويتحدث في الاجتماعات، ولذلك أنه أيضا مع هذا الاتجاه جبهة تحرير إريتريا في برنامجها وضعت برنامج بتاع محو الأمية ولتطوير التعليمي للإنسان وللمزارعين وللجهات العمال. ولذلك ملكت الإدارة الشعبية كيف تتكون، والحكم أيضا أقر في البرنامج أن يكون في برنامج نضالي لجبهة تحرير إريتريا هو الديمقراطي، والحكم يكون للشعب. هذا البرنامج اللي أقرته في مؤتمر 75 جبهة تحرير إريتريا. ካብዚ ተበጊሶም እቲ ኣብ መንጎ ዓቀይታይን ሓረስታይን፣ ወዲ ከተማን ወዲ ሃገረሰብን ማለት እዩ፣ ወይ ድማ እቲ ሓረስታይ፣ እቲ ፍልልያት ከይርከብ ተባሂሉ ብምዕቡል ኣገባብ ሓደ ሃፍታም ዝኾነ ናይ ሕርሻ ሕብረተሰብ ንክምስርቱ ፈቲኖም ማለት እዩ። ካብ ኩሉ ድማ እቲ ሪቮሉሽናሪ ስቴት ዝበሃል ዘሎ እቲ ሃገር ምስ መፀ ማለት እዩ ነይሩ እቲ ሕልሚ ወይ ድማ እቲ ራእይ። መሰላት ናይ ደቂ ኣንስትዮን መሰላት ናይ ሰራሕተኛታትን ኣንፃር ዝኾነ ዓይነት ዲስክሪሚኔሽን ዝግበር ብሕብረተሰብኣዊ ወይ ኣብ ሃገራዊ ወይ ድማ ኣብ ናይ እንታይ ዝበሃል ፕራይቨት ላይፍ ኣብኡ ንኸይህሉ እዚ ክቃለስዎ። ካብ ኩሉ ድማ ደቂ ኣንስትዮ ኣብቲ ሃገር ኣብ ኤርትራ ብዝኾነ ማኒፌስቴሽን ወይ ድማ ብዝኾነ ነገር ማለት እዩ፣ ዝኾነ ዓይነት ንፅልና ናይ ደቂ ኣንስትዮ ብግቡእ ኣበርቲዕኻ ክቕፃዕ እዩ ተወሲኑ ኣብቲ ጉባኤ ማለት እዩ። ካብኡ ሓሊፍና እንድሕር ገዛውቲ ድማ ንሰራሕተኛታት ድማ ብግቡእ ክግበረሎም ከም ዘለዎ፣ ካብ ኩሉ ንሳቶም ሰራሕተኛታት ድማ ናይቲ ጻዕሮም ክስታይ ክረኽቡ፣ ሞገስ ክረኽቡ ኣለዎም። እቲ ጻዕሪ ናቶም ድማ ኣብ ጽቡቕ ገዛ ክንዲ ኣብ ስላምስ ዝነብሩ እዩ ድብል ዘሎ። ካብ ኩሉ ድማ እቲ ትምህርቲ ድማ ብነጻ ኮይኑ ንኹሉ ማዕር፣ ሓንቲ ዩኒቨርሲቲ ጥራይ ደይኮነ፣ እታ ሓንቲ ዝነበረት ከማን የላን ኣብዚ ግዜ እዚ፣ ግን ሓንቲ ዩኒቨርሲቲ በስመራ ጥራይ ደይኮነስ ኣብ ሙሉእ ኤርትራ ክኸውን እቲ ትምህርቲ፣ እቲ ስታንዳርድ ናቱ ድማ ዘሰይም ክኸውን ማለት እዩ ተባሂሉ። ካብ ኩሉ ድማ እቲ ኤዱኬሽን ወይ ድማ እቲ ትምህርቲ ድማ ናይቶም ቆልዑ እቲ መንግስቲ ሓላፍነት ክስከመሉ ከም ዝንክዕ ናይ ጀርመን ማለት እዩ። ካብኡ ሓሊፉ እቲ መንግስቲ ነቲ ህዝቢ ናይ ሕክምና ዘሎ ነገራት ክገብረሉን ካብ ኩሎም ድማ እቶም ድኻታት ድማ ክሕገዙን እንታይ ሽሙ ይገብር። ሕጂ እዚ ኩሉ እንድሕር ርኢናዮ እዚአን እንደንበብና እየን ኣነ ይብል እዚ ጀብሃ ኮሚኒስት እዩ ዶ ሽውዒ እዩ ዶ ገለ እዩ ድብልዎ ዝነበሩ። ኢንፋክት እዚ ፕሮግራም ናይ ሶሻል ዲሞክራቲክ ኦርጋናይዜሽን እዩ። ከምዚ ኣብዚ ዓዲ ናይ SPD ዝበሃሉ ዘለዉ ወይ ኣብ ስዊድን ንኣብነት ናይ ኦላፍ ፓልም ዝነበረ፣ ኣብዚ ናይ ቪሊ ብራንድ ኣብ ጀርመን ማለት እዩ፣ ኣብ ኣውስትሪያ ንኣብነት በዓል ብሩኖ ክራይስኪ ናቶም እንታይ ሽሙ እዩ እዚ ፕሮግራም እዩ። ስለዚ ጀብሃ ሶሻል ዲሞክራት እያ ማለት እዩ። تفضل أستاذ. كويس. أوكي. أوكي. ومن هنا ومن هنا بدأت الجبهة، اللي هو حتى لا يكون في فراغ ما بين المزارعين وما بين ابن المدينة، يعني ما يكون في تباين بيناتهم. وعملت دراسة على أساس أنه الشيء هذا، أنه تحارب الفروقات الاجتماعية حتى لا يشعر المواطنين بهذا التباين، وبالتالي ضمنت حقوق للجميع. وبخصوص المرأة أيضا، المرأة في الوطن حتى لا تضطهد، وإذا كان في أي بوادر الاضطهاد بالنسبة للمرأة، كانت في هناك عوامل يعني مكتوبة تردع بالقوة بالنسبة للناس اللي تحاول تصطاد في هذه الاتجاه. وبخصوص المدرسة أيضا الجبهة عملت خطة التدريس والتعليم أن يكون مجاني، بدل ما تكون جامعة واحدة زي اللي كانت وحاليا اللي ما موجودة، أن تكون دولة مسؤولة من المدارس وتكون مدارس متوفرة وجامعات متوفرة في كل المدن الإريترية. وأيضا على صعيد الصحة، الصحة أيضا ضمن البرنامج جبهة تحرير إريتريا، الصحة تكون على مسؤولية الدولة وتتوفر لجميع المواطنين وفي جميع الأماكن. الجبهة كانت توصف بالشيوعية. حاليا لو نظرنا هنا في أوروبا، في المدن الأوروبية اللي هو العلاج الصحي اللي موجود في أوروبا كلها عن طريق الضمان الاجتماعي، الدولة هي المسؤولة من صحة المواطن. ولهذا أنه برنامج جبهة تحرير إريتريا كان برنامج زي البرنامج الأوروبي الاشتراكي اللي هو سوشيال. فبرنامج الجبهة عشان كده كان برنامج اشتراكي ديمقراطي. ኦኬ፣ የቐንየልና። ሕጂ ኣብ ታሪኽ ንሰምዖ ዝነበርና ብቁልዕነትና፣ ሕጂ ከማን ዝደጋገም ዘሎ፣ ጀብሃ ሲ ካብ ሓደ ውድብ ንላዕሊ ሜዳ ኤርትራ ኣይጸውርን እዩ ዝብል ኣምር ወይ ድማ ዝብል እንታይ ሽሙ ውሳኔ ነይርዋ። ግን ኣብቲ ውሳኔ እንድሕር ርኢኻዮ፣ እቲ ሃገራዊ ውሳኔ ዝበሃል እንታይ ይብሉ እሳቶም? ብዕግበት፣ ብመትከል፣ ኣድላይነትን ዘይምግዳፉን ሓደ ሃገራዊ ዝኾነ ዲሞክራሲያዊ ዝኾነ ውድብ ሓደ ስትራቴጂ ዘለዎ ኣብ ኤርትራ የድሊ ይብሉ። ኣድላይነት ናይ ሓደ መሪሕነት ናይ ሓደ ኦርጋናይዜሽን፣ ናይቲ ኦርጋናይዜሽን ማለት እዩ፣ ኣድላይነት ኣለዎ ይብሉ። እቲ ኣገዳሲ ድማ ማለትሲ ኩሉ ካብ ተመኩሮና ዝቐሰምናዮ ነገር እንድሕር ኣሎ፣ ዝኾነ ዓይነት ሽግራት ምስ ካልኦት ውድባት ምስ ዝፍጠር ብዲሞክራሲያዊ ዘተ ክንፈትሖ ዝብል ኣምር እዩ ነይርዎ። ስለዚ ከማን ይብሉ፣ conduct a democratic dialogue with the Popular Liberation Force leadership and bases by means of all communication media with the objectives of realizing the unity of both organization። ከማን ምስ ህዝባዊ ግንባር ከማን ስጋብ ስምረት ንኸደሉ ምስቲ መሰረታትን ምስቲ መሪሕነትን ብኩሉ ዝግበር ኣፋፍኖት ብሚድያ ድዩ ብኣካል ድዩ ናብዚ ዘምርሕ ናብ ስምረት ደምርሕ ክኸውን ኣሎ። ስለዚ ሕማቕ ኣይንዛረብ፣ ሕማቕ ኣይንግበር ማለት እዩ። ስለዚ ንማልባት እቲኣ ተባህለት ኣብ መጀመርያ ጀብሃ እስካብ ተጋድሎ ሓርነት ኤርትራ እስካብ ሓደ ውድብ ንላዕሊ ሜዳ ኤርትራ ኣይፃወርን እዩ ዝበለቶም። ምናልባት ኣብቲ ቀዳማይ ነይሩ ክኸውን ይኽእል፣ ወላ ኣብ መንጎ ኣትዩ ክኸውን ይኽእል። ግን ካብዚ ካልኣይ ንንዮ፣ ኣብዚ ካልኣይ ፖለቲካል ፕሮግራም ናይ ሃገራዊ ጉባኤ እዚ ጉዳይ እዚ የሎን። እንታይ ደኣ ናብ ስምረት ዘምርሐ ንዘተ ዝዕድም እዩ። ስለዚ እንታይ ማለት እዩ? ዋላ እንድሕር ከምኡ ነይሩ፣ እዛ ውድብ እዚኣ ብጌጋኣ ተማሂራ ማዕቢላ ኣላ ማለት እዩ። ኣብቲ ኣተሓሳስባ ጠጠው ኣይበለትን። تفضل. تاريخيا، اللي سمعناه، أو اللي كنا نسمعه، أنه جبهة تحرير إريتريا أقرت أو رفعت شعار اللي بيقول أنه إريتريا ما بتتحمل أكثر من تنظيم واحد في برنامجها. ومن التجارب اللي عندنا يعني عن طريق الحوار اللي حصل أو اللي اتماشى مع الجبهة الشعبية، كان في علاقات أو في حوار، ما ممكن يكون في كلام يأخذ في كلام بطال، وأنه، أو كلام غير عادي، وإنما الإشكاليات اللي ممكن في اللي فات يمكن يكون حدث شيئا ما كتاريخ، ولكن هذا لا يعني أنه يجب أن لا يكون في حوار مع الجبهة الشعبية. ሕጂ ጽቡቕ ጥራይ ደይኮነስ ኣብቲ ጽሑፍ ዘሎ ወይ ኣብዚ ናይ ጉባኤ ውጽኢት ኣብቲ ናይ ወጻኢ ጉዳያት ንኣብነት ፖለቲካ ሓደ እዚ ኣምር እዚ ነይርዎም። እሱ ድማ እቲ ምትእስሳር ናትና ምስ ኩለን ዲሞክራሲያውያን ሃገራትን ኣብ ኣዕራብን ኣብ ኣፍሪቃን ዘሎ ክኸውን ኣለዎ። ኣንሕና ድማ ኣንጻር ሃጸይነትን ኣንጻር ጽዮንነትን ዝብል መድረኽ እዩ ነይርዎም። ካብ ኩሉ ድማ እቲ መደበራት ኣብ ኤርትራ ዘሎ ናይ እስራኤል ይኹን ወይ ድማ ናይ ኣሜሪካ ይኹን ከነጥፍኦን ከነልግሶን እዩ ዘለና ዝብል። እዚ ኣምራት እዚ ንማልባት ኢንተርናሽናል 81 ጀብሃ ንክትውቃዕ ክስታይ ዝገበረ ክኸውን ይኽእል እዩ፣ ኢንፍሊክት ዝገበረ ክኸውን ይኽእል እዩ ዝብል እንታይ ሽሙ ርእይቶ ኣለና ኣነ። የቐንየለይ። طيب. ضمن الإخراجات في برنامج، في علاقات، بالنسبة للعلاقات الخارجية، الجبهة كان عندها توجه أنه علاقاتها يجب أن تكون قوية مع العرب ومع أفارقة، وفي نفس الوقت إزالة أو عدم وجود علاقاتها سواء كان مع الإسرائيليين أو مع الغرب. وهذا من الأسباب اللي ممكن دخل جبهة تحرير إريتريا في اعتقادي. ሕጂ ነዚ ጉዳይ እዚ እቲ ውድብ እንዳማዕበለ ስለ ዝኸደ፣ ድሮ ከማን ኣብ መበል 11 ጉባኤ ስለ ዝበጽሐ፣ ንኩላህና ዊን ዊን ሲትዌሽን ክኸውን ዝኽእል ነዚ ተቃዋሚ ደንበ ኣብ ውሽጥን ኣብ ደገን ዘሎ ህዝብና ካብ ኩሉ ድማ ዘላቂ ዝኾነ ፍታሕ ነቲ እንታይ ሽሙ ነቲ ዋላ ኣብ ኤርትራ እንድሕር ኣቲና ከም ተቃወምቲ መንግስቲ እንድሕር ኮይንና ከማን ነቲ ህዝብን ነቲ ከባቢኡን ነቲ ኢንተርናሽናል ኮሚኒቲ ዝኸውን መጀመርያ እቲ ናሽናል ኢንቴግሪቲ ምዕቃብ ናይ ልኡልነትናን ናይ መንነትናን ጀብሃ እዚ ኣገዳሲ ኮይና ትሪኦ። እቲ ካልኣይ ድማ ኢንክሉሲቭ ጋቨርናንስ፣ ምክንያቱ እዚ ኣነ ኣነ ተሪፉሲ ናይ ሓባር መንግስቲ ናይ ምግባር። ስለዚ ከምዚ ሪፕረዘንታቲቭ ዲሞክራሲ ማለት እዩ። ምስቲ ዘሎ ተቃውሞ ኮንካ ተሰማሚዕኻ ካብ ኩሉ ድማ ናይ ውሑዳት ወይ ድማ ናይ ኤትኒክ ማይኖሪቲ ዝሕለወሉ መሰላቶም ነዚ ንምትግባር እዩ። ስለዚ እዚ ዓይነት ድሕሪ እዚ ቃልሲ እዚ ብዘይ ምፍሕፋሓትን ብዘይ እንታይ ሽሙን እቲ ዓዲ ብስቴብል ክምራሕ ይኽእል እንድሕር እዚ ኣቲኻ እዚ ድብል ፕሮግራም ኣለዎ ኣብዚ ግዜ እዚ ማለት እዩ ጀብሃ። تفضل. طيب. التنظيم حاليا، بالنسبة للتنظيم مع التطور من خلال 11 مؤتمر اللي عمله، ولو أنه يعني لو نجحنا مثلا ونحن كونا الحكومة، ولو أنه جميع الفئات هذه اتحدت في هذا الإطار، أنه حيكون في بالنسبة ኣብታ ናይ መንግስቲ ዝበልካ መንግስቲ ኮይና እንድሕር ኣቲና፣ እንድሕር መንግስቲ እንድሕር ኮይና ሲ ናይ ሓባር መንግስቲ ኢና ክንገብር፣ ናይ ኮኣሊሽን መንግስቲ ኢና ክንገብር፣ ንበይና ኣይኮናን ከምዚ ሕጂ ዘሎ ማለት እዩ። فإذا كان نحن وصلنا لدرجة الحكومة، ما حتكون موجودة حكومة انفرادية. حنكون حكومة تتكون من جميع الاتجاهات اللي حتشكل هذه الحكومة، وهذا حيكون بالنسبة ضمان للبرنامج اللي نحن قاعدين بصدد مناقشته. እወኒ እቲ ኣገዳሲ ድማ ኣብቲ ናይ ወፃኢ ፖሊሲ ናትና ድማ እቲ ኒውትራሊቲ ዝብል እዩ። እቲ ናብትን ናብትን ዘይምፅጋዕ እንታይ ደኣ ኣብዚ ግዜ እዚ ከም ሓደ ንእሽተይ ውድብን ወይ ተቃለስቲ ኣብ ደገ ኮይና ንቃለስ ዘለና ዝኾነ ሽግራት ዝፍታሕ ኣብኡ ኢድና ዘይምትእትታው። ንኣብነት ኣብ ኢትዮጵያ ኣብ ዝሓለፈ ውግእ ተገብረ ናትና መግለፂ ውፂና ነርና ናይ ተጋድሎ ሓርነት ኤርትራ። እሱ ድማ እቲ ሽግር ኣብ መንጎ ክልተ ኢትዮጵያውያን ስለ ዝኾነ እዚ ብሰላም ክፍታሕ ኣለዎ ኢልና ናብ ሓደ ፀግዕነት ወይ ናብ ካልእ ፀግዕነት ኣይገበርናን ማለት እዩ። እቲ ጉዳይ እዚ እቲ ፎሬን ፖሊሲ እዩ። تفضل. والمهم هو عدم التدخل في شؤون الآخرين، وعدم الدخول في تحالفات مع الآخرين. حتى نحن في مشاكل اللي حصلت في داخل إثيوبيا، باعتبار أنه مسائل داخلية وخلافات داخلية هي، نحن كان عندنا موقف بعدم التدخل في هذه المسائل. እዋኒ ሕጂ እቲ ተጋድሎ ሓርነት ኤርትራ ድማ ሜን ኢሹ እንድሕር ኣብቲ ሃገር መንግስቲ ኮይና ድማ ዋላ ኣብዚ ዘለናዮ ከማን ከም ኣተዓራቂት እምበር ከም ናይ ወሲና ናይ ሓደን ናይ ሓደን ሮለ ክትፃወት የብላን። ካብኡ ሓሊፋ ድማ ምስ ዓበይቲ ትካላት ኣብቲ ከባቢ ዘለዋን ወይ ድማ ከም በዓል ኣፍሪካን ዩኒዮን ድማ ምስአን ድማ ኣብቲ ዝግበር እንታይ ሽሙ ኦርጋናይዜሽንስ ኣብኡ ክትካፈል እዚ እንታይ ሽሙ ኣለዋ መደባት ኣለዋ ማለት እዩ። እቲ ናይ ኢኮኖሚ ጉዳይ እንድሕር ኮይኑ ንሕና let me tell you፣ ሃፍታም ሰብኣይ እንድሕር ኮይንካሲ ብኣንስቲ ተብዝሕ ማለት እዩ። እንድሕር ዕዉት ሰብኣይ ኮይንካ ድማ ፀላእቲ ተብዝሕ። ሕጂ ኤርትራ ክልቲኡ እዩ ዘለዋ እቲ ሽግር። ሃፍታም ሃገር እዩ፣ ዕዉት ሃገር ክኸውን ድማ ብደቃ ተዓዊቱ እዩ ቅድሚ ሕጂ፣ ሕጂ ከማን ክዕወት ይኽእል እዩ። እዚ ክንገብር እንድሕር ኮይና ንሕና ላኪን ተጠንቂቕና፣ ምክንያቱ ሃፍታም ዝኾነ ሃገር እዩ ዘለና፣ ኩሉ ክደልያ እዩ፣ እዚ ፍሉጥ እዩ። ሕጂ ከማን እዚ ናይ ቀይሕ ባሕሪ ዝበሃል ዘሎ ነገራት ሙምኪን ዳሕራይ ደኣ ንዛረበሉ እምበር፣ ስለዚ ነዚ ከመይ ጌርና ንፈትሖ፣ ከምዚ ዝኣመሰለ ሽግራት ማለት ተዳቐቐ ነገራት ስለ ዝኾነ ተጠንቂቕካ ክትሓዝ ዘለዎ ነገር እዩ። ንኣብነት ካብዞም ሕጂ ዘለዉ ፖለቲከኛታት ብቐዳማይ ኣብ ትግራይ ከይዱ ኣብ ሓደ ኢንተርቪው ይብል ነይሩ፣ እዋ ኣነ ኣብይ ኣሕመድ እንድሕር ባሕሪ ኢልኒሲ ኣነ ጸዓት ሃበኒ እሞ ጸዓት ሃበኒ ብሎ። You know what? ኣብ ኤርትራ ዘሎ ናይ ጸዓት ሶርስስ መምክን ዝበለጸ ኣብ ዓለም እዩ። ሕጂ ንሕና ንፈልጥ ኢና ኣብ ሳይንስ ብፎቶቮልታይክ ጌርካ ንኣብነት ኤሌክትሪሲቲ ከተምጽእ ከም ትኽእል። ካናዳውያን ኣብ ኤርትራ ከይዶም ኣብ ደንካልያ እቲ ናይ ኤሌክትሪሲቲ የልድ ወይ ድማ ክምእርርዎ ዝኽኣሉ ኣብ ዓለም ዝበለጸ። ምኽንያቱ መሬት ከባብ ኣይኮነትን፣ ኤፕሊፕስ ኣለዋ። እቲ ራድየሽን ናይ ጸሓይ ድማ ኣንግል ኣለዎ ክወርድ ከሎ። ስለዚ ኣብ ኤርትራ ብፎቶቮልታይክ ጥራይ እዚአን ሶላር ሴላት ኮፍ ኮፍ ኣቢልካ ኣንኳይ ንዓናሲ ነቲ ሙሉእ ሪጅን ከማና ንሕና ጸዓት ክንህቦ ንኽእል ኢና። ስለዚ ናይ ጸዓት ሽግር የብልናን። ንሕና ናይ ሴኩሪቲ ናይ ሶቨሪኒቲ ሽግር እዩ ዘለና። ስለዚ እዚ ክንፈትሖ ኣለና ኤርትራውያን ከም ሜን ኢሹ። ካልእ ድማ መዓት ናይ ማዕድናትን ክስታይን ኣሎ፣ እዚ መምክን ካልእ መዓልቲ ንዛረበሉ። ሕጂ تفضل يا أستاذ. أوكي. جبهة تحرير إريتريا إذا كان أنه وصلت للسلطة، بدل ما تتنافر وبدل ما تتدخل في أشياء الأخرى، هي تكون معززة لوجود الوحدة، وفي نفس الوقت حتى في منظمة الوحدة الأفريقية تساهم مساهمة إيجابية لحل الخلافات اللي موجودة. هناك مثل، إذا كان عندك فلوس تتزوج نساء كثيرة، وإذا كان عندك مهمة تعمل أعضاء. هذه مثل ينطبق علينا يمكن. فهناك كان شخص مشى لتجراي وذهب لأبو أحمد يقول له: "إذا أعطيتني يكون ممكن ساعة." فلما مثلا، إذا كان قلنا في عملية الطاقة للكنديين في دنكاليا، بلدنا لو عملت فيها سولار اللي هو الطاقة الشمسية، ناهيك عن إريتريا، نحن نقدر نوفي حتى للبلدان الأخرى، لأنه هذا الإطار إطار علمي. وبالنسبة للحرارة اللي موجودة في بلدنا، من خلال سولار نقدر نغطي إمكانية الطاقة في إريتريا. وهناك في معادن أخرى، لكن هذه الأشياء ممكن حنتحدث عليها فيما بعد، في يوم آخر. ወነ ሕጂ ኣብቲ ኮንክሉዥን ክንኣቱ እንድሕር ኮይንና እንታይ ኢና ንርኢ? እዚ ኩሉ ዶኩሜንታታት ዝረኣናዮ ወይ ድማ ዝዳህሰስናዮ ነገር እንድሕር ኣሎ ኮይኑ፣ እዚ ማኒፌስቶ እዚ ናይ ብሓቂ ስቕ ኢልካ ንታሪክ ኮፍ ክብል ዘይኮነሲ ንኣክሽን ወይ ድማ ንተግባር ይዕድመና ኣሎ። ምክንያቱ ናይ 80 ዓመት ዝኸውን ናይ መኸተ ኣብ ሃገራዊ ሓድነትን ሃገራዊ ኢኮኖሚ ወይ ናይ ኢኮኖሚ፣ እንታይ ይብልዎ፣ ፍትሓውነት፣ ፍትሒ፣ ናይ ሕብረተሰብኣዊ ምዕባለ ዝተመርኮሰ ስለ ዝኾነ እቲ ቃልሲ ወይ ድማ እቲ መኸተ፣ እዚ ዝረኣናዮ ELF ሓደ ሮድ ማፕ ከም ዘለዎ ናይ ቃልሲ፣ እዚ ድማ ኣብ ሃገር ኣትዩ ድማ ንመንግስቲ ንክኸውን፣ ንክስታይ ንክኸውን ድማ ከምቲ ዝገለፅክዎ ድማ ዓቢ ፓርቲ ክኸውን ከም ዝኽእል ክንፈልጦ እንድሕር ኣለና ኮይንና፣ ኣብ ኤርትራ ክልተ ብታሪክ ዝመፃ ዓበይቲ ውድባት ኣለዋ። ካብዚ ዝመፅእ ነገራት እንድሕር ኣሎ ኮይኑ፣ ብሕጂ እዚአን ካብ ታሪክና ክጠፍኣ ከም ዘይክእል ክርድኣና ኣለዎ። እንታይ ደኣ ዓይና እዩ ዝሕሸና ንዓና፣ ከመይ ጌርና ኢና ኸ እዚ ነገር እዚ ሃንድል ንገብሮ? ስለዚ ካብዚ ተበጊሰ እንታይ ይብል ኣነ፣ እተን ኩለን ውድባትን ኣባላትን DNA ናይ ተጋድሎ ሓርነት ኤርትራ ዘለዎ ናብ ተጋድሎ ሓርነት ኤርትራ ይመለስ። ወኣትሊስት ከማን እንተደይከኣልና ብሓንሳብ ክንሰርሕ፣ እታ ናይ ዓመታዊ ንገብራ ዝነበርና ኣብ ካስል ፌስቲቫል እንተተኻየዱ ሎም ዓመት ክንገብራ ኢና ወይ ድማ ንዓመታ ኣብኡ ኩላህና ተኣኪብና ዓመታዊ ይህም ይህም ንብለሉ ቦታ ወይ ድማ እንታይ ሽሙ መድረኽ ንፍጠር በሃላ እየ። ከምቲ ናይ ውሕጅ ኒል ድማ በትን በትን ነርና ድማ ከምዚ ብካርቱም ተራኺቡ ብሓንሳብ ዝውሕዝ ከምዚ ብሓንሳብ ተራኺብና ድማ ንቃልስን ንሓርነትን ንማዕርነትን ንልኡልነትና ዝዕቀበሉ ካብ ኩሉ ድማ ሰብኣዊ መሰላትና ዝኽበረሉ ሃገር ምዕብልቲ ሃገር ንክንምስርት ብሓንሳብ ኮይንና ንቃለስ ይብል። ወይ የቐንየለይ። ሰማዕኹምኒ ማለት እዩ። ሳልም። ኦኬ፣ ሓራይ ኣንውሕካለይ እንቋዕ ወዲእኻያ። እወኒ ሶሪ። أوكي، هنا عندنا بالنسبة للأفكار المتقدمة، اللي هي العدالة والتقدم، اللي حيكون استمرارية النضال بتاع جبهة تحرير إريتريا، وحيكون أقوى تنظيم إذا كان وصلنا لهذه الدرجة. وتاريخيا هناك تنظيمان، طبعا، يجب أن لا ننساهم. وجبهة تحرير إريتريا يجب، أنا بقول أنه أعضاء اللي كنا في جبهة تحرير إريتريا يجب أن نعود إلى بعضنا البعض ونكون تنظيم قوي. وإذا كان أنه ما استطعنا نعمل هذه الوحدة، يجب أنه نلتقي زي ما كنا نعمل سابقا في مدينة كاسل، نعمل اجتماعات واحتفالات مع بعض، لعل من خلال حوارات نلتقي مع بعضنا البعض في هذا المكان، وتتاح لنا فرصة على أساس أنه نتقارب لبعضنا البعض، بدل ما نحن نكون مشتتين هكذا في النضال اللي موجود يعني. وشكرا، بارك الله فيكم. ألف شكرا يا أستاذ سالم للترجمة الجميلة. واجب حبيبي. وآسف على التقصير إذا كان هناك تقصير. لا، لا، ما في مشكلة. أنا بشعر أنه في شوية تقصير، لكن هذه إمكانيتي يعني. أنا مش مترجم، لكن أحاول نساعد في البرنامج. أبدعت، أبدعت. ما في مشكلة. ሽክረን ሳልም፣ ናይ ብሓቂ ብጣዕሚ ጽቡቕ ትርጉማይ። የቐንየልና ዶክተር ታዲዮስ። ሕጂ ክቡር ሓው ዓብደልመናን እዩ ክቕጽል መስለኒ። ንእሽተይ ነገር ብዛዕባ ዓብደልመናን። ዓብደልመናን ካብቶም ናይ ELF ቲንክ ታንክ ግሩፕ ሜምበር እንድዩ። ሓደ ካብቶም ሊዲንግ ኢንቴሌክቹዋል እዩ። ኤክስፐርት ናይ ኮምፒውተር ሳይንስ እዩ። ናይ መንግስቲ ኣሜሪካ ሰራሕተኛ እዩ ኣብቲ ቦታ እቲ ማለት እዩ፣ ወይ ኣብቲ ፊልድ እቲ። ማልቲ ሊንጓል እዩ። ሓሙሽተ ሽዱሽተ ቋንቋ እዩ ዝፈልጥ። ስለዚ ኣይ ቲንክ ናይ ምትርጓም ሽግር ክህልዎ ይክእልን እዩ። ስለዚ ብደለዮ ይዛረብ እሞ በቲ ንዑ ክስታይ ኮይኑ ዝስምዖ ሽዑ ወላ ባዕሉ ከማን ክትርጉሞ ይኽእል እዩ በሃላይ። تفضل يا أستاذ عبد المنان. تفضل يا عبد المنان. السلام عليكم. فيديو بتاعك يا أستاذ. Excuse me, I'm gonna be speaking in English. It's okay. Is that okay? Understand. Wonderful. All right. To begin with, good evening, everyone. Especially respect and honor to our veterans, irrespective of their gender. If you open the video, it would be nice everybody to know you. Thank you. Okay, let me see. I hope the lighting is good here. Just give me a second here. The video is not on. Okay. Okay. أستاذ عبد المنان. Yeah, I'm getting there. Okay. The lighting might not be well to It's okay. to be able to, It's wonderful. but I'm here. Yeah. لو سامعني، يفضل تتكلم بالتقرينيا والعربي إذا بالإمكان. I'm not that strong. I'm not that, Okay, I'm not that, it's not gonna be, I'm not comfortable in Arabic or Tigrinya, but I might say things here and there. تفضل، تفضل. Okay. First of all, I was gonna say good evening to everybody, especially respect and honor to our veterans, irrespective of their gender, for they have sacrificed so that others enjoy freedom, life, and dignity. Now we're gonna talk about implementing what Dr. Tadios has been talking about. And if we are to implement our roadmap, we will have to depend on both our assets. What I'm calling assets are our veterans and the youth. And that's by bridging the gap between the elder veterans and the youth and building a bridge between the past and the present. The key to progress lies in education and awareness and empowerment of our people. Is everybody okay? Y'all need some translator? I think it's okay. It's okay. All right. Just go on, yes. ክንትርጉሞ ንኽእል ኢና እንድሕር ደሊኻ፣ እንድሕር ብሓፂር No, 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 no. ኬድካ። ንዓኹም እንተ ደኣ ቁኑዕ ኮይኑ፣ it's okay. Okay. እስኪ ይተርጎም ትብሉ እንድሕር ኣለኹም ምናልባት No, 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 no. ኣብሪና ኣለኹ። I want you to feel comfortable. If that's ኡስታዝ ዑቕባይ፣ ኣይዋ። ኢድካለይ እቲ ምትርጓም ኣገዳሲ እዩ። ምክንያቱ ኣብ ዘለዉ ጥራይ ዘይኮነ ኣብ ፌስቡክ ድዩ ኣብ ዩትዩብ ክዝርጋሕ ከሎ ኩሉ ክርድኦ መታን ወላ ብሕፅር ሕፅር ዝበለ ክትርጎም ተተኻኢሉ ዝሓሸ እዩ። ኦኬ፣ ዓብደልመናን ክቡር ሓው፣ እንተ ደኣ ሓፂር ሓፂር ተዛሪብካ ኣነ ብትግርኛ ክትርጉሞ ክእል እየ። Okay. እንተ ደኣ يعني اللي قلته إنه إحنا عاوزين نبني جسر ما بين الماضي والمستقبل، ما بين الرعيل والشباب الجديد. ብመጀመርያ እንታይ ኢሉ፣ ክብርን ሓበንን ንኩልኹም ኣብዚ ገዛ ዘለኹም ሓርበኛታት ኤርትራውያን ተቓለስቲ ኢሉ፣ ካብቲ ንሕና ናይ ተጋድሎ ሓርነት ኤርትራ ምንቅስቃስ ተበጊስናሉ ዘለና እንጓዓዞ፣ እቲ ኣብ መንጎ ሓርበኛታትን መንእሰያትን ዘሎ ጋፕ ኣራኺብና፣ ትምህርቲ ግስጋሴ ዘለዎ ኤርትራዊ ሕብረተሰብ ንምፍጣር እዩ ኢልካ ተበጊስካ። ዓብደልመናን ቀፅል። ብእንግሊዝ ቀፅል እሞ ደሓና ነይ። The veterans actually lived a battlefield experience while strategizing and planning for enemy engagement, have accumulated many years of wisdom that could be transmitted to the youth, what we call the digital generation. And it could be achieved by creating a platform, whether physical or virtual site, and the digital generation will reciprocate. It means information will be passing from the veterans to the new generation, and the new generation will be able to reciprocate by teaching the old generation the new digital activities in 2025. ኩሎም ሓርበኛታት ዓብዪ ተመክሮ ኣብ ቃልሶም ስለ ዘለዎም፣ ነዚ ዓብዪ ተመክሮ ኣብ ምህናፅ ሃገር ዘለዎም፣ ነዞም መንእሰያት፣ ሓደሽቲ መንእሰያት፣ ናይ ኣሃዛውያን መንእሰያት፣ ዲጂታል መንእሰያት እዚኦም ከመይ ገይሮም ተመክሮኦም ከመሓላልፍሎም፣ እቶም መንእሰያት ከዓ ነቲ ተመክሮ ቀሲሞም ብሓንሳብ ኢድ ንኢድ ኮይኖም ክሰርሕሉ ዝኽእሉ ኣገባባት ንምምስራት እዩ። Go ahead. Schooling is one of the most powerful and important tool for human development and social transformation. It serves as a device that lifts individuals and communities out of poverty, ignorance, conflict, and destruction, guiding us towards prosperity, wisdom, peace, and nation building. እቲ ዝዓበየ ኣብ ምህናፅን ኣብ ሕብረተሰብኣዊ ምዕባለን ግስጋሴን ከም ሓደ ኣገዳሲ መሳርሒ ኮይኑ ከገልግል ዝኽእል ትምህርቲ እዩ። ትምህርቲ ሕብረተሰብና ምስ እነማዕብሎ ከዓ ለውጢ ኣብ ሕብረተሰብ ክመፅእ ከም ዝኽእል ንተኣመን እዩ ዘሎ። Go ahead. Knowledge exposes individuals to devise perspective, culture, and ideas, fostering empathy, tolerance, and mutual respect. ትምህርቲ ኣብ ሕድሕድ ምክብባር፣ ኣብ ተፃዋርነት፣ ኣብ ብልሒ ግስጋሴ ከገልግል ይኽእል። Okay. Therefore, educated citizens are more likely to participate in democratic process, engaging in civil discourse, and hold leaders accountable, contributing to more just and equitable society. ስለ ዝኾነ ትምህርቲ ኣብ ዲሞክራሲያዊ ምዕባለን ኣብ ዲሞክራሲያዊ ምንቅስቃሳትን እቲ ዓብዪ ሓገዝ ክገብር ዝኽእል ንመራሕቶም ብኣገባብ ዲሞክራሲያዊ ቃልሲ ስርዓት ክትሕዝሉ ዝኽእሉ ኣገባብ ስለ ዝኾነ እዩ። It also promotes unity and shared values, helping to rebuild societies fractured by war, division, or inequality. And we have gone through a lot of that. So education would help us to come back and bring equity to our community and our lives. ትምህርቲ ነቲ ዝተጓሳቐለ ሕብረተሰብ፣ ነቲ ብድሕረት ድኮት ወፂኡ ዘሎ ሕብረተሰብ ናብ ግስጋሰን ምዕባለን ከምፅኦ ዝኽእል ቀንዲ መሳርሒ እዩ። Intellectual individuals, those with knowledge, are better equipped to establish and maintain strong institutions, which are crucial for governance, rule of law, and economic stability. ማሕበራዊ ግስጋሰን ቁጠባዊ ምዕባለን ክመፅእ ዝኽእል እቶም ዝተማህሩ ኣካላት ትምህርቶም ኣብ ሕብረተሰባዊ ግስጋሴ ምስ ዘውዕልዎ ናቶም ኣገዳስነት ኣለዎ ይብል። أستاذ عبد المنان، لو تصلح الكاميرا بس شوية، لأنه نصف وجهك قاعد نشوفه. كده أيوة. كويس؟ بارك الله. أيوة. جدا. Okay. So, with education comes enlightenment. Enlightenment empowers citizens to understand their right and responsibilities, participate in governance, and demand transparency and accountability from the leaders. It is the bedrock of functioning democracy. ምስ ትምህርቲ ኣብርሆት ወይ ከዓ ንቕሓት ክመፅእ ይኽእል ኢሉ ሰብ ከዓ ምስ ዝነቅሕ ኣብ ምሕደራ ናይ ሃገሩን ምሕደራ ስነ ስርዓት መንግስትን ብኸመይ ኣገባብ ዲሞክራሲያዊ ምንቅስቃስ ክካየድ ከም ዝኽእል የኽእሎ እዩ። So that also allows us to see that we are brothers, that we're not enemies, by fostering a sense of shared humanity and common purpose. Education strengthens social bonds and promotes solidarity among diverse groups. ወንሕና ኣሕዋት ኢና፣ ፀላእቲ ኣይኮናን ኢሉ ብትምህርትን ብንቕሓትን ከዓ እቲ ዘለና ፍልልያት፣ እቲ ዘለና ዘይምቅርራብ በቲ ንቕሓትና ጌርና ንምዕባለን ግስጋሴን ሕብረተሰብ ክንሰርሕ ንኽእል ኢና እዩ። Knowledge is very important. Know-how liberates individuals from the constraints of ignorance, prejudice, and oppression, enabling them or enabling us to exercise our freedom and pursue our aspiration. ፍልጠት ንዘለና ዓቕምታት ድሕረትን ንዘለና ዓቕምታት ንግስጋሴ ክገትኡና ዝኽእሉ ክንቃለሶም ዘኽእለና ሓያል መሳርሒ ባይታ እዩ። While ignorance closes doors, education opens doors to opportunities, self-fulfillment, and personal growth, allowing individuals to lead meaningful and satisfying lives. It is said, when you open a school, you close a prison. ዋው፣ እዚኣ ፅብቕቲ። እንተ ደኣ ቤት ትምህርቲ ከፊትካስ ቤት ማእሰርቲ ትዓጽ ኣለኻ ማለት እዩ ይብል። ድንቁርና ኣጥፊእና ንቕሓትን ትምህርትን እንድሕር ኣምፂና ንግስጋሴ ሕብረተሰብ እቲ ዝለዓለ መሳርሒ ክኸውን ከም ዝኽእል እዩ ዝገልጽ። Therefore, education is not merely a means to acquire knowledge. It is a transformative force that shapes individuals, communities, and nations. ትምህርቲ ንብሙሉእ ሕብረተሰብ፣ ግስጋሴ ሕብረተሰብ ዝሰርሕ ከም ምዃኑ ጥራሕ ንፍልጠት ጥራሕ ዘይኮነስ ንንቕሓትን ንግስጋሰ ሕብረተሰብትን ዘገልግል እዩ። It does this by lifting people out of poverty, ignorance, conflict, and destruction. Education paves the way for a bright future characterized by democracy, fraternity, liberty, and the pursuit of happiness. ካብ ድሕረትን ስቅያትን ዕንወትን ንሕብረተሰብ ብትምህርቲ እንተ ደኣ ኣውፂኻዮ ይብል፣ ንግስጋሴን ንነፃነት ናይ ሕብረተሰብን ማዕርነትን ንሓርነትን ባይታ ክፈጥር ዝኽእል እዩ። Therefore, it is an investment in human potential and a cornerstone of sustainable development, ensuring that societies thrive and progress for generation to come. እቲ ኣገላልፃ ሓደ እዩ። ዓብድልመናን ድሓን ቀፅሎ፣ ንዑ ኢኻ ተብርሆ ዘለኻ። Okay. But there's, especially in Eritrea, that there's a value that our parents instilled on us, that is humility as a core value. ስድራ ቤትና ዘረከቡና ወይ ከዓ ዝሃቡና ውህብቶ ምቕሉልነት ከም ሓደ ዝለዓለ ክብሪ ንዓና እዩ። Let us not forget what our parents instilled in us, the virtue of humility, a quality that serves as a foundation for empathy, respect, and self-awareness. ሕብረተሰብና ወይ ወለድና ዝሃቡና ትሕትናን እምነት ኣብ ነንሕድሕድናን ንዓና ንሕብረተሰብና ከመይ ገይሩ ንቕድሚት ከገስግሰና ዝኽእል ከም ምዃኑ። Humility is not about diminishing our self-worth. It means when I respect you and I'm showing you humility, it doesn't mean I'm losing my respect. In fact, I'm preserving it. ትሕትና ምስ ዝገብርሲ ክብረይ ይስእን ኣለኹ ማለት ኣይኮነን። ብዝለዓለ እኳ ደኣ ነቲ ክብሪ ናይ ወዲ ሰብ የልዕሎ። But about recognizing that every individual, regardless of their ethnicity, gender, background, status, or circumstances, possesses inherent dignity and honor. ካብ ዝኾነ ይኹን ሕብረተሰብ ባክግራውንድ ብዘየገድስ ኩሉ ሰብ ክብሪ፣ ኩሉ ሰብ ማዕረግ ዘለዎ ከም ምዃኑ መጠን ተኸባቢሩ ዝኸይድ ሕብረተሰብ። By teaching us that our next door neighbor is as honorable as us, our parents emphasized the importance of seeing others as equals. ኣኽቢርካ ንጎረቤትካ ምስ እተኽብር ንነብስኻ ትኽብር ከም ምዃንካ መጠን ወለድና ተኸባቢርና ልክዕ ከማና ከም ምዃኖም ካልኦት ሰባት ስለ ዝመሃሩና ግስጋሴ ንዓና እዩ። This perspective challenges the human tendency to judge, compare, or elevate oneself above others. እስኪ ድገማ እዚኣ። This perspective, the way they taught us, this perspective, what they're telling us, challenges the human tendency to judge others, compare others, or elevate myself or oneself above others. እዚ ክብርታት ወለድና ዝሃቡና ንኻልኦት ልክዕ ከም ከማና ኣኽቢርና እቲ ክንህቦም እንኽእል ሚዛን ልክዕ ከማና ክኸውን ስለ ዝግብኦ ንኻልኦት ሕብረተሰባት ጎረባብትና እንዳኽበርና ክንከይድ ከም ዘለና እዩ። It reminds us, therefore, it is a reminder that no one is inherently superior or inferior. እዚ ከዓ እነግረና ዋላ ሓደ ካብ ካልእ ሰብ ዝተሓተ ወይ ከዓ ዝለዓለ ዘይምዃኑ። We're all part of the same human tapestry, each contributing in our own unique way. ኩላህና በብዘለና ዝተፈላለየ ጎኒ ንሓደ ሕብረተሰብ ነገልግል ህዝቢ ኢና። There was a poem that has been written about, let me see, a month or so ago. It says, "May I stand to you, may I stand next to you," means, "May I stand next to you, not above, not below, but equal to you." So that's our motto, and that's how we're trying to follow our roadmap in equality, in unity, we shall prevail. And thank you for your time. ጽቡቕ፣ thank you። ሓደ ኣባህላ ኣሎ፣ ኣብ ጎንኻ ደው ክብል ይኽእል፣ ልዕሌኻ ዘይኮነስ ትሕቴኻ ዘይኮነስ ኣብ ጎንኻ፣ ኣብ ጎንኻ ደው ኢለ ንኽብርን ንማዕርነትን ንግስጋሴን ብሓንሳእ ክንጓዓዘሉ ንኽእል ይብል ኣሎ። የቐንየለይ ኢሉ። Thank you. And Mr. Fisseha, I thank you very much. It was beautiful. You're very welcome. Sorry, እዚ ብዓረብ ዘይትርጎምናዮ ቅሬታ፣ I don't know ንምንታይ ረሲዐዮ። ትግርኛ እንዳትርጎምናስ ብዓረብ ክንትርጎሞ ንኽእል ነርና፣ ግን ይቕሬታ ግበሩለይ፣ ኣነ ረሲዐያ፣ ናተይ ጥፍኣት እያ እዚኣ። ያ፣ የቐንየልና ዓብዱልመናን። እዚ ንባዕሉ ዓቢ ትምህርቲ እዩ ዝትብለና ዝጸናሕካ። ኣነ ከይተዳረኹ እየ ትርጉም ጸኒሐ። የቐንየለይ። ክህሉ ይኽእል እዩ። Thank you very much. I'm humbled. You're welcome. Very፣ ብጣዕሚ ጽቡቕ፣ ጽቡቕ። እሞ የቐንየልና ዶክተር ዳርዮስ፣ የቐንየልና ዓብደልመናን፣ ክቡር ሓው ዓብደልመናን። ሕጂ ነዞም ኣሕዋትና ሕቶ ከነቕርበሎም ንኽእል ኢና። ሕቶና ካብ 3 ክሳብ 5 ደቂቕ ዘይበዝሕ፣ 5 ደቂቕ ደው ከብሎ ከም ምዃኑ እቲ ሕቶ ዘለኩም ርእይቶኹም ሂብኩም ሕቶኹም ከተቕርብሎም እትኽእሉ ዕድል ንገዛ ክኸፍት እየ እሞ ተዳለዉ ገዛ። ምናልባት ክሳብ ሕቶን ርእይቶን ነቕርብ፣ ኣለና ድዩ ገለ ደርፊ ዝተቐረበ ገለ? እታ ናይ ተጎርባ ትገብረልና ሕጂ ጽቡቕ። ብዓረብኛ ኣላ ናይታ ዓንተቦይ ዘቕረብክዋ። ሽክረን፣ ያ፣ ግበራ። ያ፣ ኦኬ። ንእሽተይ ዕርፍቲ ትኾና። ግበራ። طبعا ብድምፂ ዲሞክራሲያዊት ኤርትራ ብ2019 ዝቐረበ እዩ፣ ግን እቲ ትሕዝቶ ብጣዕሚ ጽቡቕ ስለ ዝረኸብኩዎ እየ ከስምዓኩም መሪጸ። ያኒ مستمعينا الأفاضل، سلام الله عليكم ورحمة منه تعالى وبركاته. نحييكم من صوت إريتريا الديمقراطية، ونقدم لحضراتكم كلمة صوت إريتريا الديمقراطية في الذكرى 55 لمعركة تقرب المجيدة. تأتي الذكرى 55 لمعركة تقرب التاريخية، وبلادنا تمر بمنعطف خطير يهدد استقلالها وسيادتها، التي تحققت بفضل تضحيات جسام قدمها شعبنا على مدى أكثر من نصف قرن، وذلك على خلفية السلام المزعوم الموقع بين النظامين الإريتري والإثيوبي، والذي توج بإقامة النصب التذكاري في فبراير الماضي للإمبراطور الإثيوبي هايلي سلاسي في مقر الاتحاد الإفريقي بحضور ممثل الدكتاتور، وكأنه يحتفي مع النظام الإثيوبي بالجرائم التي ارتكبها هايلي سلاسي في حق الشعب الإريتري. ولذلك فإن الشعب الإريتري وبعد 55 عاما على معركة تقرب يجد نفسه أمام اختبار وتحد خطير يتطلب منه استلهام الدروس من هذه المعركة ليحافظ على مكتسباتها ومكتسبات كل معارك التحرير. ومن الدروس التي يمكن أن نستلهمها من معركة تجربة هي أن الانتصار ليس بكثرة العدد والعدة، وإنما بالإرادة القوية والاعتماد على الذات، المستندين على الحق الذي جسدته معركة تجربة على أرض الواقع. وقعت معركة تجربة في منطقة تجربة غرب مدينة أغردات في 15 من مارس عام 1964، بقيادة المناضل الشهيد محمد علي أبو رجالة، والتي جاءت على خلفية قرار المستعمر الإثيوبي بضرورة اجتثاث الثورة ووأدها قبل أن تشب عن الطوق ويقوى عودها وتصعب هزيمتها، فأعد العد لذلك بمساعدة حلفائه، فاتجه جيش العدو من هيكوتا نحو منطقة تجربة، مسرح المواجهة العسكرية بين جيش العدو وجيش التحرير، الذي كان يعلم مسبقا بتحرك العدو، فاستعد للمواجهة بما لديه من السلاح الناري على محدوديته، غير أن سلاحه الأمضى والأقوى كانت إرادته وإيمانه بعدالة قضيته. وفي ذات الوقت كان جيش العدو يعتقد أنه يواجه مجموعة من قطاع الطرق عديمي الخبرة بالفنون العسكرية، وبالتالي يمكن القضاء عليهم بأقل تكلفة مادية وبشرية. ولكن في أرض المعركة خاب ظن العدو، فقد أثبت الثوار قدرة فائقة في استخدام فنون القتال وطبيعة المنطقة وجغرافيتها التي يعرفونها أكثر من العدو بطريقة مثلى، وبالتالي كانت حصيلة المعركة هزيمة عسكرية داوية لجيش العدو، قتل فيها 84 من جنوده، وجرح 22، توفي معظمهم لاحقا، بينما سقط من الثوار 17 شهيدا وسبعة جرحى. حاول العدو التغطية على هزيمته النكراء في معركة تجربة بأخذ جثث الشهداء والتمثيل بها، حيث علق جثثهم لأيام في الأماكن العامة في كل من مدن كرن، أغردات، بارنتو وهيكوتا، اعتقادا منه بأن ذلك سيرهق الشعب الإريتري ويثنيه عن الوقوف إلى جانب ثورته والمطالبة باستقلاله الوطني. غير أن هذه الجريمة الشنيعة واللا إنسانية التي أقدم عليها العدو انتقاما من الثوار من جهة، ولمحاولة تخويف وردع الشعب الإريتري عن الوقوف إلى جانب ثورته من جهة أخرى، كان لها ردة فعل عكسية، حيث التفت الجماهير حول الثورة أكثر من ذي قبل، والتحق مزيد من الشباب في صفوف جيش التحرير الإريتري. إن احتفاءنا بذكرى معركة تجربة التاريخية هو احتفاء بجيش التحرير الإريتري ودوره واستلهام العبر والدروس من عطائه وتضحياته العظيمة من أجل الاستقلال الوطني وعزة وكرامة الإنسان الإريتري. وبهذه المناسبة الخالدة لا يسعنا إلا أن نقف وقفة إجلال وإكبار وتقدير لأبطال معركة تجربة وكل أبطال جيش التحرير الإريتري. عاشت معركة تجربة ملهمة لشعبنا. التحية لجيش التحرير الإريتري العظيم. عاشت إريتريا حرة أبية. النصر لنضال شعبنا من أجل الحرية والعدالة والديمقراطية. السقوط للدكتاتور وأعوانه. المجد والخلود لشهدائنا الأبرار. صوت إريتريا الديمقراطية. ተጎርባ ዓመት 64 ኣምዕል ተጎርባ ጀሽ ሃይለ ስላሴ። ነባሃ ዕቑበ። ሽክረን ኣሚኖ፣ የቐንየልና። ብጣዕሚ መግለጺ ናይ ተጎርባ ብጣዕሚ፣ እቲ ኣብቲ ስእሊ ዝረኣናዮ ስኒ መበል 55 ዓመታት ዝተፈጸመ እዩ ዝብል ነይሩ። ናይቲ ግዜ እቲ ናይ ቅድሚ 11 ዓመት ስለ ዝኾነ፣ ናይ ቅድሚ 6 ዓመት፣ ሕጂ ግን መበል 61 ዓመት እዩ ጽባሕ። ጅግና ሰራዊት ሓርነት ኣብ ልዕሊ ወታደራዊ ሓይሊ፣ መካናይዝድ ሓይሊ ናይ ኢትዮጵያ ዓወት ዝፍጸመሉ መዓልቲ ብምዃኑ መጠን እንዝክሮን እነኽብሮን መዓልቲ እዩ። ብፍላይ ንዓይ ከዓ እታ ተጎርባ ስኒ ኣብ ኣቡ ሓሸላ ትበሃል ዓዲ ናይ ተጎርባ ኣብኡ ንሓደ ዓመት መምህር ነይረ። ፅቢቐ እቲ ቦታ ከዓ ይፈልጦ ኣነ ማለት እዩ። ካብ ኩልኹም ንዓይ ይብፅሓኒ ኸውን። የቐንየልና። እሞ ደሓን ናብ ሕቶ ክንከይድ፣ ሓደ ሰብ ጥራሕ ኢዱ ሓፍ ኣቢሉ ዘሎ፣ ምናልባት ሕቶ እንተልዩኩም ንዶክተር ታዲዮስ ይኹን ንዓብዱልመናን ኣእዳውኩም ሓፍ ኣብሉ ኢኹም። እሞ ሕጂ ንመጀመርያ ደሓን ንጆስዋ፣ ጆስዋ ኣብርሃም፣ ሽምካ ሶሪ እንተ ደኣ ኣብርሃም እያሱ። ኣብርሃም እያሱ፣ ፈረንሳ። ኣብርሃም እያሱ ድዩ? ኦኬ፣ ኦኬ። ኣደናጊርካና ማለት እንድዩ። ኦኬ፣ ክቡር ሓው ናባኻ። ኦኬ፣ መጀመርያ ንኩልኹም ሰላም ክብል እፈቱ ንዶክተር ታዲዮስን ከምኡ እውን ሓዋር። እዚ ሕቶ ማለት ሲ ተጋድሎ ሓርነት ኤርትራ ከምቲ ኣብ ሜዳ ዝነበረቶ ሕጂ እውን እቲ ከም ሓደ ኤንቲቲ ፖለቲካ ጌርካ ሲ ኣብ ሓደ ምእካቡ ምባል ኣገዳሲ መስለኒ። እዚ ሲ ብ2017 ኣብ ትግራይ ኩለን ውድባት ተኣኪበን ኣኼባ ኣብ ዝገበራሉ እዚ ሕቶ እዚ ንሑሰን ከሊፋ ኣቕሪበሉ ነይረ። ብዝወሓደ ሲ ነዚ ተጋድሎ ሓርነት ኤርትራ ዝነበረ ኣብ ኩሉ ፋሕ ኢሉ ዘሎ ኣብ ሓደ ክንጥርንፎስ ዘይትፍትኑ፣ ንስኻትኩም ኣኽእሎ ስለ ዘለኩም ኢለ ኣቕሪበሉ ነይረ። ኣብኡ በዓል ተወልደ ነይሮም፣ ዑስማን ነጋሽ ነይሩ፣ ቀርኔሌዎስ ወዘተ። ሕጂ እንታይ እቲ መንነትና ክንዕቅብ፣ ታሪኽና ኣብ ሓደ ክንጥርንፍ፣ እቲ ህዝቢ ኤርትራ ከዓ ጎልተት ድብል ነበረ፣ እቲ ሓረስታይን እቲ ሰበኽ ሳግምን ምሳና ከም ናቱ ገይሩ ምሓሰቦ፣ እቲ መንግስቲ ከም ናቱ ገይሩ ክሓስቦ ምኽኣለ፣ እቲ ኩሉ ፋሕ ኢሉ ዘሎ ኣብዚ ዓለም ከዓ ምተኣከበ። ግን ሕጂ ፍርሓተይ እንታይ እዩ? እዚ ግዜ ሲ ከይቅድመና ፍርሓት ኣለኒ፣ ስግኣት ኣሎ እሞ ብኸመይ ጌርና ኢና ኣቀላጢፍና ሲ እቲ ናይ ቅድሚ ሕጂ ዝነበረ መንፈስ ሓድነትን እቲ ህዝብን እቲ ሰራዊትን እሞ ከዓ ንምግልጋል ህዝቡ ጥራሕ ዝሓስብ ዝነበረ ኣብ ቅልጡፍ ግዜስ ብኸመይ ይከኣል? ብዙሕ መጽናዕቲ ከይወሰድካ ማለት ሲ ሰም ቀሊል ስለ ዝኾነ ብሓደ እውን ስለ ዝኸይድ ዝነበረ ሲ ብዝቐለለ ክግበረሉ ዝኽእል ኣገባብ ሲ እቲ ግዜ ዶ ይቐድመና? እንተዘይኮይኑ እቲ ሓሳብ ብጣዕሚ ጽቡቕ እዩ እሞ ብኸመይ ከተረድኣና ትኽእል? ሎሚ ሲ እቲ ሓቂ ጥራሕ ሒዝና ምኻድ፣ እቲ ዝነበረ ምግላጽ ዘሎ ከዓ ናይ ሓቂ ምግላጽ እያ እታ ደላና። ገንዘብ የብልና፣ ቴክኖሎጂ የብልና፣ ብሚሊታሪ ሓይሊ የብልና። ዓለም ብኡ ጥራሕ ትኸይድ ኣላ። እቲ ከምቲ ዓንቶ ዝተገልጸ ስነ ሓሳብ ጌርካ ዝኽየደሉ ኣይኮነን። ሕጂ በየናይ ኣገባብ ጌርና ከነተግብሮ ንኽእል ሲ ቁሩብ እንተተብርሃልና። እቲ ዓንቶ ትገልጾ ነበርካ ናይ መጽሓፍትን ካልእን በብወገኑ ኣብዚ ናይ ፈረንሳ ኹን ኣብ ካልእ ስለ ንሪኦ ደሓን እዩ። ግን ተግባራዊ ዝኾነ ምስቲ ህዝብና ከዓ ዝኸይድ ኣብዚ ሕጂ ዘለናዮ ፋሕ ዝበለን እዚ መንእሰይና ከዓ መይ ዘይፈልጦ ዝበዝሕ ተጋድሎ ሓርነት ኤርትራስ ምንባራ ከማን ኣይፈልጥ ነይራ ብልዋ ገለ ጥራሕ ብለካ። ሕጂ ሰሰክፈካ እዩ እሞ በየናይ ኣገባብ ጌርና ሲ ተግባራዊ ክንገብሮ ከም ንኽእል ተትገልጸልና ጽቡቕ ነይሩ። የቐንየለይ። ዋ፣ የቐንየልና። ካብ ኩሉ የቐንየልና ክቡር ሓው። ሳልም፣ ሳልም ኣለኻ፣ ኣለኻ ምስለኒ ትርጉመሉ ግዳ። ሳልም፣ ሚት ኮንካ ኣለኻ ሳልም። ሳልም እድሪስ፣ ርሒቕካ ዲኻ? ዶክተር ታዲዮስ ክትርጉማ ትኽእል ዶ ባዕልኻ? ቀላል እዩ፣ ሓጻር። ናባይ። ደሓን እንታይ ሽሙ ንመልሳ እሞ ክንምልሳ ንፈትን፣ ዳሕራይ እንተረኪብና። Go ahead. እዋይ፣ እንታይ መሲልካ፣ ብጣዕሚ ጽብቕቲ ሓሳብ እያ። እዚኣ ግን እንታይ መሲልካ፣ ናባይ ጥራይ ደይኮነስ ናብ ኩላህና እዩ። እዚ እኮ ናይ ኩላህና ሓደ ብ61 ዝጀመረ መሽሩዕ ወይ ፕሮጀክት ኣለና፣ ተዃለፈ ፕሮጀክት። እሱ ድማ ኣብዚ ግዜ እዚ ጥራይ ዘይኮነሲ ንፅባሕ ንደቅናን ንደቂ ደቅናን ነቲ ከባቢናን ነቲ ኢንተርናሽናል ኮሚኒቲ ብሰላም ከንብረና ዝኽእል ሓደ ትሕዝቶ ዘለዎ ሃገራዊ መደብ ወይ ድማ ሃገራዊ ፖለቲካዊ ኣጀንዳ ዘለዎ ውድብ፣ እዚ ካብቲ እንታይ ሽሙ ካብቲ ዘለዎ ቦታ ናብዚ ዘለናዮ ቦታ፣ ዌል እስኻትኩም ኣብዚ ዘለኹም ኩለኹም ምኩራት ናይ ቃልሲ ኢኹም። ንዓኹም ቃልሲ ክምህረኩም ኣይክእልን ኣነ። ግን እንታይ ይብል፣ መጀመርያ እቲ ጀብሃ ካብ ልብናን ካብ ኣፍናን ጥራይ ዘይኮነስ ኣብ ግብሪ ክትመፅእ ኣለዋ። እዚ እንታይ እዩ? መጀመርያ ኣኼባታት ክንገብር ኣለና። እቲ ዝግበር ፌስቲቫላት ክንራኸብ ኣለና። ዋላ ኣበየናይ ውድብ ብዘየገድስ፣ ያ ናይ ግድን ኣይኮነን መጀመርያ ሰሚርና ዳሕራይ እቲ ነገር ክንገብሮ። ሙዚቃ ኣሎ መስለኒ ሓደ ሰብ። ኦኬ። እወኒ ሕጂ እንታይ እዩ ዝድለ ዘሎ? እቲ ህዝቢ እቲ ናቱ ኖሽንስ ወይ ድማ ስምዒታት ናብቲ ናይ ቀደም ክትመልሶ እንድሕር ኮይንካ ከተንቀሳቕሶ ኣለካ። እዚ ውድብ እዚ ድማ ቤተር ወይ ድማ ካብዚ ዘለናዮ ዝሓሸ ዲሞክራቲክ ኦልተርናቲቭ ምዃኑ ነዚ ዘሎ ኣገባብ ኣቀላልሳ። ምክንያቱ ኣንሕና ብዙሕ እንታይ ይረኣየና ኣሎ፣ ፊ መካነክ ረውሕ እንዳገበርና ኮለናስ ከም ዝንቀሳቐስ ዘለና ኮይኑ ይስምዓና። ኢንፋክት ኣብ ደውታ ኢና ዘለና ንብዙሕ ዓመታት። ሕጂ ኣብ ደውታ ጥራይ ዘይኮነ ብዙሕ ፈተናታት ተኻይዱ እዩ። እቲ ፈተናታት ድማ ንኣብነት ዝተፈላለየ ዓይነት ውድባት ክትገብር መብዛሕትአን ዘሰይም ፕሮግራም ዘለወን ግን ናይ ኢጎ ኮይኑ እቲ ብሓንሳብ ክመፅእ ኣይከኣለን። እቲ መሪሕነታት ጽላላት ፈቲና፣ እንታይ ሽሙታት ፈቲና። ሕጂ ድማ ዘሰይም ክንገብር ድማ ኣብ ዝተፈላለየ ክስታይ ተዋፊርና ይሪኦ ኣለኹ። ስለዚ ካብ ከምዚ ንገብር ሲ ስለምንታይ ኢና ንሕና እቲ ዘለና ሃፍቲ ደይንብርብሮ ወይ ድማ እቲ ዘለና ንዓና ብሓንሳብ ከቃልሰና ዝኽእል ውድብ ዘይንብርብሮ? ምክንያቱ ሓደ ነገር ንርኢ ኣለና ንሕና ኣብዚ ኤውሮጳ ስለ ዘለና ወይ ድማ ኣብ ኣሜሪካ ኣብ ዲያስፖራ ኮይና ኣብ መንጎ እቲ ወዲ መታሕትን ደቂ እንታይ ሽሙን ደቂ ከበሳን ባላንስድ ኣይኮነን ዘሎ እቲ ቃልሲ። ሕጂ ብሓንሳብ እንድሕር ክመፅእ ኮይኑ ነቲ ወዲ መታሕት እቲ እሱ ዝመሰረታ ውድብ እሞ ኣቦና ሓምድ እድሪስ ዓዋተ ከማን እንታይ እዩ ኢሉ? እዚኣ ተጋድሎ ሓርነት ኤርትራ እዚ ቃልሲ እዚ ናታ ክዕወት እንድሕር ኮይኑ እቶም ደቂ ከበሳ ምስ ዝሕወስዎ ጥራይ እዩ። ስለዚ እዚ ንገብሮ ዘለና ንሕና ነዚ ክስቶ ንምስዓር ጥራይ ዘይኮነሲ ተጋድሎ ሓርነት ኤርትራ እቲ ሜን ኮር ኣይድያ ናታ ሃገራዊ ስምረትን ልኡልነትን ስለ ዝኾነ እዚ ድማ ብከምዚ ኣገባብ ጌርና ክንገብሮ ንኽእል ኢና። ስለዚ ናይ ግዜ ኣንሕና ንብል ነርና ኢና ሎሚ ይመውት ኢሳያስ፣ ፅባሕ ከምዚ ይኸውን፣ ድሕሪ ፅባሕ ከምዚ ይኸውን ዶ ገለመታት ገለ 33 በፂሕና። ሕጂ ከማን ኢንተርናሽናል ስታዲስ ኣሎ ብዛዕባና ዝግበር ወይ ዝዝረበሉ ኣብ ዝተፈላለዩ ጆርናላት ገለመታት። ካብዚ ንሕና ንፅበዮ ካብኡ ዝኸፍእ እዩ እቲ ግምታት ዘሎ። ስለዚ ኣንሕና ክንብገስ ኣለና። ዋትኤቨር ናይ ግዜ ክስታይ ክንብል የብልና። ዳሕራይ ኣንሕና ኣብ መገዲ እቶም ዓበይቲ ድኾና ምናልባት እግዚኣብሄር እዩ ክንደይ ንነብር ኣብዚ ዝውስኖ ወዲ ፈልጦ እዚ ንሕና ኣይንፈልጥን ንኸውን፣ ግን ኣገዳሲ እዩ። መገዲ ማይ ካይመፀስ መገዲ ማይ ክንፀርገሎም ንደቅና ደቂ ደቅና። ስለዚ እዚ ታሪክ እዚ ከምዚ ዓብድልመናን ዝብሎ ዝነበረ ከመይ ጌርና ኣብ ተግባር ንፍፅሞ ንብል ነቲ መንእሰይን ነቲ ደቂ ኣንስትዮን ነቲ እንታይ ሽሙ ነቲ ዘሎ ማሕበራትን ኢምፓወር እንዳገበርካ ኤዲኬት እንዳገበርካ እንዳንቃሕካ እዩ። ስለዚ ኣቱም ሰባት we are better off። እዚ ናይ ፋይናንስ ገለመታት ንሕና ከምዚ የብልናን ገለመታት ገለ ዝበሃል የሎን። ንሕና ግን ኤርትራውያን ነቲ ጉዳይና ተዓጢቕና ኣይተላዕልናሉ። ንነብስና መምክን ኣብ ድብጻሕ በጺሕና ንኸውን ኢና ብውልቃዊ፣ ግን ከም ሕብረተሰብ እንድሕር ርኢኻና ፈሺልና ክንበሃል ንኽእል ኢና። ስለዚ ከም ሕብረተሰብ ንእከበሉ ሓደ ዓቢ ትካል እንድሕር ኣሎ ኮይኑ ብናተይ ኣረኣእያ ብናይ ብዙሓት ምሁራት ኣረኣእያ ኣነ ዲስካስ ገይረሉ እየ ቅድሚ ብዙ ምጻይ እዚ ጉዳይ እዚ ንብዙሕ ዓመታት እየ ሓሲበሉ። ስለዚ እዚ ኮይኑ ይስምዓኒ። ስለዚ ሞራል እዩ ዘድልየካ እምበር ቃልሲ ብውሑዳት እዩ ዝጅመር፣ ቀስ ኢልካ እዩ ዝጅመር ማለት ይወየና ገለመታት ዝኸደና ነገር የሎን። እንድሕር ኤርትራ ዝኾነ ሰብ ወሲድዋ ጽባሕ ድማ ደቅና ደቂ ደቅና ተቓሊሶም ከውፅዋ ምዃኖም እዚ ፍሉጥ እዩ። ኣብዚ ክንጠራጥር የብልና። እዚኣ ሃገርና እያ። ንሃገርና ድማ ቀደም ቁሩባት ነርና፣ ሕጂ ከማን ቁሩባት ኢና ንመስዋእትነት። ከምኡ ድማ ክኸውን ኣለዎ እቲ ኣተሓሳስባን ኣረኣእያናን። ስለዚ እቲ ኣገዳሲ ግን ካብቲ ትማሊ ተጋገናዮ ተማሂርና ንመጻኢ እንታይ ንገብር ዝብል ራእይ ዘለኒ ወይ ድማ ሓሳብ እዩ ዘለኒ። የቐንየለይ። ሳልም ኣለኻ ዲኻ ገና ሳልም? أستاذ سالم، الترجمة يا أستاذ. ክቡር ሓው። حبيبنا. ሽወያ ኣጋይሽ ስለ ዝመፁኒ እታ መጀመርታ ኣየርከብኩዋን፣ ላኪን ኣብታ ናይ ውድባት ትብል ኣብኣ መጃሚዕ ኮይና ዘለና። ቀፂልካዮ ከማን ፅቡቕ እዩ። ደሓን ወላ እዚኣ ትሕለፈልና። ሕጂ ኣብኣ هنا بيقول الأخ نحن مرينا بتجارب عديدة، بيقول كمنظمات وكانشقاقات اللي حصلت، ولهذا لم ننجز شيء. يعني مكانك راوح، بقينا نمشي، كل واحد يعتقد أنه هو قاعد يناضل، وكل واحد يعتقد أنه هو قاعد يعمل، ولكن المحصلة أنه نحن موجودين في مكان واحد، يعني ما في شيء أنجزناه وما في شيء تم إنجازه، لأنه كل المجاميع ماشية على حد سواء، وبالتالي نحن المفروض نخلق أرضية مشتركة نجتمع فيها كلنا، زي ما كنا نجتمع في كاسل وغيرها، ولكن في حد الأدنى أنه برنامج جبهة تحرير إريتريا، إحياء اللي قاعد نقول فيه نحن، قاعدين نشوف أنه في النضالات اللي موجودة أو في النشاطات اللي موجود في المعارضة في الخارج، في تفاوت في هذه النضالات. لو شفنا ما بين أبناء مرتفعات وأبناء منخفضات، أنه أبناء منخفضات تقريبا نوعا ما نقدر نقول أنه النشاط هذا ما موجودين فيه، ولذلك أنه زي ما قال القائد الشهيد عواتي، في يوم اللي كانوا لم يكونوا فيه أبناء مرتفعات هذا النضال، قال أنه هذا النضال إذا كان حينجح يجب مشاركة أبناء المرتفعات فيه، ولذلك أنه حاليا نحن نرجع لنفس ما قاله عواتي، هذا أبناء المنخفضات، على أساس أنه يحسوا أنه الوضع هذا يهمهم زي ما يهم الآخرين. يجب أن نرجع بحيث أنه يحتوينا كمنخفضات ومرتفعات النضال اللي كنا فيه سويا. فنرجع لهذا النضال على أساس أنه يكون في كثير من الإنجاز، وعلى الأقل يعني نحن الأعمار في يد الله، ولكن نكون سلكنا طريق لأبنائنا اللي ممكن يكونوا فيهم موحدين، ونرجع في أساسيات اللي تجمعنا كلنا نحن، ونحيي هذا التنظيم أو هذا التجمع بحيث يحتوينا كلنا في نضال اللي ما فيه مفرقات ما بين المنخفضات والمرتفعات، ونحس كلنا أنه نحن انتمينا لنفس الأسرة اللي كنا فيها. هذا في الأخير اللي أنا ممكن لبست من كلامه، لكن المقدمة ما لحقتها، معلش، آسف جدا. لا، كلام ممتاز. عقبال تحدث كان أنا الترجمة. بالنسبة في نقطة بس، يعني كان دكتور تاديوس ذكر بالنسبة للدراسات اللي قالها، الدراسات هذه بتوري إنه الخطورة اللي ممكن يحصل في إريتريا، فلذلك احنا لازم نتحرك. هذه كان المقصد يعني من الدراسة اللي ذكرها دكتور تاديوس. شكرا. عقبال ክሕግዘካ ዶክተር፣ ምናሴ እንታይ ኢልካ? ክሕግዘካ ኣብቲ ብጻይና ኣብርሃም ዝበሎ ካብ ፍራንሳ እቲ ሕቶ ትርጉሞ እቲ ሕቶ ማለትካ ድዩ? ወ ወ። ኦኬ። ደሊኻ ማለት እዩ፣ ደሊኹም። ኖ ኖ፣ ቀጽል፣ ደሓን ተመሊሱ ስለ ዝኾነ። መልሲ ተመሊሱ፣ እቲ ሕቶ፣ እቲ ዓባይ ሕቶ ኣይትትርጉም ብዓረብ ነይራ። ብዓረብ በላ። الأخ من فرنسا قال، الأخ ياسو إبراهيم قال، أنا بتفق معاك مع الدكتور تاديوس. أنا معاك، المفروض نرجع في الجبهة ونشتغل مع بعض. أنا ما عندي قضية. قال لما كنا في، أنا في تجراي، قال قابلت المناضل الكبير حسين خليفة، وكانوا ناس تولدي، نقاش عثمان وتانيين مسؤولين من القيادات التانية في تنظيمات. أنا قلت له: "أنتوا عندكم خبرة، ليه ما الجبهة، خبرتكم القديمة، ليه ما تتوحدوا وتشتغلوا مع، على الأقل تشتغلوا مع حد برنامج حد أدنى؟" وإيه رأيك؟ قلت له: "والله"، قال، "نحن نفكر، بس يعني زي ما يقول، يعني فكرة موجودة بس العمل ما كان." وبعدين قالوا: "الفكرة دي حلوة، هي بس مشكلة نحن أولا في الميديا أو في الهاي تكنولوجي مش متطورين للدرجة دي، وما اشتغلنا فيه"، قاعد يقول. والشباب ما بيعرفوا الجبهة كانت نيرابا كانت ولا ما كانت كده هو. عشان كده نحن عشان نسأل في هناك، إيه من أنت تدينا من رأيك؟ وقال هو رد عليه، وشكرا لساني راح. شكرا محمد ناصر، شكرا. بارك الله فيك. ክብርቲ ሓፍተይ ገነት፣ ኣንሚት ግበርያ እሞ ናባኺ። ገነት። ኦኬ፣ ሰላማት። ሰላም ገነት። ብጣዕሚ የመስግን። ጽቡቕ ፕሮግራም እዩ፣ ትምህርታዊ እዩ፣ ሓድሽ ሓሳባት እዩ። ወይ ከዓ እቲ ንፈልጦ ተሓዲሱ ዝቀረበ እዩ ኢለ እኣምን። ኣብዚ ገዛ ምስ ብዙሓት ደቂ ጀብሃ ከለዉ ኣነ ብድፍረት እየ ኢደ ኣውፅኤ። ምክንያቱም ሓደ ሓደ ግዜ ከምዚ ካብ ርሑቅ ኬንካ ኮይኑ ንዝርኢ ይቀልል ይኸውን። እቲ ደምካ ዘፍሰስካሉ ክብድ ይብል ይኸውን ብዝብል እየ። ብድኾነ ሓንቲ ኮሜንት ክገብራ ዝደሊ እቲኣ ብጣዕሚ እንደተሰማዓትኒ ካብቲ ዘቅረብካዮ ነገር፣ ጀብሃሲ ናይ ሶሻል ዲሞክራሲ እያ ድበልካያ። ኣነ ናይ ብሓቂ ከምኣ ኢለ እየ ዝርድኣ። ምክንያቱም ካብ ብዙሕ ሰባት እየ ዝሰምዕ ናይ ጀብሃ፣ ደቂ ጀብሃ ዝነበሩ ኣብኡ ከመይ ከም ዝሰርሑ ወይ ታሪኮም ክገልፁ ከለዉ ደስተብሃልኩሉ። ሻዕብያ የሕዋተይ ከማን ክገልፅዎ ከለዉ ዘስተብሃልክዎ ነገራት ኣሎ። ብዙሕ ካብቲ ነበርቲ ሰብ ሕጂ ኩሉ ግዜ ከምኡ ኢለ እየ ዝሓስብ። እቲ ሶሻል ዲሞክራሲስ ናይ ብሓቂ ኣነ እሰማማዕ ምሳኻ። እናተ ዝጠቀስካዮ ማለት እዩ። ካብኡ ብዝተረፈ ከም ሕቶ ዘለኒ ሲ ኣብቲ ኣርእስቲ ከምዚ እዚ እቲ ጠርናፊ ድኾነ ሓይሊ እዚኣ ኢልካ ዝቀረበ መሲሉኒ፣ ከምኡ እዩ ተረዲኡኒ። እና ኣብዚ ግን ዝተዘርዘረ ኣይመስለንን። ግን ወፂኤ ስለ ዝነበርኩ ምናልባት ሓሊፉኒ ከማን ይኸውን። እንተትዝርዝሮ ብጣዕሚ ደስ ይብለኒ ተተረድኣና። ኣብ ማእከል ድማ ዝሰማዕክዎ እንድሕር እቲ ኣቦ መንግስቲ፣ ኣብ መንግስቲ ኣቲናስ ናይ ሓባር መንግስቲ ኢና ንኸውን ድበልካ መሲሉኒ። ከመይ እዩ ማለት ሓደ ኦርጋናይዜሽን ጥራይ ክህልወና ማለት ድዩ? ስነኣዓም ተትገልፀለይ ብጣዕሚ ደስ ይብለኒ። ከም ኣብዚ መወዳእታ ዝበልካዮ ከዓኒ ትምኒት ብጣዕሚ ፅቡቅ እዩ፣ ብጣዕሚ ደስ ዝብል እዩ። ከም እዚ ፌስቲቫል ሓሳብ ከም ዘለኩም ኣልዒልካ ኩሉ ሰብ ከዓ ክህወሶ ትዕድም ብጣዕሚ ፖዘቲቭ እዩ። ግን እንታይ ተዘኪሩኒ፣ ሓደ ኣብ ጀርመን ኣብ ዓመት ኣብ ዓመት ዝግበር ንብዙሕ ዓመታት ኣሎ፣ ኣነ ተካፊለ ኣይፈልጥን እየ፣ ግን እሳቶም ምሳኹም ድዮም? ከመይ እዩ እቲ ነገር? ወይስ ካልእ ሓድሽ እዩ ድሕሰብ ዘሎ? በቃ ነዚአን እየን ማለት እዩ። ቴንክ ዩ። መጀመርያ ብጣዕሚ የመስግነኪ ወይዘሮ ሳልም ዶ ክትርጉመላ? أنا حضرت ترجمة لكم. السلام للجميع. أشكرك، دراسة طيبة. وفي هذا البيت في ناس كثيرين اللي دفعوا دمائهم، ولكن ترجلت ورفعت يدي. ناس اللي أعطت دماءها، ناس كثيرة موجودة. ولكن شعرت بما أنت قلته، أنه الجبهة كانت ديمقراطية. من كثير من الناس كنت بسمع حول الجبهة الشعبية وحول جبهة التحرير وديمقراطيتها. في كل مرة، يعني، الحديث اللي ذكرته يتناقلوه ناس لما أتحدث معهم حول هذا الوضع. وأنا في اعتقادي كانت كذلك، يعني. سؤالي هو، هل ما فهمته أنا من كلامك أنه لو عملنا الحكومة، هل نحن كلنا مع بعض حنكون في الحكومة هذه؟ لو شرحت لي في هذا، أكون شاكرة لك. وفي نفس الوقت في ألمانيا سنويا بيحصل اجتماعات. هل هذا الاجتماعات من ضمنها هو، ولا في أسلوب جديد عايزين تبتكروه؟ وشكرا. ያ፣ መጀመርያ ናይ ብሓቂ የመስግነኪ ነቲ ተባዕ ዝኾነ ሕቶ፣ ተበግሶ ኣገዳሲ እዩ። ከምቲ ዝበልክዮ ኣብ ርሑቕ ኮይንካ ክትሪኦ ከለኻ እቲ ነገር፣ ሙምክን ካብቲ ኣብቲ ውሽጢ ኮይኑ ሕልኽልኽ ዝብል ዘሎ ዝሓሸ ክኸውን ይኽእል እዩ። ናብተን ቀንዲ ሕቶታት እታ ዝበልክያ እታ ናይ ሶሻል ዲሞክራት፣ እዚ ናተይ ኢቫሉዌሽን እዩ ሕጂ። ምክንያቱ እቲ ነገር ኩሉ ርእየዮ፣ ኣነ ኣብ ሜዳ ተጋዳላይ ኣይነበርኩን፣ ንእሽተይ እየ ነይረ። ንሜዳ ክወፅእ ብወዲ 10 ዓመት ገለ ክጋደል ከይደ ነይረ፣ ግን መሊሶምኒ ንእሽተይ ስለ ዝነበርኩ፣ ኣሕዋተይ ድማ ብዙሓት ተጋደልቲ ስለ ዝነበሩ፣ ሰለስተ ነይሮም ኦልሬዲ ማለት እዩ። ስለዚ ብከምዚ ምክንያት እቲ ኢቫሉዌሽን ናተይ መጠረሽትኡ፣ ጀብሃ ሶሻሊስቲክ ኣይኮነትን፣ ዋላ ናይ ጅሃድ ኣይኮነትን፣ ዋላ ናይ ዓረብ ኣይኮነትን፣ ዋላ ገለመተ፣ እዚ ኩሉ ዝበሃል ንጀብሃ ንምፅልላም ወይ ድማ ናይ ፀላእቲ ዘረባ ገለመታት፣ እዚ ናተይ ኮንክሉዥን ካብቲ ናታ ፕሮግራም ድሕር ርኢናዮ፣ እቲ ትገብሮ ዝነበረት ኣብ ሜዳ ሞር ደኣ እቶም ኣብዚ ዘለዉ ስለ ዝፈልጥዎ፣ ንኣብነት ኣብቲ ናይ ሕክምና ነቲ ህዝቢ፣ ኣብቲ ናይ ኤዱኬሽን፣ ያ፣ ኤዱኬሽን ኣነ ኣብ ዩኔስኮ ዝመሃር ዝነበርኩ ኣብ ቤት ትምህርቲ ታካ እኮ ጀብሃ ዝገበረቶ እያ። በዓል ዶክተር ዮሱፍ፣ በዓል ዶክተር ሃብተ ኮይኖም ብሓንሳብ ኣብ ዩናይትድ ኔሽንስ ከይዶም ሓግዙና ስለ ዝበሉ፣ ንብዙሓት ኤርትራውያን ገንዘብና እንዳሃቡ ንወርሒ የምህሩና ነይሮም። ካብዚ ኣብዚ ዓዲ ንረኽቦ ካብኡ ንላዕሊ ንነብር ነርና ኣብ ሱዳን ኮለና ማለት እዩ። ንስድራ ቤትና ገዛ ክራይ ከፊልና ገለመታት ገለ። ስለዚ እዚ ውድብ እዚ ካብ ኩሉ ድማ እቲ ናይ ሓረስቶትን ገለመታትን ላንድ ሪፎርም ዝገበሮ ኣሜዚንግ እዩ ነይሩ። እቲ ናይ ቤት ፍርዲ እንድሕር ርኢኻዮ ናይ ወተሃደራዊ ቤት ፍርዲ ጥራይ ኣይኮነን ነይሩ። በዓል ኣቦይ ባሻይ ገረዝግሄር ነይሮም ፈረድቲ ኣብቲ ናይ ሕብረተሰብኣዊ ወይ ድማ ናይቲ ሕብረተሰብ ኣብኡ ኣሜዚንግ ዝኾነ ሮላታት ዝፃወቱ ገለመታት። ስለዚ ጀብሃ ከይኣተወት መንግስቲ እያ ነይራ። እዛ ንሕና እንታይ ንገብር ኣለና? ነታ ክስታይሲ፣ ነታ መንኮርከርሲ ሓዳሽ ክንፈጥራ ክንብል 40 ዓመት ኤክስፐሪመንት ጌርና ኣይጠዓመናን። ሕጂ ከመይ ክኸውን ገለመታት ገለ ዝበሃሉ፣ እዚ ናይ ብዙሓት ኤነርጂ፣ ናይ ብዙሓት ሓሳብን እዩ። ናይ ሓደ ሰብ ወይ ናይ ውሑዳት ሰባት ክኸውን ኣይክእልን። ግን ሓደ ሰብ ተበግሶ ይወስድ። እዚ ተበግሶ እዚ ኣቱም ሰባት ምሳኹም እሂም ምሂም ክበሃለሉ መፅየ ኣለኹ። ግን ኣነ ዝገበርክዎ እንድሕር ኣሎ፣ መጀመርያ ናብዞም ዝፈልጡኒ ናባኹም ኣይኮንኩን መፅየ። እንታይ ደኣ ናብቶም ናይ መንእሰያት፣ ናብቶም ናይ ብሩህ መፃእን ናይ ብርጌድ ንሓመዱ ዘለዎም ቲቪ እየ ናብኡ ከይደ ምስኦም። እሳቶም ድማ ኦፍ ኮርስ እቲ በቲ ዘሎ ስርዓት ኣብ ኤርትራ ዝተምሃርዎ ድዩ ናቶም፣ ጀብሃ ከም ተኣፋፊት ከም ስለ ዝርእይዋ ድዮም ነቲ ቃልሲ ከም ዝነፅግዎ ንፈልጥ ኢና። ንሕና ነቲ ክብረታት ናይቲ ቃልሲ ክብረታት ኮይኑ ከም ደይስምዖም፣ እንታይ ደኣ ሓዳሽ ኤርትራ ክፈጥሩ፣ እታ ሓዳሽ ኤርትራ ድማ ምስ ጎረባብትና ከተኣሳስርዋ ይደልዩ ኣለዉ። እዚ ክኸውን ድዩ ኣይከውንን ድዩ ክንሪኦ ኢና፣ ግን ንዓይ ኣይመስለንን። ባይ ዘ ወይ እዚ እዩ እቲ ኣብቲ እንታይ ሽሙ እንድሕር ኢልና ግን ኣብነት ኣብታ ናይ ፍራንክፎርት ድሓተትክያ፣ ናይ ፍራንክፎርት ኣብ ጀርመን ፍራንክፎርት ሓንቲ ናይ EPDP ላ ትግበር ዓመታዊ፣ እሳ ፈልጣ እየ። ኣነ ድዛረብ ዘለኹ ግን እታ ናይ ካስል ዝነበረት ዓባይ ፌስቲቫል ልዕሊ 10,000 ዝእከበላ ዝነበረ ህዝቢ። ምኽንያቱ እንታይ እዩ ተፈጢሩ? ሓንቶመይ ብዛዕባ ናይ ኳንተም መካኒክስ ፓራዶክስ ዝዛረብ ነይረ። ኣብ ቃልስና ናይ ኢሚልያን ፓራዶክስ እዩ ተፈጢሩ። እንታይ እዩ? እቲ ናይ ጀብሃ ዝነበረ ዋላ ይፈላለ ደኣ እምበር፣ እቲ ግራስሩትስ ወይ እቲ መሰረታት ኩሉ ሻዕ ኣብቲ ፌስቲቫል ይራኸብ ነይሩ። ኣብኡ ይዋሳእ ነይሩ። ብተፈላለየ ናይ ፖለቲካዊ እንታይ ሽሙ ዘለዎ ኣፊሌሽን ከማን ኣብኡ ይመጽእ ነይሩ። ዲስካስ ገብር ነይሩ። ግን እቲ መብዛሕትኡ እቲ DNA ናይ ጀብሃ ዝነበሮ ማለት እዩ። ሕጂ ድሕሪ እዚ ናይ 2000 ካብ ኤርትራ ናይ ህዝባዊ ግንባር ተጋደልቲ ዝነበሩ መሪሕነት ዝነበሩ ንወፃኢ ምስ መፁ እቲ ኣብዚ ዝነበረ ተቃላሳይ ናይ ተጋድሎ ሓርነት ኤርትራ ውድባት ሃንጎፋ ኢሉ እዩ ተቐቢልዎ። ምክንያቱ ምስቲ ኣብቲ ዓዲ ዘሎ ወተሃደርን ምስቲ ህዝቢ ርክክባት ክህልዎም ይኽእል እዩ ብምባል እዚ ድማ ንዓና እዚ ቃልሲ ኣብ ደገ ዘሎን ምስቲ ውሽጥን ተጠማሚሩ መርፍእን ፈትልን እንድሕር ኮይኑ ቀልጢፉ ክዕወት ይኽእል። እዚ ተስፋታት ግን እንታይ እዩ? እቲ ኢሜልያን ፓራዶክስ ዝበልክዎ ክልተ ሰባት ንኣብነት ካይተዘራረቡሉ ሓንቲ ነገር ይብሉ፣ ኣንሕናስ ካብ ፍራንክፎርት ሲ ንለንደን ብማኪና ክንከይድ ኢና ብሉ፣ ወይ ንፓሪስ ንበላ ድሓን ማይ ከሳይ ከይገብረና ንፓሪስ። ሕጂ እቲ ሓደ ግን ኣነ ስጋ ፓሪስ ክኸይድ እየ ኣይበለን። እንታይ ደኣ ንፓሪስ ገጸ ናበይ ኢኻ ኢልዎ፣ ንፓሪስ። ኣነ ደኣ ናብኡ ገጸ እንደ ዝኸይድ ዘለኹ። ሕጂ እቲ ሓደ እንታይ ይጽበ፣ እስኻ እሞ ናይ ፍርቂ ፍርቂ ናይ በንዚን ክንከተካፍለኒ ኢኻ፣ ብሓንሳብ ኮይና እታ መገዲ ክንከዳ ኢና ኢሉ ኣብ ርእሲኡ የሕድራ እታ ጉዳይ ማለት እዩ። ግን ኣይተዘራረበላን ምስኡ። ሕጂ እቲ ዘይምርድዳእ እንታይ ይፍጠር? እቲ ካልኣይ ኣብታ ማኪና ምስኡ ተሰቒሉ ንፓሪስ ገጾም እንዳኸዶ ኣብ ቤልጅየም ምስ በጽሐ፣ ኣብ ብራዝልስ ምስ በጽሐ ይወርድ ካብ ፍራንክፎርት ማለት እዩ፣ ንብራዝልስ ይወርድ። እዎ እሞ ኣታ ሕጂ ደኣ ኣነ ከመይ ገይረ እዚ ኩሉ ናይ በንዚን ንበይነይ ክኸፍሎ እየ? ብጥያራ እኳ ምሓሸኒ ነይሩ እንድሕር ክንድዚ ዘውፅእ ኮይነ ይብል ማለት እዩ እቲ ሓደ። ግን እቲ ዘይምርድዳእ እዩ። ስለዚ ኣንሕና ዘይተረዳእናዮ ነገር እንድሕር ኣሎ ኮይኑ እቲ ናይ ህዝባዊ ግንባር ሸነኽ ዝነበረ ነቲ ቀጻልነት ናይ ህዝባዊ ግንባር ይደሊ ኣሎ። ያ ነቲ ስርዓት ኣልጊስካ ማለት ስርዓት ክበሃል ከሎ እቲ ኢሳያስ እዩ ንዖም፣ ነቲ ኢሳያስ ኣልጊስካ ንሓደ ክልተ መራሕቲ መምክን የልግሱ ኮኑ፣ ግን እቲ ሲስተም ናይ እንታይ ሽሙ ናይ ህዝባዊ ግንባር ክቕጽል ተደላይነት ኣሎ ኩሉ እዩ። ዝኾነ ተቃውሞ ወይ ድማ ጽላል ዝፍጠር እንድሕር ኮይኑ ድማ እታ ጀብሃ ትበሃል ካሞፍላጅ ተባሂላ ተሸፊና ዕባያ ገይራ ከይትመጽእ እዮም ዝፈርሑ። እዚ እዩ እቲ ጸገም። ኣንሕና ኣብ ሓደ ግራውንድ፣ ሜይን ግራውንድ ዝኾነት ቤዚክ ነገራት ኣይተረዳዳእናን ኣለና ከም ኤርትራውያን፣ ከም ህዝቢን ከም ተቓለስትን። ስለዚ እዚ ምፍሕፍሓት ይፍጠር ኣሎ። ሕጂ እዚ ካብ ኮነ እቶም ናብ ጀብሃ ዝነበርና እንድሕር ናብ ጀብሃ ተመሊስና ኣትሊስት ከማን ክንዲ ተፋናጣሕና ንኸውን ክልተ ዓበይቲ ውድባት ኮይንና ንህሉ። ኣብ ርእሲኡ እቲ ኣብዚ ዓዲ እንታይ ይገብሩ እንድሕር እቶም ናዚ ወይ ድማ እቶም ቨሪ ሌፍት ዝኾኑ ማለት ራዲካል ዝኾኑ ፓርቲታት እንድሕር ኣብቲ ማእኸል ክመፁ ጀሚሮም እቶም ዲሞክራሲያውያን ይጠራነፉ እዮም። ኣንሕና ግን ኣብ ናትና ቃልሲ ግን ብልዓክስ ኢኻ ትርኢ። እቲ ዲሞክራሲያዊ ወይ እቲ ሃገራዊ እቲ እንታይ ሽሙ ሲ ክንዲ ዝጥርነፍሲ ይፍንጥሓሎም። ሽዑ እቶም ንኣሽቱ ዘርኢ ክርዳዳት ኣብኡ ቦታ ይረኽቡ፣ ነቲ ፖለቲካ ድማ ብናቶም እንታይ ሽሙ ይጸልውዎ፣ ብናቶም ፖለቲካ ገይሮም። ሽዑ እቲ ህዝቢ ኮንፊውዝ ዝኾኑ፣ እቲ ኢንተርናሽናል ኮሚኒቲ ከማን ኮንፊውዝ ዝኾኑ እንታይ ዓይነት ህዝቢ እዮም እዚኣቶም ይብለና። ተልመዴን ንመስል ናይ 40 ናይ 50 ናይ ከምቲ ዝበሎ ናይ 80 ዓመት ናይ መኸተን ናይ ቃልስን ተመክሮ ከለና ማለት እዩ ከም ህዝቢ። ስለዚ ነዚ ጠጠው ክነብሎ እንድሕር ኮይንና ኣትሊስት ኣብ ዓበይቲ ግሩፓታት ክንገብረና ሓድሽ ነገር ንምፍጣር ከማን ኣየድልየናን። እንድሕር ኣብዚ ናጽነት እዚ ስርዓት እንድሕር ወዲቑ ቫክዩም ንኸይፍጠር እቲ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ዝበሃል ኣሎ ነዚ ነገር እዚ ማነጅ ክገብር ዝኽእል። ብድሕሪኡ ግን እቲ ውድባት ከምቲ ዝበልክዮ ኣነ ኮኣሊሽን ክንገብር ኢና። ኮኣሊሽን ማለት ረኣዮ ሓደ ውድብ መፅዩ ናፅነት ኣውፂኡ እዚ ኩሉ ህዝቢ ኤርትራ ሙሉእ ተቃሊሱ ከሎ ናይ ፓርትታት ሓሸውየ ኣይንደልና ናይ ውድባት ተባሂሉ ኩሉ እዩ ተኸልኪሉ። ስለዚ ከምዚ ኣይክፍጠርን እዩ። እንታይ ደኣ እተን ካብተን ዘለዋ ውድባትን ተቃለስትን ኮይንካ ብድምፂ፣ ምክንያቱ እቲ ኮንስቲቱሽን እዩ ዝውስነልካ መን እዩ መንግስቲ ዝኸውን ከመይ እዩ ዝኸውን። ኣብዚ ዓዲ እንታይ ይገብሩ ሕጂ ዝኾነ ኣብ ጀርመን ልዕሊ 50 ዝኾነ ፓርትታት ኣለዋ። ዝኾነት ኣብቲ ፓርላሜንት ንኸይትመፅእ 5 ፐርሰንት ድምፂ ከተምፅለክ ትበሃል እንድሕር ናብ ፓርላሜንት ክትኣቱ ኮይና። ስለዚ ኣንሕና ከማን ብከምዚታት ጌርና ገደብ ክንገብረሉ ንኽእልና። እቲ ብዝሒ ናይ ውድባት ኣይኮነን ዝድለ ዘሎ፣ እንታይ ደኣ እቲ ክውንነት ናትና ርኢና እቲ ዘለናዮ ክውንነትን እቲ ክንኮኖ ንኽእልን እቲ ዘሎ ንዓና ሓደጋታት ዘጋጥመና ዘሎ ሃጓፋትን ንዑ ርኢና ንዑ ዝኸውን መፍትሒ ክነምፅእ። ስለዚ ሓንተወይ ሰማዕክንን ኮንክ እምበር እታ ናተይ ሌክቸር ወይ መደረ ኮሆሬንት እያ ነይራ። ካብ መጀመርያ ብኸምዚ ኢለ ተስየ ኣነስ ማለትሲ ትንሳኤ ተጋድሎ ሓርነት ኤርትራ ክብል ከለኹስ ናይ ብሓቂ ድያ መይታ ዘላ እታ ተጋድሎ ሓርነት ኤርትራ? እምበሺ ስለምንታይ ኢኻ ታዲዮስ ንዓና ናብ 70ታት ክትመልሰና ደሊኻ ዘለኻ? ቦጅቦጅን እንታሽሙን ጓንዴን ከተሰክመናን ገለመታት? ኖ፣ እሱ ይኮነ። ኣንሕና ኣቀላልሳ ናትናን ኣረዳድኣናን ኣተሓሳስባናን ኣብ 70ታት ስለ ዘለና እዚ ናይ 2025 ከነምጽእ እንድሕር ኮይና ብኸምዚ ኣገባብ ክንከይድ ኣለና በሃላይ። ኦኬ፣ ስለዚ እቲ ፌስቲቫል ዝበልክዮ ኣሎ ገለመታት ገለ፣ ኦኬ፣ ናይ EPDP ኣሎ ኣብዚ ፍራንክፎርት ዓመታዊ ዝገብርዎ፣ እታ ናይ ጀብሃ ግን ከምቲ ዝበልኩኺ እሳ እያ እታ እንታሽሙ። ካልእ ኔራ መስለኒ ሓንቲ ሕቶ ረሲዐያ፣ ኣይደነው። ኣብኣ ጠጠው በል ኣብኣ። ኸላስ ወዲአ። ያኽለኪ ገነት ሓፍተ ህይወት። ግን ፕራይቨት ዝኾነ ነገር ክትድውልለይ ትኽእሊ ኢኺ እንድሕር፣ ምኽንያቱ ኣብቲ ያት ኣለና። طيب، شكرا الأخت. بخصوص الديمقراطية، هذا فكرتي، وكنت، أنا لم أكن مناضل، كنت صغير، وحينما ذهبت أيضا باعتباري صغير تم إرجاعي. الجبهة لم تكن بما وصفت به. على سبيل المثال، أنا تعلمت ببرنامج بتاعت الجبهة لما كنت في السودان، والبرنامج اللي تعلمنا به ناس دكتور يوسف وغيرهم، تمت مساعدتنا نحن ودرسنا ببرنامج جبهة التحرير الإريترية في إطار التعليم، وحتى في المزارع والقضاء في الجبهة، يعني برنامج اللي كان بالنسبة للمزارعين. Hello, man. ቀጥል፣ ቀጥል፣ ደሓን ኣትየ ኣለኹ። وبالنسبة للقضاء، جبهة تحرير إريتريا لم يكن القضاء اللي كان في الجبهة قضاء عسكري فقط. كان هناك قضاء مدني، كانوا فيه ناس ضمن الشرائع المدنية. كيف كان الوضع لما نسأل في تلك الفترة؟ أنه كان القضاء العسكري والقضاء المدني مفصولين من بعض، ولذلك الجبهة كان عندها، الجبهة قبل دخولها كانت دولة، كانت حكومة، برنامجها وغير ذلك. فأنا الفكرة هذه لم أبدأها هنا معاكم، ولكن الفكرة أيضا طرحتها في برقيد نحمدو، لكن على حسب تعليمهم وعلى حسب تربيتهم في الجبهة الشعبية، الوضع اللي هم قايمين به ممكن في برنامج اللي هو عن طريق الجيران اللي قاعدين يحلموا به أو اللي قاعدين يتخذوه. هذا البرنامج ينجح ما نجح فيما بعد، بعدين كلنا نشوفه مع بعض. أما بخصوصية الاحتفال السنوي، هناك EPDP اللي يعملوه سنويا، ولكن أنا لم أتحدث عن هذا البرنامج. أنا بتحدث عن برنامج اللي كان يلمنا أعضاء وأفراد جبهة تحرير إريتريا في كاسل، كنا نعمله كلنا. فلكن بعد مجيء بعض الأفراد اللي كانوا في الجبهة الشعبية ودخولهم في المعارضة، أقصى هذا البرنامج باعتبار أنه هم أيضا عايزين ينجحوا، مش ينجحوا المعارضة ككل، ولكن عايزين ينجحوا عن طريق المعارضة البرنامج اللي يؤمنوا به، اللي هو برنامج الجبهة الشعبية. ولذلك الجبهة الشعبية، الأفكار اللي كانت تطرحه هي نفس الأفكار، مع اختلافه مع النظام يعني. إذن أنا بقول إيش، يعني نحن حينما نقول الجبهة ماتت، الشيء المطروح، البرنامج اللي مات هذا يجب إحياؤه، قاعد نقول. فإحياؤه يتم كيف؟ يتم عن طريق أنه نحن نتحدث مع بعض كقوة، والفجوة اللي موجودة بيناتنا نضيقها، وعلى الأقل في الاحتفال السنوي هذا اللي كنا نعمله يجب أن نجدده ونلتقي في نفس الاحتفال هذا بخصوص أعداء اللي كنا في جبهة تحرير إريتريا، ويحصل تقارب من خلال وجودنا في الاحتفالات ومن خلال تواجدنا مع بعض يتم حوار ويتم نقاش، وهذا ممكن يدفعنا على أساس أنه نجي مع بعض. لو نظرنا هنا مثلا في الغرب أو في ألمانيا هنا، لما يكون في ترشحات بتاعت الأحزاب والأحزاب عايزة تجي في السلطة، يحصل تحالفات، وهذه التحالفات في النهاية يعملوه ضد أحزاب أخرى اللي ما عايزين تصل البرلمان. وإذا كان أنه أي حزب عايز يخش في البرلمان، يجب أن يكون عنده 5% على الأقل، يعني، عشان يكونوا أعضاء في البرلمان. ولذلك أنه نحن بنقول أنه إحياء جبهة تحرير إريتريا هو أنه الناس من خلال الحوار، حتى لو ما كنا في تنظيم واحد أو في جبهة واحدة، على الأقل يكون في برنامج متفق عليه، وكلنا نتحالف في إطار برنامج موحد، ونقود النضال اللي عايزين نحن نوصله للحكومة ولا للدولة، يعني. أما بخصوص سؤالك اللي كان، أنا بتكلم عن اللي هو احتفالات كاسل اللي كنا نحضر فيه كجبهة جين. ما أعني بما قلتيه اللي هو بتاع بدبي. شكرا. عقبة، إذا كان عندك حاجة أنطقها. كويس، كويس جدا. والله أنا ብጣዕሚ ጽቡቕ። ሓያል እምበር፣ ሓያል ትርጎማይ። ክቡር ሓው ኣሚን፣ ኣሚኑ። ግን ኣበርትዓኒ ከም ኢልካ። ሓራሽ። ما شاء الله عليك سالم، ما قصرت والله. እዚ ሳምሶን ጸጸኒሕካ ትኸፍታ ኣለኻ ማይክ፣ በጃኻ ዕጸዋ። ሳምሶን SMA336B። ኣነ ኣርባዕተ ግዜ ዓጽዮ ግን ከፍታ ኣሎ። ኦኬ፣ መጀመርያ ናይ ብሓቂ ልዑል ምስጋና ከቕርበልካ ደስ ይብለኒ ዶክተር ታዲዮስ። እቲ ሒዝካዮ ዝቐረብካ መልእኽቲ ብጣዕሚ ኣገዳሲ እዩ ነይሩ። እቲ ኣተኩሮ እውን ዝገበርካሉ እቲ ፕሮግራማትን መትከላትን ናይ ተጋድሎ ሓርነት ኤርትራ ከመይ ይመስል ነይሩ፣ እንታይ ዓይነት ጉዕዞ ትጓዓዝ ነይራ፣ ነዚ ብጽቡቕ ጌርካ እውን ተንቲንካዮ። ኣብ ቀጺልካ ኣብ ዘረባኻ ብዛዕባ ተጋድሎ ሓርነት ኤርትራ ወይ ጀብሃ ክትብል እንከለኻ ንሓደ ዝተወሰነ ኣካል ዘኪርካ፣ ንሱ ከዓኒ ብዓብደላ እድሪስ ዝምራሕ ዝነበረ ድሕሪ ሕሰን ከሊፋ፣ ሕጂ ግን ብእስማዒል ሁመድ ኢልካ ዘኪርካ ማለት እዩ። ሕጂ ስፔሲፊካሊ ናብዚ ውድብ እዚ ሎሚ ብእስማዒል ሁመድ ዝምራሕ ዘሎ ናብኡ ገጽና ንጠርነፍ ድዩ ደስምዕ እቲ መልእኽትኻ? ኣነ ብወገነይ ከምኡ ኣይብልን። ናብታ ኡም ኣብ ኣዴና ጀብሃ ኩላትና ንመለስ ገይረ እየ ክርድኦ ዝኽእል ማለት እዩ። ከም ጀብሃውያን ዝኾነ ተጋዳላይ ናይ ጀብሃ ዝነበረ ይኹን ንጀብሃ ዝፈልጣ ብሓደ ተጠርኒፉ ንኽጓዓዝ ኣነ ጸገም ኣሎ ኣይብልን። እቲ ዓብዪ ጸገምና ኮይኑ ዘሎ ግን እተን ጨንፈራት ኮይነን ናይ ጀብሃ ንባዕሉ እዚ ጀብሃ ተጋድሎ ሓርነት ኤርትራ ተባሂሉ ዝጽዋዕ ውድብ ኣብዚ እዋን እዚ እንተ ደኣ ኣብ ኣርባዕተ ውድባት ተመቒሉ ይርከብ ኣሎ። ብሓደ ተጠርኒፉ ክጓዓዝ ኣይበቕዐን። ግደፎ እቲ ካልእ ጨንፈራት ድማ ብሰውራዊ ባይቶ ዝነበረ ድዩ ብድሕሪኡ ካልኦት ሳግም ይኹን ዲማሓኤ ይኹን ወላ ገለ እዚ ኩሉ እዚታት ርኢና ብጣዕሚ ሰፊሕ ዝኾነ ጨናፍር፣ እቲ ጨናፍር እውን ንባዕሉ ጨናፍር እናፈጠረ ኣብ ዓብዪ ጸገም ኣእትዩና ዘሎ ንሱ እዩ። ሕጂ እዚ ከም ሓሳብ እተቕርቦ ዘለኻ ቅዱስ ሓሳብ እዩ፣ ብጣዕሚ ከዕውተና እውን ይኽእል እዩ። ኮይኑ ግን ብኸመይ ክረጋገጽ ይኽእል? ሕጂ ንባዕሉ እዘን ውድባት ንብለን ዘለና ኣብቲ ፕሮግራምን መትከላትን ኩሉ ተንቲንካ ዝገለጽካዮ ሲ ኮፒ ኣንድ ፔስት ኣብ ናይ ኩለን ትረኽቦ እቲ ፕሮግራማት። እዚ ክነሱ ግን እንታይ እቲ ድፈላሊ ዘሎ ኢልካ እንተ ደኣ ተመሊስካ ርኢኻ ንባዕሉ ክርድኦ ይክእልን እዩ እቲ ሰብ። እንተ ደኣ ሓደ ፕሮግራም ሓደ ዓይነት እቲ ናይ ኣደ ተጋድሎ ሓርነት ኤርትራ ሓቒፈን ዝኸዳ ኣለዋ ኮይነንሲ ስለምንታይ ንባዕላታ ተጋድሎ ሓርነት ኤርትራ እትብል ናብ ኣርባዕተ ተመቒላ ኣብዚ እዋን እዚኣ ዝብል ዘለኹ ማለት እዩ። ስለዚ ነዚ ከም ሓሳባት እተቕርቦ ዘለኻ ኩሉ ጀብሃጂ ጥራይ ዘይኮነስ ንጀብሃ ዝፈልጥ ኤርትራዊ ወላ ህዝቢ ኤርትራ እውን ብሓደ ክሕቆፈሉ ዝኽእል ባይታ እዩ ካብ በልካዮ፣ ብኸመይ ክረጋገጽ ይኽእል? እዚኣ ቁሩብ ያዕኒ ክንደይ ክወስደልና ክእል ኣገዳሲ እዩ። ምስዚ ህጹጽ ካብ መዓልቲ ንመዓልቲ እንዳናሃረ ዝኸይድ ዘሎ ኩነታት ዝቃየረሉ ዘሎ ክሳብ ክንደይ ቅልጡፍ ዝኾነ ለውጢ ከነምጽእ ክሕግዘና ይኽእል እቲ ኣብ ጀብሃ ምምላስ? الله يعينك سالم. والله يعيننا ويعينك. دقيقة، خل إذا كيف ترى؟ أوكي. ترى تحقيقه. كويس. أولا، شكرا دكتور تاديو على البرنامج اللي قدمته، وبرنامج جبهة تحرير إريتريا. في حديثك قلت في كلامك وذكرت شخص معين، وهو الجهة اللي كان فيها الأخ مرحوم عبد الله إدريس، والآن إسماعيل محمد. هل نحن يعني نرجع لهذه الآراء ولهذه، لو صح التعبير، يعني لهذه المجموعة، ولا أنه في رجوعنا إلى برنامج الجبهة، أنا ما عندي مشكلة يعني، ولكن المشكلة موجودة في المجاميع أو المنظمات اللي تحمل نفس البرنامج ونفس التوجه، ولكن في نفس الوقت هي متشعبة، يعني مجاميع الكثيرة اللي موجودة. وفكرك جيد، والبرنامج اللي قدمته جيد، ولكن كيف حيكون تحقيق هذا البرنامج وأنت بتقول أنه هذا مش لأعضاء جبهة فقط، بل إنما لكل الإريتريين؟ طيب، عشان أن احنا نحقق هذا ما تسعى إليه، كيف يتم ترجمته؟ يعني كيف على الأرض، كيف يكون ترجمته؟ هذا هو تقريبا إيه، هو أنا محصلة. የቐንየለይ ኣሚኖ። ናይ ብሓቂ መጀመርያ የመስግነካ ነቲ ጽቡቅ ቃላትካ፣ ነቲ ትገብሮ ዘለካ ጻዕርታት ኣብዚ ገዛ ድማ። ምስጋናስ ኣመስጊንካ ከማን ኣይውዳእን እዚ ጉዳይ እዚ። እዚ ሕቶ ናትካ ናይ ብሓቂ በዳሂ ግን ንእሽተይ ሚስኣንደርስታንዲንግ ኣለዎ። ኣነ ክብል ከለኹ እንታይ እየ ከርኢ ደልየ፣ እቲ ተጋድሎ ሓርነት ኤርትራ መብዛሕትኦም ምዳናቶም ኣብ ሻዕብያ ብ81 ምስ መተት ምስ ጠፍአት ጀብሃ ሲብ ካብኡ ነገር የላን ዝብል ታሽሙ ኣሎ። ርእይቶታት ኣሎ ወይ ሓሳባት ኣሎ። ስለዚ ኣነ እዚ ከርኢ ደልየ ሕጂ እዚ ኡስታዝ መሓመድ እስማዒል ሕመድ ዝመርሖ ዘሎ ውድብ ተጋድሎ ሓርነት ኤርትራ ይብል። ድሕር ካብ ሜዳ ምስ ወፀት ድማ መበል 11 ጉባኤ ዝበፅሐ ማለት እዩ። ስለዚ ቀፃልነት ናይቲ እዩ። ሕጂ ኣነ እንታይ ይገብር እየ ኣለኹ? ኣድቨርታይዝመንት ነዚ ናተይ ንእሽ ውድብ ዘሎ ኣይኮንኩን ድብል ዘለኹ። እታ ንኩላህና ጠርኒፋትና ዝነበረት ንሃገር ናይ ፕሮግራም፣ ሃገራዊ ፕሮግራም ኣጀንዳ ዘለዋ ጀብሃ ዓባይ ንበላ። እዚአን ንኣሽቱ ጀብሃታት ክደፈን። ምክንያቱ ኣነ ሕጅስ ናይ ፓቴንት እንታሽሙ የብለይ። ኣነ ንስኻ ጀብሃ ኢኻ፣ ንስኻ ጀብሃ ኢኻ፣ ንስኻ ከምዚ ኢኻ ክብሎ። ግን ትፈልጥ ኢኻ፣ ንስኻ ከመን ንኣብነት ELFRC፣ ዝተፈላለየ እንታሽሙ ሽማት፣ ቅፅል ሽማት ኢልየ ነይረ ዓንተቦይ ከማን። ከምኡታት ከም ዝበሃላ ዝነበራ። ሕጂ ግን እቲ ተጋድሎ ሓርነት ኤርትራ፣ እታ ጀብሃ ትበሃል፣ ስጋብ ሕጂ እዚኣ እያ እታ ውድብ። ሕጂ ከመይ ጌርና ደኣ እና እዚ ጉዳይ እዚ፣ እዚ ናይ ስምረትን እዚ ናይ ምጥርናፋትን ሜንቴን እንታሽሙ ኢምፕሊመንት ክንገብሮ እንድሕር ኢልካ፣ እዚ መጀመርያ ኩላህና እቶም ተቓለስቲ፣ እቶም ሓሰብቲ ካብ ኩሉ። ምክንያቱ ኣብ ሕብረተሰብና ኣብዚ ግዜ እዚ፣ እዚ ናይ ሶሻል ሚድያ ዘምፅኦ ፀገማት ተዛረብቲ እዮም ዘለዉ፣ ሓሰብቲ የለዉ። ምክንያቱ እቲ ሓሳባ ይሓስብ ይኸውን፣ ግን እቲ ሓሳብ ናቱ ይስማዕ የሎ። ምክንያቱ በቶም እንታሽሙ ሜጋፎን ሒዞም ዘለዉ ደናቁር ብኡ ስለተሸፈነት እንታሽሙ። ስለዚ ከምቲ ፋቲ ዑስማን ኣብዚ መፂኡ እንታይ ኢሉ ነይሩ? እዚ ናትና ቃልሲ ብኢንተሌክቹዋል ኮንትሪቢሽን ስለ ዘይተሰነየ እዩ ናብ ዲክታቶርሺፕ ኣትዩ ዘሎ ኢሉ። ሓቁ እዩ። ስለዚ ኣንሕና ነዚ ነምፅኦ ዘለና ሓሳባት ከማን ኣብ ርእሲኡ መፅናዕቲ ክግበረሉ፣ ብሓንሳብ ኮንካ ዲስካስ ክትገብረሉ፣ ኮንፈረንስ እንዳገበርካ ዲኻ፣ ከምዚ እንዳተዋሳእካ ዲኻ፣ ይም ይም እንዳተባሃልካ ዲኻ፣ ካልኦት እንታሽሙ ኣምፂኻ። ሕጂ ኣነ ሓንቲ ነገር ይርኢ። እታ ነገር ዋን ወይ ኣይኮነትን። ናባና ምፁ ይብል የለኹ። ንሕና ከማን ናባኹም ክንመፅእ ቅሩባት ኢና። ጥራይ እንታይ ክንገብር ኣለና? እቲ ፕሮግራም ናይ ተጋድሎ ሓርነት ኤርትራ ክንወስድ ኣለና። እቲ ሽም ድማ ተጋድሎ ሓርነት ኤርትራ ክኸውን ኣሎ። እዚአን እተን ክልተ እቲአን ፕሪሪኩዌስት ንኣብነት ክገብረን ዝኽእል ክብለን ዝኽእል ኣነ ማለት እዩ። ከም ታዲዮስ እዚ ናተይ ርእይቶ እዩ፣ ናይቲ ውድብ ኣይኮነን። ግን ኣነ ከምዚ ይርእዮ ማለት እዩ፣ ትንታ ሽሙ። ስለዚ ኣቱም ሰባት፣ ኣንሕና ንብዙሕ ዓመታት ተፈላሊና ኢና። ኣብቲ ሜዳ ከማን እቶም ኣብኡ ዝነበርኩም ተጋደልቲ ከማን ብዙሕ ነገራት ኣሎ። ኣነ ክምልሶ ዘይክእል ዘይፈልጦ ነገራት። ምክንያቱ ኣብኡ ይነበርኩን ኣነ። ብመፅሓፍ እየ ዝፈልጦ፣ ብንታይ ሽሙ፣ እዚ ድማ ካልእ ይመስል እቲ ጉዳይ። እቲ ታሪክና ድማ ብሓያላት ስለ ተፃሕፈ ወይ በቶም ሰዒሮም ዘለዉ ስለ ተፃሕፈ ጌጋ እዩ መፅናዕትታት ክህልዎ ዘሎ። ሕጂ ኢላ ኣነ ዓንተወይ ንኣብነት ከም ሪፈረንስ ንኣብነት ዝወሰድኩዋ እዚኣ መፅሓፍ ናይ ኡስታዝ ወይ ዶክተር መሓመድ ኽያር ዑመር እያ። እዚኣ ዘ ሌተስት ማለት እዛ ሓዳሽ ማለት እያ ክልምታት። ሕጂ ካብኡ እንድሕር ወሲድካ ብዙሕ ጌጋታት ከም ዝነበረ ኣብ ኩሉ ትሪኦ ገለመታት፣ ግን እቲ ዝበሃል ዝነበረ ከማን ሓሶት ምኻኑ ገለመታት። ሕጂ እዚ ፕሮግራም ምስ ረኣኽዎ ላኪን ኣነ ሓቂ ዘረባ ሶሪ ንመጀመርያ ግዜ እየ እዚ ፕሮግራም ብምሉእ ኣንቢበዮ። ምክንያቱ ክግደስ ምጀመርኩ እንታይ ኣታ ጀብሃ ትበሃል ነበረሲ ስለምንታይ እዩ ፕሮፌሰር ተስፋጽዮን ጀብሃ ዘይብሉ ኤርትራስ ኤርትራ ክትከውን ኣይትኽእልን እያ ዝብላ ዘሎ? ስለምንታይ እዚ ወዲ መታሕት ካብዚ ዘሎ ኩሉ ቃልስታት ተፈልዩ ዘሎ? ኣለዉ ውድባት ኣለዉ። ኦፍ ኮርስ ኣብቲ ኤርትራዊ ሃገራዊ ባይቶ ከማን ኣለዉ ደቂ መታሕት፣ ግን ከምቲ ዝድለ ኣይኮነን። ንኣብነት ንሕና ዝረኣናዮ ብግብሪ ኣሎ ከም ተቃለስቲ ኣብዚ ፍራንክፎርት ብዙሕ ደሞንስትሬሽናት ነካይድ ነርና፣ ብዙሕ ፌስቲቫላት ነካይድ ነርና። ብጣዕሚ ውሑዳት ደቂ መታሕት ኣሕዋትና ይመፅዎም። ኣብዚ ናይ ሓጅ ሙሳ ናይ ኣኽርያ ኣፕራይዚንግ ዝነበረ ግን ብዙሓት ኣትዋንስ ክመፁ ርኢና ኣብቲ ደሞንስትሬሽን። ስለዚ ኣሐጒስና፣ ምክንያቱ ሓደ ኮይንና ውዒልና ከም ህዝቢ ማለት እዩ። ስለዚ እዚ ቃልሲ እዚ እንድሕር ከምኡ ክኸውን ኮይኑ እቲ ኣብ መንጎና ተኸሲቱ ዘሎ ምፍልላይ እንድሕር ክጥርነፍ ኮይኑ ነቶም ደቂ መታሕት ኣሕዋትና ሓደ ነገር ኦፈር ክንገብረሎም ኣለና። እቲ ኦፈር ናቱ ድማ እቲ ኣቦኹም ሓምድ እድሪስ ዓዋተ ዝመስረታ ውድብ ሕጂ እውን እሳ እያ ኣብ ቃልሲ ክትመርሓና፣ እሳ እያ ንኤርትራ ከተእትወና ክንብል ክንክእል ኣለና። ኣብ ኤርትራ ኣቲና ድማ ቀጻልነት ናታ ክረጋግጽ፣ ምክንያቱ ዲሞክራሲያዊት ብታሪክ ዝመጸት ውድብ ስለ ዝኾነት። ስለዚ ኣንሕና ምትእኽኻብ ናትና ጥራይ ኣይኮነን ዝድለ ዘሎ፣ ናብቲ ጀነሬሽን፣ ናብቲ ያንግ ጀነሬሽን እቲ ሌጋሲ ናይ ተጋድሎ ሓርነት ኤርትራ ክመሓላለፍ ክኽእል ኣለዎ። ነዚ ድማ ክንጽዕረሉ ኣለና። ስለዚ ናይ ሓባር ቃልሲ እዚ ናተይ ጥራይ ኣይኮነን፣ ግን ኣነ ናይ ብሓቂ እየ ደመስግነኩም። ካልእ እየ ዝጽበ ጸኒሐ፣ ገለመታት ገለ ኣበይ ነርካ ኢኻ ሕጂ መጺኻ ከምዚ ትብለና እዩ ነይሩ እቲ ጉዳይ። ስለዚ ኣትሊስት ከማን ከምዚ ዓይነት ፍሕሽው ዝበለ እንታ ሽሙ ጌርኩም ምቕራብኩም ብጣዕሚ እየ ዘመስግነኩም። ስለዚ ተፈደል። ኦኬ። طيب. أولا شكرا جزيلا، وشكرا أيضا للغرفة بما تقوم به. وسؤالك جيد. أولا أن الجبهة بعد دخولها يقال عليها عن طريق الإعلام والتوجه للجبهة الشعبية أنه جبهة تحرير إريتريا انتهت وماتت يعني. وبخصوص الكلام بتاعت أنه لم أتحدث أنا بخصوص المؤتمرات، بخصوص الفروعات، ولكن حينما أقول الجبهة، يعني التنظيم اللي بيقوده محمد إسماعيل عبده، محمد إسماعيل، هو حاصل على 11 مؤتمر. ولذلك أقول ذلك أنه، ولكن لم أقول أنه هو جبهة تحرير إريتريا فقط، يعني هذا التنظيم. أنا قاعد أناقش على كيفية أنه نحن كلنا نعمل في هذا الشأن ونكون توصلنا لتحقيق البرنامج اللي يجمعنا، اللي هو قاعد أقول أنا نرجع للبرنامج اللي نحن ما نختلف عليه. يعني أنا ما قاعد أقول تعالوا علينا نحن أو نحن نمشي لكم. ولكن نجي نحن في هذا البرنامج ونناقش هذا البرنامج اللي هو اللي كنا نحن كلنا نهتدي به يعني. وهذا رأيي هو وليس رأي التنظيم يعني. أنا لم أكون في الجبهة مقاتل أو عضو في تلك الفترة، ولكن لما أنا قريت الكتاب بتاع دكتور خيار، تعرفت أنه هناك كان في أخطاء. يعني أنا عشان أعرف أخطاء أو عدم وجود الأخطاء لم أكون عضو في تلك الفترة في داخل الجيش أو في داخل جبهة تحرير إريتريا. وأيضا لما يقول الدكتور فستهاتين، إذا لم توجد الجبهة هناك ما حتكون في حاجة اسمها إريتريا. وفي نشاطات اللي كنا نعملوها مثلا ضمن الرأي الواحد اللي كنا نناضل فيه في إطار الجبهة لعدم وجود هذا البرنامج أو لعدم وجود احتوائنا نحن كلنا في إطار واحد. يعني لو شفنا في نشاطات اللي كنا نعملها سابقا، يعني بتلقى أنه أبناء المنخفضات بيجوا ناس قلال، في حين أبناء المرتفعات يكونوا ناس كثيرين. ولكن لما حصلت مشكلة استشهاد أو وفاة عمنا الحاج موسى، كلهم جو، ولذلك نحن استبشرنا يعني بهذا المجيء يعني. فإذا أنا أقول قاعد يجب أن نهتدي ببرنامج جبهة تحرير إريتريا اللي كنا نحن يوم من الأيام كلنا في إطار واحد فيه، وكلنا نحن اختلفنا عن بعضنا البعض وابتعدنا عن هذه البرنامج يعني. وشكرا على استماعكم لي. ዑቕባይ፣ لو سمحت፣ ኣነ ሪኩዌስት ኣለኒ። እንታይ መሲልካ፣ ካብ ሰዓት 7 ንኮ ምስ ተሰኣትኩ ሕጂ ክደክም ጀሚረ። ኣነ ድማ ምስኩም ኣለኹ። ሕጂ ሓደ ክልተ ጥራይ ሕቶታት ንውሰድ። ሰለስተ ኢዶም ሓፍ ኣቢሎም ኣለዉ። ኣብ ባሻይ እቶም ካልኦት ግን ርእይቶ ናቶም ይግለጹ። ኣንሕና ትም ኢልና ክንሰምዖም ክንክእል ምንታን ግን ኣነ ብዘይ ኮፍ ኢለ እንታይ ሽሙ ክገብር ኣይክእልን። 3 ሰዓት ሓሊፉ። የቐንየለይ። ኦኬ፣ ሰለስተ ሕቶ ኣብ ባሻይ ጠጠው ክብል እየ። ከማይ ኣሎ ዑቕባል ከይትርስዖ ከማል። ያ፣ ከማል ባዕሉ ወሪዱ መስለኒ። ከማል ኣውሪዳትካ? ኣውሪዳቶ እያ እምበር ጽበ ኣሎ። ምልክት ህባ። ወርሓው ከማል ናባኻ። ሕራይ፣ ይስማዕ ዶ ኣለኹ? እዋ። ይስማዕ ዶ ኣለኹ? ስማዕ ኣለኻ፣ ስማዕ ኣለኻ። ብመጀመርያ ንኹሉ ሰላም ክብል ይፈቱ። ብፍላይ ድማ ንጋሻና ታዲዮስ ተስፉን ዓብዱልመናንን ብዝገበርኩምልና ኣስተምህሮ የመስግነኩም። ከይረሳዕኩ ከለኻ ከዓ ብመስዋእቲ እድሪስ ዑመር ብረራይ መራሕ ብሪጌድ 23 ኣብ ህዝባዊ ሰራዊት ብዙሓት ተጋደልቲ ናይ ህዝባዊ ግንባር ብክእለት ኣመራርሕኡን ብትብዓቱን ብሓቅነቱን ዘመስግንዎ ተጋዳላይ ንዝወረደ መስዋእቲ ንኩሉ ዝብፅሖ ፅንዓት ሃብ ወይ ረቢ ይርሓም ክብል ይደሊ። ብምቕፃል እቲ ዝበልካዮ ፅቡቕ እንድዩ። ሕጂ ኩልና ንሕናሲ እቲ ውድቀትና እንታይ ከም ምዃኑ ኣብ ሓደ ክንመፀሉ ዘይንኽእል ርዱእ እዩ። ሕጂ ክዛረበሉ ይደሊ ጥራይ መንግስቱ ሰብ ኣኼባ ክገልፀሎም ከሎ እንድሕር ሓንቲ ነገር ምርዳእ ኣብዮሞ እንታይ ይብሎም ነይሩ? እንደ ከኒና መዋጥ ይብሎም ነይሩ። ከም ከኒና ክትውሕጥዎ ኣለኩም ይብሎም ነይሩ። ሕጂ ንሕና ሓንቲ ነገር ኣላ፣ ከም ከኒና ክንውሕጣ ዘይከኣልና። ፕሮግራምና ሓደ ከሎ፣ ድሌትና ሓደ ከሎ፣ ኣትሊስት ኣብ ሰለስተ ኣብ ኣርባዕተ ውድባት ኮይና ክንቃለስ ደይምኽኣልና እዚ እዩ። ወላ እቲ ትብሎ ዘለኻ ናይ በዓላት እውን EPDP በቲ ገብሩ፣ ካልእ እውን በዚ ገብር። እዚ እቲ ኩነታት ንሕና ክንሰግሮ ዘይንኽእል ዘለና። እዚ ክስገር ክኽእል ኣለዎ። ግን ክንደይ ግዜ ክንዛረበሉ ኢና? ተዛሪብናሉ። እቲ ሰብ ኣረኣእዩ ክቕይር ይደሊ የለን። ዝሓለፈ ሓሊፉ፣ ሕጂ ናይ ንሕጂ ንግበር ንብል። ደሓር ከዓ ግዜ ቀና ኣሎ ንብል። ምስ ግዜ ከማን ክንጎይ ንኽእል ኣለና። እዚ ዓዲ ተኸይዳ እኮ ከይዳ። እዚ እቲ ዘረባ እንትድገም፣ እንድሕር ናይ ብሓቂ ድሌት ኣልዩ ኮይኑ እቲ ጉዳይ ቀሊል እዩ። ከምዚ መጥፋእቲ ሓዊ ሕጂ ኣብቲ ስቴሽኖም ኮፍ ኢሎም እዮም ዝፀንሑ፣ ክፃወቱ ገለ ወይ ምስ ክዳኖም ደቂሶም ዝፀንሑ። እታ ደወል ክትድወለሎም ከላ ብድድ ኢሎም ኣልዒሎም ናብቲ ሓዊ ክቃለሱ እዮም ዝኸዱ። ንሕና ሕጂ ነዚኣ ንገብራ ዶ ንኽእል? ካብ ዘለናዮ ውድባት፣ ካብ ዘለናዮ ሰልፍታት ምፅእ ኢልና እስኪ ብሓደ ንስራሕ ኢልና ክንከይድ ንኽእል ዶ ኣይንኽእልን ኢና? ስለዚ ኮ እዩ ተዛርብ ዘሎ። ሕጂ ግን ሓንቲ ፅብቕቲ ኣንፈት ኣምፂኻ ኣለኻ። እቲ ናይ ካሰል በዓል ንክግበር ኣብ ምድላዋት ስለ ዘለኹም፣ ፅቡቅ ጌርኩም ክትዳለውሉ ይደሊ። ድሓር ንተጋደልቲ ዝነበርና ጥራሕ ዘይኮነ፣ ብዝያዳ እቶም መንእሰያት፣ ወላ ብሪጌድ ንሓመዱ ዘለዉ ድዮም፣ ኣብ ገለ ዘለዉ ድዮም፣ ብኩላቶም ክቀውም ዝኽእል ሓደ ሽማግለ ንኩላትና ከማል ቆራረፅ ኣሎ። ቪድዮ ዕፀዋ ከማል፣ ኔትወርክ ይደኽመካ ኣሎ። ቪድዮ ዕፀዋ እስኪ፣ ቪድዮ ዕፀዋ። ኦራይት። እወ፣ ሕጂ እንታይ ማለት እየ? ጸናሕካ ግን ሕጂ ናብቲ ናይ ካስል እንድሕር ኣቲና ጽቡቕ እዩ። ግን እቲኣ ንካስል ተካይድ ወይ በዓል ትኸውን ሽማግለ ካብ ኩሉ ክትቀውም ኣለዋ። ካብ ውድባት ድዩ፣ ካብ ደይ ውድባት ድዩ፣ ካብ ብሪገድ ንሓመዱ ድዮም፣ ካብዞም ገለ ድዮም፣ እዞም ኤርትራዊ ሓሞት ዘለዎም ኩላቶም በዚኦም እንድሕር እታ ሽማግለ ቆይማ ኩሉ ከዓ ክሳተፍ ስለ ዝኽእል ከም ሓዳሽ መበገሲት ክትኮነና ትኽእል እያ። ስለዚ ነዚኣ ክትገብርዋ ተስፋ ይገብር። እታ ሕቶይ ግን እንታይ እያ? ብፍላይ ንስኻ ኣባል ተጋድሎ ሓርነት ኤርትራ ስለ ዝኾንካ ሓደ መደባትን ፕሮግራማትን ናይ ልፍንቲ ዝበሃል ኣለኩም። ኣነ ከምቲ ዝርድኣኒ ተጋድሎ ሓርነት ኤርትራ፣ ግንባር ሃገራዊ ድሕነት ኤርትራ፣ ኤርትራዊ ዲሞክራሲያዊ ሰልፊ ሃገር ዝበሃል ውድባት ንክትሰምሩስ ንጽበየኩም ኣለና እሞ ኣብ ምንታይ በጺሕኩም ኣለኹም? የቐንየለይ። شكرا كمال. سالم؟ أيوه. أيوه، ترجم. طيب، أولا، مساء الخير، وثانيا، أتقدم بالتعازي للمناضل اللي قاد في الجبهة الشعبية وجميع أفراد الجيش الشعبي اللي تحدثوا عنه، الشهيد إدريس عمر بريراي، وربنا يتقبله برحمته. ثم عدم مجيئنا لبعضنا البعض معروف. منجستو كان بيقول أنه إذا كان أنه فهمت، وإذا ما فهمت، أبلعه زي الحبوب، كان يقول يعني. أنا ما عايز أتفهم من أنه جميع التنظيمات ما عايزيننا يأتوا. والآن أنت جبت فكرة جيدة. الفكرة هذه تقوم دعوة الناس في اجتماع جماعي بخصوص احتفالات كاسل اللي الناس ممكن تحضر فيه مع بعضها البعض. بس الاجتماع هذا أو الاحتفال هذا أو التجمع هذا يجب أولا أن يكون من، تدعى فيه جميع الناس، ومن ضمنها برقيد نحمدو، واللجنة تتكون من الجميع على أساس أنه الجميع يجي هناك، وبالتالي الناس من خلال وجود في هذا المكان تناقش، وعلى الأقل تقدر تقول تتفاكر مع بعضها البعض يعني. النقطة الثانية اللي هو أنت باعتبارك عضو في الجبهة، هناك كانت في مفاوضات بيناتكم، أين وصلت هذه المفاوضات؟ وشكرا. شكرا سالم. دي ائتلاف أستاذ سالم، إنه في تكوين ائتلاف من ثلاثة تنظيم قال، وعلى أساس هو هذا اللي قلته يعني. هو وصل. وين وصلت يعني؟ إيه، ما قلت باعتبارك أنت عضو في تحت الجبهة، هناك في محادثات كانت بيناتكم أنتم في ثلاثة الائتلافات هذه، أين وصلت يعني؟ እወ፣ መጀመርያ ንኣቶ ከማል ናይ ብሓቂ የመስግኖ ነቲ ጽቡቕ ዘረባ፣ ምስ ናተይ ሓሳብ ከማን ምስምማዕ፣ እቲ ሽግራት ድማ እቲ ዘለና ገሊጽዎ እንድዩ። ኢንፋክት እሱ እኳ እዩ እቲ ጉዳይ ንዛረቦ ዘለና። ንሕናሲ ካብ ብክልተ ነጥቢ፣ ብሰለስተ ነጥቢ፣ ብክልተ ውድባት፣ ሰለስተ ውድባት ንኹንሲ ናይ ኩላህና ንኩላህና ዘሰማምዕ ነገር ኣብዚ ከሎስ ብሓንሳብ ደይንጽንበር ኢና ኤርትራውያን፣ እዚ ኢና ንብል ዘለና ኢንፋክት። ሕጂ ካብዚ ተበጊሱ፣ ኢንፋክት ኣነ እቲኣ ዝበልካያ ሕቶ መጠረሽታ ገሪማትኒ። ምኽንያቱ ኣነ ዓቢ ነገር እንተሓሰብኩ ስለምንታይ ብዛዕባ ንእሽተይ ትዛረብ ኣለኻ? ግን እንታይ ድዩ መስለካ፣ little thing bring a change, but a change is not a little thing። ንኣሽቱ ነገራት ተኣኻኺቦም ለውጢ የምፅኡ፣ ግን ለውጢ ንእሽተይ ነገር ኣይኮነን። ስለዚ ዝኾነ ምትእስሳርን ንሓድነትን ዝመፅእ ውድባትን እንታሽሙን ማሕበራትን እዚ ንድግፎ ማለት እዩ። ሕጂ ኣብቲ ናትና እንድሕር ኮይኑ ድማ ልክዕ ከምቲ ካልኦት ማሕበራት ድማ ኩሉ ሻዕ ትረዳዳእ፣ ናይ ቦታን ናይ ክስታይን ሽግራት ስለ ዘሎ ድማ እቲ ነገርካ ከምቲ ቀልጢፉ ክሰልጠልካ ኣይክእልን እቲ ትሓስቦ። ግን ኣንሕና ኣብቲ ዘሎ ናይ ስምረት ጉዳይ ፅቡቅ ከም ንኸይድ ዘለና ተረድኦ እዩ ዘለና። ስለዚ ከምዚ ኣይውዳእ፣ ግን እዚ ኣይኮነን ጥራይ እኹል ኣይኮነን። We have to come together። ምክንያቱ ኣንሕና ብሰለስተ ውድብ፣ ብኣርባዕተ ውድብ፣ ብኮኣሊሽን፣ ብክልተ ነጥቢ፣ ብሰለስተ ነጥቢ ክንብል የብልና። ብኩሉ ነጥብታትን ሓደ ተጋድሎ ሓርነት ኤርትራ ጀብሃ ዓባይ መስሪትና ንኩሉ ህዝቢ ጠርኒፋ ተቃልስ ክትከውን ኣለዋ። እዚኣ እታ እንታይ ሽሙ ተረድኦ። የቐንየለይ። ዶክተር ታዲዮስ፣ ኣብዛ ክሓታ ዝፀንሐ ተርጉማ ሳልም፣ ሶሪ። أوكي، خلاص، كويس، ماشي الحال. طيب، باعتبار أنه رأيك ما يختلف عن رأيي، يعني أوافقك بما ذكرته. هناك يعني شيء واحد يجب أن نعرفه، أنه شيء صغير يوصلك لشيء كبير، يعني، ولكن في نفس الوقت كل ما تفكر به أنت ما تقدر تحققه أو ما تصل كما أنت تريد، يعني. نحن ما قاعدين نقول نحقق عن طريق المجاميع، يعني نجي عن طريق مجاميع لبعضنا البعض، مجموعة، مجموعتين وكده، ولكن قاعد نقول نحيي ضمن المفهوم الجبهوي، نحيي ونتلم ونكون قوة جبهوية واحدة حتى يكون عندنا أثر. شكرا. شكرا. ደሓን ገዲፈ ኣለኹ ናተይ ሕቶ ደሓን። ክቡር ሓው ሓጎስ፣ ሓጎስ ኣበበ ናባኻ። ሓጎስ፣ ኣንሚት ግበር ሓጎስ። ኦኬ። ሰላም፣ ሰላም፣ ኣቐዲመ ሰላም፣ ከመይ ኣለኹም? ክቡራት ሓርበኛታት፣ ኣቐዲመ ደጊመ ሰላም ክብል ይደሊ። ልክዕ ቅድሚቶም ዓበይቲ ምሁራት፣ ምኩራት ክዛረብ ምፍታነይ ብጣዕሚ ቁሩብ ከሸግረኒ ይኽእል እዩ። ብዝኾነ ግን የቐንየለይ ክብል ደጊመ ነዚ ዕድል ምርካበይ ከም ጋሻ መጠን ጽቡቕ ርእይቶ እዩ። ሕቶይ እዞም ኣብ ሓደ ተኣኪብኩም ዘለኹም ዓበይትን ምኩራትን ምሁራትን እኩብ ድምር ዓቕሚ ዘለኩም ኢኹም እሞ፣ ማለት ዓቕሚ ዘለኩም ኢኹም እሞ፣ ሙሉእ ታሪኽ ናይ ተሓኤ ብድቕቕ ዝበለ ዝተጸንዐ ዝተጻሕፈ መጻሕፍትስ ኣሎ ዶ? ታሪኽ ሳንሱር ዝተገብረ ወይ እንታይ ኣሎ መደባት ንድሕሪ ሕጂ ክጸሓፍ ዝሕሰብ? ካልኣይቲ፣ ጀብሃ ኣብ ሓንቲ ክንእከብ ኣለና ኢልካ ክቡር ዶክተር ታዲዮስ፣ ጽቡቕ እዩ፣ ዝከኣል ነይሩ እንተዝኸውን ብጣዕሚ ደስ ይብል። ካብዞም ዘለኹም 160 ኣባላት ደቂ 20ታት 30ታት ተካእቲ ኣፍሪኹም ዶ? ስጋብ ሕጂ እንታይ ኣሎ? ምኽንያቱ በብሓደ ሰብ ወሓደ ዓበይቲ ተቓለስቲ ተሰዊኦምን ይስውኡ ኣለዉ። ንሕና እውን ክንስዕቦም ኢና፣ ምኽንያቱ ባህርያዊ ስለ ዝኾነ። ሳልሰይቲ፣ ምስ ሃገራዊ ፕሮግራም ዘለዎም ውድባት ከ ናይ ምስማር ሓሳብ እንታይ ኣለኩም? ንኣብነት ብዙሓት መንእሰያት ዝሓቖፈ ውድብ ሓድነት ኤርትራውያን ዝበሃል ጽቡቕ ሃገራዊ ኣጀንዳ ዘለዎ ናይ 4-5 ዓመት ዕድመ ዘለዎ ምንቅስቃስ ኣሎ። ኩሉ ሃገራዊ ኣብ ሓደ ንምጥርናፍ ዕላማ ሒዙ ተበጊሱ ኣሎ እሞ፣ ስለዚ ብስፍሕ ዝበለ እንተዝምለሰለይ ጽቡቕ ነይሩ። ብዝኾነ ደጊመ የቐንየለይ ነቲ ዝተዋህበኒ ዕድል። የቐንየልና ክቡር ሓው፣ የቐንየልና ሳልም። ኦኬ። مساء الخير، تحياتي. أنا أمام ناس كبار أنا أتحدث بكل احترام وتقدير، اسمحوا لي. سؤالي، المجتمعين اللي عندنا مقدرة هنا، هل هناك كتب مكتوبة بخصوص جبهة تحرير إريتريا؟ وهل هناك كتب حاليا بتكتب عن جبهة تحرير إريتريا؟ في نفس الوقت قاعد تقول أنه عايزين نتوحد في إطار تنظيم جبهة تحرير إريتريا. هل هناك استعدادات أو عملية برنامج اللي يقدروا الناس يورثوا أو أعدتوا أشخاص يكونوا ناس القدماء كلهم قاعدين يمشوا، اللي يستلموا هذه الراية؟ هل في إعداد ناس لهذه الأفكار؟ أيضا، ماذا عندكم برنامج اللي يحتوي في هذه الإطار؟ هناك تنظيم ذكره، عندهم برنامج يحتوي جميع الناس وعايز يأطر في هذا المفهوم يعني. ውድብ ሓድነት ኤርትራ እያ። ታዲዮስ? እዩ፣ እወኒ። ናይ ብሓቂ የመስግነካ ነቲ ጽቡቕ ሓሳባት ወርእይቶ ናትካ። ያ፣ እተን ሕቶታት ቁሩብ ከበድቲ ሕቶታት እየን። ሕጂ ኣነ ዓንተቦይ ሓንቲ መጽሓፍ ጠቒሰ ነይረ ከም ታሪኽ ንኣብነት፣ ናይ ተጋድሎ ሓርነት ጥራይ ኣይኮነትን፣ እቲ ዝነበረ ሰውራ ብምሉኡ እያ ትገልጽ። ምኽንያቱ ኩሉ ሻዕ ሓደ ታሪኽ ኢን ኮንቴክስት እንተርኢኻዮ ኢኻ ከማን ክትርድኦ ትኽእል እምበር ናይ ተጋድሎ ሓርነት ኤርትራ ክትጽሕፎ ኣይትኽእልን ኢኻ። ምኽንያቱ ተጋድሎ ሓርነት ኤርትራ ኢን ኮንቴክስት ምስቲ ዝነበረ ከማን ምስቲ ሃገርና ጥራይ ዘይኮነ ኣብቲ ሃገርና ዝነበራ ውድባትን ክስታይን ዘይኮነስ ከማን ብዓለም ኣብቲ ግዜ እቲ ከመይ ነይሩ እቲ ምንቅስቃሳት፣ ምስ ናይ መን ሰውራ፣ ምስ ናይ ምንታይ ይመሳሰል ነይሩ፣ ከመይ ይኸይድ ነይሩ እቲ ጉዳይ፣ ኣምዚ ኣስፊሕካ እንተረኣኻዮ መምክን ጽቡቕ ወይ ድማ ዓቢ ስእሊ ክህልወካ ይኽእል ማለት እዩ። ካብ ንእሽተይ እንታይ ሽሙ ዝኸውን ገለመታ። ኣንሕና ከም ተጋድሎ ሓርነት ኤርትራ እቲ ናይ ባህልን ልምድን ወይ ድማ ናይ ሚድያ እሱ ዶኩመንቴሽን ናይ ተጋድሎ ሓርነት ኤርትራ ዝነበረ ጽሑፋት ስጋብ ሕጂ ኩሉ ዶኩሜንትድ ክኸውን እንታይ ሽሙ ገይሩ ኣሎ ማለት እዩ፣ መደባት ገይሩ ኣሎ። ከምዚ ዝበልካዮ ታሪኽ እንደገና ብተጋድሎ ሓርነት ኤርትራ በቶም ጀጋኑ ኣብ ተጋድሎ ሓርነት ኤርትራ ዝነበሩ ብኦም ክጸሓፍ ታሪኽ። ግን ሓውና ንኣብነት ንዓይ ኣብዚ ዝገበርክዎም መጽናዕትታት ናይ ብሓቂ ተሓጋገዘኒ ዶክተር መሓመድ ኽያር ዑመር። እሱ ድማ ናቱ ብሎግስ ኣለዎ፣ ብፖለቲካ ስለ ዝግደስ ዝተፈላለየ ኣርቲክላትን መጽሓፍትን ገለመታት ኣብቲ ናቱ ትረክብ። ንኣብነት እዚ ኣጀንዳ ናይ ካልኣይ ሃገራዊ ጉባኤ ካብኡ እየ ወሲደዮ ማለት እዩ። ስለዚ እዚ ኣሎ። እቲ ኣነ ድብሎ ዘለኹ ኢንፋክት እቲ ናይ ጀብሃ DNA ዝነበረ ካብ ጀብሃ ዝወፀ እዩ። እንድሕር እንታይ ድዩ መሲልካ፣ ኣንሕናስ እንታይ ንብል ኤርትራውያን፣ ኤርትራውያንሲ ምስ ተጋሩ ጥራይ እዮም ኣሕዋት፣ ምኽንያቱ ተጋሩ ትግርኛ ስለ ዝዛረቡ፣ እንጀራ ስለ ዝበልዑ፣ ዋትኤቨር ክስታይ ስለ ዝኽደኑ ገለመታት ገለ። ግን እንድሕር ርኢናዮ፣ ኣስፊሕና እንድሕር ርኢና፣ እቲ መሰረት ናይ ወዲ ሰብ ኣብ ኤርትራ ስለ ዝኾነ ወይ ኣብቲ ሪጅን ስለ ዝኾነ፣ ምስ ኩሉ ህዝቢ ዓለም ዝተኣሳሰርና ኢና። ኢንፋክት ንሕና ሕውነት ኣለና ክንብል ንኽእል ዋላ ታሽ፣ ምኽንያቱ መሰረት ሳይንስ ነግረና ማለት እዩ። ሕጂ እንታይ እየ ክብል ደልየ ኣነ፣ ኣንሕናሲ መጀመርያ እቶም DNA ናይ ጀብሃ ዘለዉ እሞ ንኣክቦም፣ እሶም ድሕር ተኣኪቦም እቲ ዘሎ ለገሲ ናብቲ መንእሰይ ከመሓላልፍዎ ይኽእሉ። ስለዚ እዚኦም ትብሎም ዘለኻ ማሕበራት ከማን በዓል ኣብየል ገለመታት ዝበሃሉ ከማን ኣብ ሓደ ጉባኤ ተገብረ ኣብ ፍራንክፎርት ናይ ኣምባሳደር ዓንደብርሃን ኣብኡ ተራኺብና ነርና ማለት እዩ። ንእሽተይ ዘቲና ኢና። ሕጂ ኦፍ ኮርስ ምስ ኩሉ ክንገብር ንኽእል፣ ግን መጀመርያ ነቲ ንዓኻ ዝመስል ክትረክብ ኣለካ። እሱ ምስ ገበርካ እንዳዓበኻ ትኸይድ። ሕጂ ካብቲ ሕቶታት ዘምፀኻዮ እንታይ ድዩ መሲልካ? ነዚ ታሪክ ክቕፅሉ ዝኽእሉ ወይ ነዚ ቃልሲ መንእሰያትካ ኣፍሪኹም ዲኹም? እዋእ፣ 33 ዓመት እቲ ስርዓት እኮ ኣብ ኤርትራ ዘሎ ሕብርና ከም ንቕይር እዩ ገይርና። ኣብ መስትያት ርኢናዮ ኤርትራውያን ዲና ኤርትራውያን ከም ዘይምዃንና ከም ዘይንፈልጣ እዩ ገይርና። ረኣዮ እንዶ እዚ ዝካየድ ዘሎ ዝተፈላለየ ፖለቲካ ናይ ኣይደንቲቲ ወናይ እንታይ ሽሙ። ካብ ኣነ ኤርትራዊ ትብለሉስ ኣነ ትግራዋይ ትብለሉ ይቐርብ ኮይኑ ኣብዚ ግዜ እዚ። ኣዲኣ ገዲፋስ ንሓትናኣ ትናፍቕ። እቲ ምሳኻ ዘሎ ኤርትራዊ ምስኡ ክትሰምርን ክትረዳድእን ዘይከኣልካስ ምስ ካልእ ክትረዳዳእ ክኢልካ? ንክንደይ ዓመታት ድዩ ዋላ ካብ መጀመሪኡ ምሳኻ ዘይነበረ? ስለዚ ንሕና ኦፍ ኮርስ ኣለና ወንግደሰሉ በዚ ጉዳይ እዚ። ክንዲ ምንታይ እዚ ጉዳይ እዚ ክዕወት ይኽእል እዩ ዝብል ናተይ ርእይቶ ግን እቶም ዝነበሩ፣ ምክንያቱ ኣብ ዝኾነ ጉባኤታት ዝግበር ኣኼባታት ናይ ብርጌድ ንሓመዱ መን እዮም ዝሕግዙኹም እንተኢልካ እቶም ዓበይቲ ናይ ጀብሃ ዝነበሩ 40 ዓመት 50 ዓመት ተጋደሉ። ኦኬ፣ እዚኦም ክዛረቡ ኣለዎም ተጋድሎ ሓርነት ኤርትራ ከም ዘላ፣ እዚ ዓይነት ውድባዊ ፕሮግራም ከም ዘለዋ፣ ናይ ሓባር ንኩላህና ክጠቅም ከም ዝኽእል ድማ ክገልፅዎ ክኽእሉ ኣለዎም። እዚ ናይ ስራሕ ናይ ታዲዮስ ጥራይ ኣይኮነን። ኣነ ግን ከም ሚድል ኤጅ ሕጂ ማለት ካብቶም ተጋደልቲ ዓበይቲ ስለ ዝንእስ ካብቶም ዘለዉ መንእሰያት ስለ ዝዓቢ ኣገዳሲ እዩ። ኣነ ከም ቢንቶ ኮይነ ነዚ ክልተ ዝተፈላለየ ደረጃ ናይ ዕድመ ዘለዎም ወተመክሮ ናይ ቃልሲ ዘለዎም ከራኽቦ። ምክንያቱ እዚ ንእሽተይ መንእሰይ ክስዋእ ቅሩብ ይኹን ንቃልሲ ቅሩብ ይኹን እዚ ብዘየገድስ እቲ ተመክሮ ናይ ፖለቲካዊ ኣፍልጦ ናቱ ናይ ተልመዴን እዩ። እዚ ድማ ኣብ ዝተፈላለየ ቦታታት ንሪኦ ንሰምዖን ኣለና። ስለዚ እንታይ ይኸውን ዘሎ በቲ ዓብዪ ግሩምድ ክኸውን ኣለዎ። ከነማእክሎም ኣለና ነዞም ቆልዑ። እንታይ ሽሙ ክንገብሮም ኣለና፣ ከነጓስዮም ኣለና። ምክንያቱ ንወድኻ ኩሉ ስጋብ ሓዳሩ ዝወፅእ ገለመታት ገለ እንዳናበኻዮ ዋላ ሓዳሩ ክወፅእ ከሎ ማለት ሓዳሩ ንስኻ ኢኻ ተውፅኦ ኣብቲ ባህልና ማለት እዩ። ስለዚ ብከምዚ ክንሪኦ ኣለና እቲ ጉዳይ ባህላይ። ስለዚ ኣቱም ሰባት ኣነ እንዳደኸምኩ ከይድ ኣለኹ፣ እዚ ሕቶታት ድማ እንዳበርትዕ ከይድ ኣሎ። ኣነ ምሳኹም ኣለኹ። ኔክስት ዊክ ዶ ክንቅይሮ ንኽእል እዚ ሕቶታት፣ ሰሽን ናይ ሕቶታት ጥራይ ክንገብር ፊት ኮይና ክንመፅእ። ምክንያቱ it's too much። ኣነ ሓሚመ እየ ቀኒየ ከምቲ ዝገለፅኩልካ ናይ ኣለርጂ ኣለኒ ገለመታት ገለ እዚአን ኣዒንተይ ክጠፍኣ ደልየን ሕጂ ኣይደነው ከመይ ትርእይዎ ኣለኹም። ስለዚ እዚአን ክልተ ሕቶታት ዘለዋ ብሓፂር እንድሕር ሓቲቶም በዓል ባሻይ፣ ባሻይ ሰብ ቅድሚት ከተምፅኦ ነይርካ፣ ምክንያቱ ሕቶታት ናቱ ከቢድ እዩ። ምስ ደኸምኩ ዲኻ ና ባሻይ፣ ኣና በኻፍ ምን ከልብ የጥላዕ ንኣሰድ ኮይና ማዕለሽ፣ ዋላ ወዲ መለኪን ከማን ኮልኩም ኣይንብሎን ኢና ሕጂ ናብ ሳልም ምእንቲ ግዜ ከይንቐትለና። ንሓን ተኽለ መለኪን እስኪ ተኽለ መለኪን ባሻይ ጥራሕ እዮም ዕድል። ተኽለ መለኪን ክቡር ሓውና። እሞ ናተይ ወላ እንተደልዩ ከም ርእይቶ ጥራሕ ኣቕሪበ ክሓልፋ ክእል እየ። ጽቡቕ። ቤስት። እዋ፣ መጀመርያ ርእይቶኻ እሞ ዳሕራይ ተቕርባ፣ ሕቶ ትልዎ ባሻይ ክንቦ። ኖ፣ ኖ፣ ኖ። ሕራይ በል፣ go ahead። ሕራይ ሕቶ እንተለዎ ይሕራይ ንባሻይ። ባሻይ ሕቶ ድያ ናትካ ባሻይ ወላ ርእይቶ? ሕውስዋስ እያ፣ ስለዚ ይሕለፍ ደሓን። ሕደጎ መለኪን እዩ። ኦኬ፣ ተኽለ መለኪን በልኪን። ኦኬ። ኦኬ። የቐንየለይ። ሶሪ። መጀመርያ ንሕዋር እናመስገንኩ ካብ ኩሉ እዞም ጋሽ ዓሊ ግድል ወሰነይ ከማን ኣብዚ መፂኡ ከቕርበልና ከሎ ናይ ብሓቂ ምስጋና ይግብኦ ጥራሕ ዘይኮነ፣ ዕድለኛታት ኢና ንሕና። ከምዚ ዓይነት ሌክቸር ክህብ ዝመፅእ ብገንዘብ እንተንቆፅሮ ክንደይ ኣሽሓት ዶላር እዩ ዝረክብ ሓንቲ ሰዓት። ንሕና ነፃ ንረኽቦ ኣለና ማለት እዩ። እዚ ክስታይ ከእትወላ ኣይትሞተኛ ሓንሳብ። ኦኬ። ማለት ሲ ብነፃ ንህለ እዚ ዕድል ዝረኺብና ኣለና፣ ብጣዕሚ ከመስግን ይፈቱ ማለት እዩ። ካልኣይ እታ ቀንዲ ናይ ጀብሃን ELF ሓቂ እዩ። ኩላህና ኣብ ጀብሃ ዝነበርና ልዕልነት ዝስምዓና እዩ፣ ፀብለልትነት ዝስምዓና እዩ፣ ንኾርዓሉ ኢና፣ መደባትና ዝተቓለስናሉ ኩሉ ንኾርዓሉ ኢና። ግን ከም ኣጋጣሚ ኮይኑ ፋሕ ኢልና ድማ ኣለና ማለት እዩ። እንታይ ንምባል እዩ? ሓንቲ ELF ኣይኮነትን ዘላ ንምባል እዩ። ንሽም ኣይኮንና ንቃለስ ዘለና፣ ነቲ ዕላማታት ስለ ንቃለስ ዘለና ማለት እዩ። በዛ ኣጋጣሚ እዚኣ፣ እዛ ሕጂ ዝጠቐሳ ዶክተር እዚኣ፣ እዛ መፅሓፍ እዚኣ ትረአየኩም እንተላ፣ እዚኣ መፍትሕ እያ ዝብል ኣነ። ንሕና ከም ጀብሃ ክንብል ከለና ሓደ ዓሌት ኣይኮንና፣ ሓደ ሃይማኖት ኣይኮንና፣ ሓደ ደርቢ ኣይኮንና፣ ሕውስዋስ ኢና። ልክዕ ከም ካልእ ኤርትራውያን ተሓዋዊስና ንቃለስ ዝነበርና፣ ግን ብሓደ ፕሮግራም ኣሚንና ነቲ ፕሮግራም እቲ ንኤርትራ ዝሓሸ ኢልና ንቃለሰላ ዝነበርና። እቲ ኣብ ህዝባዊ ግንባር ዝነበረ እውን ብካልእ ተጠውዩ ከይዱ እምበር፣ ሓሳቡ ካልእ ኣትዩ እምበር፣ ዕላምኡ ልክዕ ከማና እዩ ክኸውን ዝግብኦን ዝደልን። ስለዚ እንታይ ንምባል እየ ኣነ ኣብዚ ብሕፅር ዝበለ፣ ንሕናሲ ነቲ ናይ ጀብሃ እሞ ድማ ኣብ ነፍሲ ወከፍ፣ ወላ ሻዕብያ ይኹን ወላ ዝኾነ ኣብ ውሽጢ ነፍሲ ወከፍ ዘሎ፣ ንዕኡ ብታሪኽ ክንገልፆን ከነብርሃሉን ስለ ዘይከኣልና፣ እዛ መፅሓፍ እዚኣ ነዚኣ እያ ትሰርሕ። ነዚኣ ክንዝርግሓ እንተንኽእል፣ ነዚኣ ክንምህር እንተንኽእል፣ ነዚኣ ኩሉ ኤርትራዊ እንተሰምዓ መስለኒ ኣብ ሓደ መፃእና ኩላህና፣ ፍሉያት ሰባት ኣይኮናን። ስለዚ እቲ ተመንጢሉ ተታሊሉ ፅርግያ ቀይሩ ዝኸደ እዩ ዘይጀብሃ ተባሂሉ ሕጂ ከም ኣንፃርና ኮይኑ ዘሎ ማለት እዩ። ስለዚ እዛ ናይ መሓመድ ኸይር ሕጂ እውን ደጊመ ክብል፣ ንሳ ናብ ህዝብና ክንምህር ክንክእል ኣለና። ብትግርኛ እንተ እዚ ትርጉማ ከማን ፅቡቅ ነይሩ። ብዝተረፈ እቶም ጀብሃ ኣብ ሓንቲ ውድብ ጥራሕ ኣይኮኑን ዘለዉ፣ ፋሕ ኢሎም እዮም ዘለዉ። እታ ጀብሃውነቶም ድማ ምስኦም ኣላ ኣብ ዝኸዱ ከይዶም። ስለዚ በዚ ሸነኽ እንተ ንሪኦ ፅቡቅ እዩ። እቲ ፍልልያት ሕጂ እውን ክግለፅ ፀኒሐ፣ ደቂ መታሕት ደቂ ከበሳ ኣብ ገሊኡ ይጎድሉ፣ እዚ ገና ስለ ዘይበርሀ እዩ። እቲ ፅርግያታት በበይኑ መንገዲ ንክሕዝ ገና ስለ ዘይተኣረመ ስለ ዘይተረድአን፣ ነቲ ህዝቢ ኣዕሚቕና ክነረድኦ ብዘይምኽኣልና ክኸውን ኣለዎ በሃላይ እየ። በዚ ክግለፅ ፀንሐ፣ ምናልባት ሓንሳብ ነታ ሽም ጥራሕ ንቃለስ ዘለና ከምስል ይኽእል እዩ። ግን ሓደ ህዝቢ ኢና፣ እቲ ድሌትና እውን ሓደ እዩ። ከነብርሆ ጥራሕ ኣለና። እዚ ሓደ ግደ ሕዋር ዝፃወቶ ዘሎ ንኣብነት ግደ ሓደ ካብኡ እዩ ማለት እዩ። ኣብ ከምዚ ዝኣመሰለ ዕድላት ብመፃሕፍቲ ብምእኽስታት ኣብ ህዝብና ከነመሓላልፎን ብሓባር ኮይና ኩላህና ጀብሃ ክንኮነሉ ንኽእለሉ መንገዲ ኣሎ ማለት እዩ። ስለምንታይ ጀብሃ ግንባር እያ፣ ከምቲ ቅድም ዝበልክዎ ዝተፈላለየ ደርብታት ዘለዋ፣ ልክዕ ከምቲ ካልእ ኤርትራዊ ማለት እዩ። ኩሉ ነናቱ ኢንትረስት ኣለዎ ክቃለስ ከሎ። ስለዚ ኣነ ከንውሖ ኣይደልን እየ፣ ግን ብጣዕሚ የመስግን። ፅቡቅ ኣቀራርባ ነይሩ፣ ግን ገለ ገለ ርእይቶታት ፍልይ ዝበለ ሂበ ክኸውን ይኽእል እየ። የቐንየለይ። ሽክረን ተኽለ፣ ሽክረን ክቡር ሓው ናይ ብሓቂ። ባሻይ። የቐንየለይ። ዶክተር ታዲዮስ ኣለካ ትብሎ ኣብኡ? ሶሪ። ኖ፣ ይሰማማዕ እየ ምስቲ ዝበሎ። ሚስኮንሰፕሽን ክህሉ ይኽእል እዩ ኣብቲ ጉዳይ፣ ግን እዚ ናይ ምርድዳእ ጉዳይ ጥራይ እዩ። ስለዚ ክንረዳዳእ ኣለና ኣብዚ ሽግር። ግን እታ ዝበልካያ ሪኮሜንዴሽን ናይታ መፅሓፍ፣ ዋንስ ኣገይን ኣነ ናይ ብሓቂ ምስ ኣንበብክዋ እንታይ ሽሙ እያ ገይራት፣ ኣይምኣመንኩን ዝኣቱ በቲ ዝነበረኒ ፍልጠት ካብትን ካብትን ዝኣራረኽዎ ኣብዚ ክቐርብ ከምዚ ኢለ ደፊረ ክዛረብ ከማን እዛ መፅሓፍ እዚኣ ዘይትህሉ ነይራ ሓጋዚ ምነበረን ነይሩ እቲ ናተይ ሲትዌሽን ማለት እዩ። ስለዚ ሕጂ ባሻይ ኣምፃለን። ክቡር ሓው ባሻይ፣ ባሻይ ናባኻ። መርሓባ። ኣነ እንድሕር ትሰምዓኒ ኣለኻ ኮንካ፣ ኣብቲ ቻት ነታ ሽም ናይታ መፅሓፍ እንተ ደኣ ፅሒፍካሉ ነቲ ሰብ ፅቡቅ ነይሩ። ካብኡ ምእንቲ ፅሒፉ ክወስዳ። ባሻይ ናባኻ። ሶሪ። ኦኬ፣ መጀመርያ ገዛ የቐንየልና ኣሕዋት፣ thank you very much። ነዚኦም ንሕና ብዓቕምና ግራጅዌት ክንገብር ከለና ዝተወልዱ እሞ ከዓ ሕጂ ዝለዓለ ደረጃ ዝበፅሑ ኣካላት ናይ ብሓቂ ተስፋ ዝህብ ንኩላትና ማለት ሲ ኤርትራውነትና ቀፃልነቱ ዘረጋግፅ ምልክት እዩ እየ ዝብል። ኣነ ፍሉይ ፍቕሪ ከዓ ኣለኒ ምስ ዶክተር ታዲዮስ፣ ምክንያቱ ናይ ቀረባ ኣፍልጦ ምስ ቤተሰቡ ስለ ዘለኒ ማለት እዩ። ባሻይ፣ እታ ካሜራኻ ትሕት ኣብላ፣ ፍርቂ ገጽካ እዩ ዝረአ ዘሎ። ኣውርድ ኣብላ ቁሩብ። ኣይዋ። ጽቡቕ ኣላ። እዚ ድሓን ደላ ስለ ዘለኒ ማለት እዩ። ስለዚ ብጣዕሚ ደስ ኢሉኒ ኣሎ ማለት እዩ። 1970 ከምዚ ዝበልኩኹም ክውለድ ከሎ ሱሲ ኣነ ካብ ባህር ዳር ግራጅዌት ጌርናስ ተሸበሮ ዝገበርናሉ ብርቱዕ ኣብ ኣስመራ ዝነበረ እዚ ኩሉ ሻዕ ንዝክሮ ማለት እዩ። ሎሚ ካብ ዝበሎ ዶክተር ታዲዎስ ሓደ ነፃ ዝሰመረት ዴሞክራሲያዊት ኤርትራ ክትህልወና ከም ዝግባእ፣ ብልፅግቲ ኤርትራ ንክትህሉ፣ ማለት ሃብታም ኤርትራ ንክትህሉ ከም ዝግባእ፣ ከምኡ ድማ ክብረታትና ክሕሎ ከም ዘለዎ፣ ናይ ሰውራና ዕላማታት፣ ባህልና፣ ሃይማኖትና፣ ኩሉ እዚ ክሕሎ ከም ዘለዎ፣ እንደገና ተሓታትነት ብዘለዎ መንገዲ ክንከይድ፣ ኣብ ብዝሐ ፓርትታት ምክብባርን ዘለዋ ሃገር ክትህልወና ኢሉ ኣቕሪቡ ማለት እዩ። ብድሆታት እውን እንተልዩና ህዝብና ድሌቱ ክገልፅ ዘይምኽኣሉ እቲ ብድሆ ማለት እዩ። ሕጂ ነዚ ማለት እዩ ክንቃለሰሉ ዝግባኣና። ከምኡ ድማ ናይ ቁጠባ ኩነታትና ድማ ተበላሽዩ ስለ ዘሎ ድማ ቁጠባና፣ እዚ ከዓ ሓደ ዓቢ ብድሆ ኣለና። ቁጠባ ሃገርና ሞይቱ ስለ ዘሎ ከመይ ጌርና ነልዕሎ ንዕኡ። ካልእ እውን እቲ ሃገርና ከዓኒ ተደላይት ከም ዝኾነት፣ እቲ ጂኦግራፊካዊ ኣቀማምጣ ናይ ሃገርና ከዓ ብጣዕሚ ተደላይት ምዃናን ንሱ እውን ንዓና ሓደ ዓቢ ብድሆ ኮይኑና ከም ዘሎ ማለት እዩ። ብታሪኽና ክንሪኦ ከለና ነዚ እውን ገሊፅዎ ማለት እዩ። ካልእ እዚ ዘለናዮ ዘበን ድማ ግዜ ማልቲፖላር ግዜ ስለ ዝኾነ ቅዋምና፣ ፖሊሲ ናትና ብጣዕሚ ረቂቕን ወሓለን ክኸውን ኣለዎ። ለባማት ክንከውን ኣለና ኣብ መርገፅና፣ ማለት ኣብቲ ዘይሻራዊ መርገፅ ክንሕዝ ከም ዘለና እዚ ብዙሕ ግዜ ንብሎ፣ ኣነ ዝኣምነሉ እዩ ንባዕለይ። ምክንያቱ እቲ ኖን ኣላይንድ ዝብል መርገፅ ሳይንቲፊካሊ ክንገጥሞ ከም ዘለና ማለት እዩ። ኖን ኣላይንድ ቅድሚ ሕጂ እውን ነይሩ እዩ፣ ግን ከዓ ከምኡ ኢሎም ሽም ወሲዶም ብተግባር ግን ሂፖክራትስ ከም ዝነበሩ፣ ፀግዒ ከም ዝነበሮም እዩ። ንዑ ግምት ብምእታው እዩ ዝኸውን ኣነ ብግምተይ። ስለዚ እቲ ሳይንቲፊካሊ ንሕና ንየማን ንፀጋም ከይበልና ምስ ዘዋፅኣና ብደዋፅኣና ዲል ክንገብር ከም ዝግብኣና እዩ እቲ ሓበሬታ፣ which is very good፣ ፅቡቕ ትምህርቲ ማለት እዩ። ካልእ ዝበሎ ነገር እንተልዩ ድማ እቲ ታሪኽና ብምዝካር ንሕና ናይ ብሓቂ ንሓንቲ ልኡላዊት ኤርትራ ክንቃለስ ከም ዝግብኣና፣ ኢንክሉሲቭነስ ክህልወና ከም ዘለዎ፣ ነዚ ንምጥቃስ ዝኣክል ከዓ ንስዉእ እድሪስ ዓወተ ጠቒሱልና ማለት እዩ። እቲ ኩሉ ሰብ ዝብሎ ማለት ሲ ኩላትና እንድሕር ዘይመፂና፣ እንድሕር ብደረጃ ኤርትራ ዘይተቓሊስና፣ ደቂ ከበሳ ዘይተሓዊሶምና ዝብል ኣዘራርባ ኮታሲ ነቲ ኢንክሉሲቭነት ናይ ኤርትራ ዝገልፅ ማለት እዩ። ነዚ እውን ታሪክ ዘኪሩ ወድና ክነግረና ከሎ ወይ ንእሽቶ ሓውና ክነግረና ከሎ ደስ ዝብል ነገራት እዩ። ካልእ እቲ ንብዝሐ ፓርትታት ክህልወና፣ ዋላ እኳ ቁሩብ ከምቲ ወዲ መለኪን ዝበሎ ናይ ርእይቶ ክስታይ ክህሉ እንተኸኣለ፣ ኣነ ዝሪኦ እንታይ እዩ፣ ብዝሐ ፓርትታት እንተ ደኣ ክኣምነሉ ኮይኑ፣ እቲ ካልእ ሃጓፍ ርእይቶ ክትበሉ ትኽእል ዓባይ ውድብ ምፍጣር ዝብል ምናልባት ብዘተ ከምቲ ዝበሎ ባዕሉ እውን ኮሚኒኬት ጌርና ሶልቭ ክንገብሮ ንኽእል ነገራት ስለ ዝኾነ ብዙሕ ዘድህበሉ ይኮንኩን ኣነ ንዕኡ ማለት እዩ። ምክንያቱ እንድሕር ኣሚኑ ናብ ብዝሐ ፓርትታት፣ እንድሕር ናብ ዲሞክራሲ ኣሚኑ፣ ሽግር ዘለዎ ነገር ኣይኮነን ማለት እዩ። እቲ ትካላት ናይቲ ፖለቲካል ፕሮግራም ከም ዝረኣናዮ እውን ኣብኡ ዝጠመተ ስለ ዝኾነ፣ ናይ ምብሃሃልን ናይ ኮሚኒኬት ምግባርን ሕቶ ኮይኑ ይተርፍ ማለት እዩ። ስለዚ እቲ ካልእ እውን እቲ ብዛዕባ ናይ ቁጠባ እቲ ሃገራዊ ውድባት ክዛተያ ከም ዘለወን ይኣምን ኣሎ ማለት እዩ። ካልእ ድማ ሃገርና ክትምዕብል ከም ዘለዋ ብቁጠባ ድማ እቲ ሃገራዊ ዕርቂ ዝበሃል ክኸይድ ከም ዘለዎ ማለት እዩ። እዚ ከዓ እቲ ትካላት ናይ ዲሞክራሲ ክባፃሕ ከም ዘለዎ ናብ ኩሉ እዩ ገሊፁ ብናተይ ኣተረጓጉማ ማለት እዩ። ካልእ እቲ ምናልባት እታ ከተተሓትት ትኽእል ናይ ምስ ሓዳር እንድሕር ርኢናያ፣ ንኣብነት ሓዳር ኣሎ፣ ፍትሕ ኣሎ። እንድሕር ኣብ ፍትሕ ትኣምን ኮንካ ሓዳር ክህልወካ ትኽእል እዩ። ግን ከዓ ሓዳር ንኸይቅፅል ዘገድድ ኩነታት ተመፂኡ ከዓ ፍትሕ ክህሉ ከዓ ኣብ ሕጊ ክኣቱ እዩ፣ ብሕጊ ደረጃ ክትቅበሎ ኢኻ ማለት እዩ። ፍትሕ እንዳሃለወ ከሎ እውን ኣብ ሕጊ ትኣምን ተኾንካ ድማ ከምቲ ኣብ መትከላት ተቐሚጥዎ ዘሎ ድማ ሓላፍነታት ከዓ ትሽከም፣ ተሓታቲ ትኸውን። ኣቦ ዲኻ ኣደ ብዘየገድስ ግቡእካ ትገብር ማለት ስለ ዝኾነ እቲ ሎሚ ተምሃርናዮ ብምሉኡ ዳርጋ ምስ ዲሞክራሲ ተተሓሓዘ እዩ። ክንፀምቆ እንድሕር ኮይንና ምእንቲ ክቐልል እቲ ካልኣይ ጋሻ ዝበሎ እውን ዓብደልመናን እንታይ እዩ ዝበለና፣ ኣብ ትምህርቲ ክንኣምን ከም ዝግብኣናን ካብ ረብሓታት ትምህርቲ ድማ ክንጥቀም ከም ዘለናን እዩ ጠቒሱ። እዚ ከዓ ልክዕ ምስቲ ዶክተር ታዲዮስ ዝበሎ ተኣሳሲሩ ዝኸይድ ጉዳይ ማለት እዩ። እንደገና እውን ግብረ ገብነት ክንመሃር ከም ዘለና ወይ ከዓ ሓልዮታውያን ክንከውን ከም ዘለና፣ ሕያዎት ክንከውን ከም ዘለና እውን ምሂሩ ማለት እዩ እቲ ካልኣይ ጋሻ ዓብደልመናን። ስለዚ ናይ ክልቲኦም ተኣሳሲሩ ዝኸይድ ስለ ዝነበረ ፅቡቕ ትምህርቲ እዩ ነይሩ። ሓንቲ ነገር ግን እንታይ እያ ዘላ፣ ምናልባት እታ እንደገና ከም ተመራማሪ መጠን ተመሊሱ ክመራመረላ ዝግብኦ፣ ሕጂ ናብቲ ከም ባዕሉ እውን ጠቒስዎ ስለ ዝነበረ ኮንፍሊክቲንግ ዝኾነ ኣዘራርባታት ገለ ቁሩብ ነይሩ ማለት እዩ። ተዓራረ ዝግብኦ፣ ናብ ታሪክ ክንምለስ ኢና ማለት ኣይኮንኩን፣ ግን እቲ ዝነበረና ሓዋዋሲ ዝኾነ ባህልታት ሲ ነምፅኣዮ ንኽብል ደልየ እየ እምበሪ ሕጂ ንድሕሪት ክምለስ ደልየ ኣይኮንኩን እብል ስለ ዘሎ እዚኣ ክትፅዕ ኣለዋ፣ ኣፀቢቑ መፅናዕቲ ክወስደላ ኣለዎ። ELF ማለት ሲ DNA ናይ ሓደ ውድብ ሒዝና ክንከይድ ኣይንኽእልን ኢና። ፖለቲካ ማለት ሲ ፖለቲካ ምርባሕ ውድባት ኣጠቓሊሉ ዝኸይድ ስለ ዝኾነ፣ ኣብ ውድድር ዝኣቱ ስለ ዝኾነ፣ ዴሞክራሲ ከዓ ምስኡ ናቱ መንፈስ ስለ ዘለዎ ብኡ መንገዲ እንተ ክንከይድ ስለ ዝግብኣና ከይዱ ከይዱ እቲ ሕቶና DNA ናይ ፖለቲካ ኢና ንወስድ ማለት እዩ። DNA ናይ ሓደ ውድብ ዘይኮነ ሲ ናይ ተፈጥራዊ ኣበጋግሳ ዘይኮነ ናይ ሓደ ውድብ ሲ ናይቲ ዝቕፅል ምርባሕ ውድባት ናይቲ ጀብሃ ባዕላ ካብ ዝነበረቶ ናብ ካልእ ዝተቐየረቶ ሓደ ውድብ ካብ ሓደ ውድብ ክሽከም ንላዕሊ ኣይክእል እዩ ክትብል ፀኒሓ ባዕላ ከዓ ቀይራቶ ከዓኒ ናብ ምርባሕ ውድባት ኣሚና ብዘተ ክፍታሕ ከም ዘለዎ ስለ ዝበፅሓትሉ፣ ስለዚ ብባህርያቱ እቲ ጉዕዞ ናትና እንታይ ምሂርና ማለት እዩ? ምርባሕ ውድባት ምሂርና ኣሎ። ዋላ ኣመፃፅኣና DNA ናትና ELF ይንበር ብዘየገድስ ተራቢሕና ኣለና። How do we deal ሕጂ? ከመይ ጌርና ኢና ነዚ ንፈትሖ ሕጂ? ከም ናይ መፅናዕቲ ኣካል ዝያዳ ናብኡ ከተፅንዕ ይፅበየካ ማለት እዩ፣ ይደልየካ ማለት እዩ። ተዘይኮይኑ ግን ፅማቕ እንድሕር ከነምፅኦ ኮይንና ኣብ መንጎ ዲሞክራስን ኣብ መንጎ ዲክቴተርሽፕን ዘሎ ጉዳያት ንክትፈትሕ ክትብል ዘምፃእካዮ ትምህርቲ እዩ ነይሩ ማለት እዩ። ዲሞክራሲያዊት ኤርትራ እንድሕር ክንምስርት ኮይንና ፖለቲካ፣ ቁጠባ፣ ማሕበራዊ ናብራ፣ ሕጋውነት፣ ቅዋማዊ ቮቲንግ ፓወር ከዓኒ ምስኡ ክሰርሕ ኣለዎ ማለት እዩ። ሕጂ ንመን ንመርፅ ህዝብና ቃሕ ዝበሎ ክገብር ከም ዘለዎ ኢና ነቐምጠሉ ሕጊ እምበር ንሕና ናብዚ ምፃእ፣ ናብዚ እቶ፣ ናብዚ ውፃእ ክንብሎ ኣይንኽእል ኢና። ስለዚ ዝኾነ ኮይኑ እንታይ ክብል ደሊ መወዳእታ፣ ኣነ I am hopeful እዚኦም ከምዚ ፈርዮም ዘለዉ መንእሰያትና ውሕስነት ናይቲ ቀፀላዊ ልኡላውነት ናይ ሃገርና ስለ ዝኾኑ ካብኡ ንላዕሊ ኣዕሚቖም መፅናዕቲ ክቕርቡልና እናተስፈኹ የቐንየለይ። ብሩኽ ምሸት። እኔልና ክቡር ሓው ባሻይ። እሞ ኣብዚ ሎማዓንቲ መደብና ኣብዚ ክንውድእ ኢና። ምናልባት እዞም የእዳውኩም ሓፍ ኣቢልኩም ዘለኹም ኣብ ድሕሪ መደብና ምዕፃው እስማዒል እየ፣ እስማዒል ኣብ ካልእ ቦታ እየ ዘለኹ። እስማዒል ኮይስ ዝድር ሰብ ሪኤካ ኣለኹ። ኦኬ፣ ቴንክ ዩ እስማዒል። ግን ኣነ ቃል ሂበዮ ስለ ዝኾንኩ ሓንሳብ ንመንሽሙ ንባሻይ ዶክተር ታዲዮስ። ኦኬ፣ ንባሻይ ክትምልሶ እወ፣ ንባሻይ መልሲ እወ። ባሻይ ናይ ብሓቂ ካብ ቀደም ኣትሒዝካ ንዓይሲ ናትካ DNA እያ። ኢንፋክት እቲ መፅሓፍቲ ትፅሕፎ ዝነበርካ ኣብ ተጋድሎ ሓርነት ኤርትራን እቲ መዝሙራት ናትካ እሱ እንዳዘመርኩ እንዲ ዓብየ ገለመታት ገለ ኣብ ተጋድሎ ሓርነት ኤርትራ ኣብቲ ቤት ትምህርቲ መጠረሽቱ ከማን ደራፋይ ኮይነ ናተይ ባንዲ ምስ ገበርኩ ከማን ደሃብካኒ ደርፍታት ነይሩ። ንኣብነት እንታይ ትብል? ዋህ፣ ጠፊኣትኒ ሕጂ ከማን። ሓኪም ተለመን መድሃኒት ሃባ፣ ቆላሕታ ዓይነይ ጌራ ሰበባ ትብል ደርፊ ሂብካኒ ኔርካ። ከም ጃዝ ጌረ ኮምፖዝ ጌረያ። ሕጂ ግን ካብ ዘይደርፋ ዝደለኒ ድምፂ ከስምዓካ ይደልን፣ ግን ስቲል ኣብ ህይወተይ ኣብ እንታይ ሽሙ ከም ዘለኻ እያ። ናይ ብሓቂ የመስግነካ ነዚ። ኣነ it is a pleasure ንዓኻ ክሰምዖ ናትካ እንታይ ሽሙ ገለመታት። ግን I think ንእሽተይ ደይ ምርድዳእ ኣሎ፣ ግን ነቲ ይብል ኣነ ከመያይ መጠን ነቲ እንታይ ሽሙ ናትካ ተቐቢለ ኣለኹ፣ ክሓስበሉ እየ፣ ምስ ካልኦት ክዘራረበሉ እየ፣ ከነስፍሖ ኢና። ኢንፋክት ኣነ ሓንቲ ዲክታተራዊት ውድብ መስሪትና ብኣ ንኸይድ ብኣ ንንበር ይብል ኣለኹን። እንታይ ደኣ ነዚ ዘለናዮ ቃልሲ ኣብ ሃገር ክንኣቱ እንድሕር ኮይና ሲ ብድሕሪኡ ከማን ቀጻልነት ክህልዎ ዝኽእል ውድብ እንድሕር ኣሎ ኮይኑ፣ ከም ውድብ ወይ ፓርቲ ኮይኑ፣ እዚ ተጋድሎ ሓርነት ኤርትራ ኣብ ገምጋም ናይ ሶሻል ዲሞክራት ስለ ዝበጻሕኩ ብናተይ ገምገመ፣ እዚ ሲ ንሎሚ ጥራይ ዘይኮነስ ንጽባሕ ከማን ክጠቕመና ይኽእል እዩ በሃላይ እየ። እዚኣ እያ እታ እንታይ ሽሙ እምበር፣ ከምቲ ዝበልካዮ ኣነ ኣብ ጀርመን እቕመጥ፣ ኣብ ሳላ ስደት ክንብሎ ንኽእል ኢና። ስደት ንገሊኡ ልደት፣ ንገሊኡ ውርደት። ንዓይ ግን ተማሂረሉ ኣብዚ ጽቡቕ እነብረሉ ኣለኹ። ግን ሰብ ድማ ንኸብዱ ጥራይ ኣይኮነን ዝነብር፣ ከምቲ ኣለሚን ዝብሎ፣ እንታይ ደኣ ብዛዕባ ሃገርናን ህዝብናን ክንሓስብ ኣለና። ስለዚ የቐንየለይ ነቲ ዝገበርካዮ መደረ። Thank you so much። ጽቡቕ ዶክተር ታዲዮስ፣ ናይ ብሓቂ እቲ ሓልዮት ሰብኣውነት እንድዩ ዘርኢ፣ ደስ ዝብል ጽቡቕ ኣስተምህሮ ሂብኩምና። ንስኻ ዶክተር ታዲዮስ ይኹን ዋላ ሓውና ዓብዱልመናን፣ ደስ ኢሉና ንዓኻትኩም ብምምጻእና። ነዚ ዝወሃበኩም ዘሎ ርእይቶ ናይ ያታትኩም፣ ናይ ኣሕዋትኩም፣ ብፍላይ ከዓ ክሪቲክስ ዘለዎ እንድሕር ኮይኑ፣ ነቲ ክሪቲክስ ከዓ መጽናዕቲ ክትወስድሉ ኣነ ይላበወኩም። እሞ ቅድሚ ንዓኻትኩም ምፍናው መጀመርያ፣ ኣቡ ናስር፣ ኣቡ ናስር ተሊኻ፣ ኣቡ ናስር ትሰምዓኒ ኣለኻ? أوكي، أولا شكرا دكتور تاديوس على المحاضرة القيمة وعلى سعة صدرك، وشكرا كمان أستاذنا عبد المنان صالح، وشكرا جميعا للزملاء والأخوة الحضور. ألف شكرا يا أستاذ أبو ناصر. ኣነ ንዓኻ ኣትዒበካ እንዴ፣ ሳምሕኒ ይባ። ካልእ መዓልቲ ድማ ቶፕ ዝኾነ ቶፒካት ኣምፂና ኣብዚ ክንማየጥ። ናብ ሕጂ ሓንሳብ ኣለና። ጽቡቕ፣ ጽቡቕ። ኣሚኖ፣ ኣሚኖ፣ ክቡር ሓው። ያ፣ ኣነ እውን ካብቲ ኣቡ ናስር ዝበሎ ዝፍለ ኣይኮነን። ልዑል ምስጋና ንዓኻ ዶክተር ታዲዮስ፣ ከምኡ እውን ኡስታዝ ዓብዱልመናን። ብጣዕሚ ጽቡቕ ትሕዝቶ ዘለዎ፣ ክንመራመረሉን ክንሓስበሉን እውን ዘኽእለና ኣርእስቲ ሒዝካ ኢኻ መጺኻ ዘለኻ። ከምቲ ባሻይ ዝበሎ እውን ብዝያዳ ንስኻ ይኹን ከማኻ ብጾትካ ኣብዚ ጉዳይ እዚ ዝያዳ ዓቕሚ ዘለኩም ብኸመይ ክረጋገጽ ይኽእል፣ እንታይ ክግበር ይከኣል ድማኒ መጽናዕትኹም ኣይተቋርጹ። ግን ብጣዕሚ ሕጉስ እየ፣ ወከየመስገንኩኹም ክሓልፍ ኣይደልን። Thank you። ሳልም እድሪስ፣ ክቡር ሓው። أوكي، يا، شكرا أبو. أولا شكرا للأخ الدكتور تاديوس، وهو أصغر مننا بالعمر، ولكن ربنا أعطاه أكثر مننا علما أكاديمي. والتجارب طبعا كل شخص له مقداره في الحياة. الأفكار اللي نزلها، يعني أنا كانت تساورني من زمان، يعني، وحتى طرحتها في عدة مناسبات، أنه الأخوة الجبهجيين لما يكون في نظام محتكر السلطة، ضروري يكون ضده نظام معين. النظام ده يكون تنظيم واحد، يكون ثلاثة تنظيم، يكون أربعة تنظيم، لكن في البرنامج التنظيمات هذه تتحد على أساس أنه تناضل لإطاحة أو لإزالة هذا النظام. فلذلك هذا النظام من هو اللي يزيله؟ ناس عندها برنامج. أكثر الناس حاليا يشوفوا برقد نحمدو أنه هو المؤهل لإطاحة النظام. ولكن أنا لما أشوف النظرة اللي جابها الأخ تاديوس، هذه فكرة، يعني فكر صائب هو، وهو المرجعية. الفكر هذا هو المرجعية، باعتبار أنه شنو؟ في نضال مشترك، في تضحيات حصلت، في برنامج الناس ضحت من أجله، في هدف. في احتواء مجتمع، في أسرة كانت بتحكم الدولة بدون ما تكون دولة. فالجبهة هي لما نسميها الأم، بالفعل هي كانت أم، والأم دائما تلد والأولاد يكبروا ويتزوجوا. فإذا كان أنه الأب والأم اختلفوا، العائلة تتشتت. فهذا اللي حصل في الجبهة. ولذلك الناس قاعد تقول شنو؟ الأب اللي طلق الزوجة يجب على الأقل تحت سقف من أجل الأولاد يرجعوا لبعض، لأن الأولاد بدل ما يشتتوا، الأب يفكر على أساس أنه يرجع مرته ويكبر أطفاله، وبعد كده يزوج لهم ويكون عندهم فروع ويكون عندهم أطفال. وهذه سنة الحياة. الناس ما قاعد تقول أنه جبهة تحرير إريتريا في حد ذاتها الظرف ما مساعد عشان أنه حاليا الناس تكون جبهة تحرير إريتريا اللي دخلت ثمانينات للأراضي السودانية، ولكن الناس قاعد تقول ناس تجمع الأفكار بتاع جبهة تحرير إريتريا بحيث أنه تكون على شكل أحزاب، على شكل تنظيمات، لكن يكون في إطار واحد كأسرة، يكون عندها رب البيت وأم البيت. فبيت القصيدة تجي هنا. فإذا كان نحن آمنا بهذه الفكرة، نحن جبهة التحرير هذه تكون مظلة لجميع أبنائها، وتحت المظلة هذه الناس تكون تنظيمات تسارع بعضها البعض في السلم الديمقراطي، مش على أساس أنه ناس تشتم. على الأقل يا أخي الناس إعلاميا تكون في إطار واحد. نجي اجتماعات، نجي محادثات، نجي احتفالات في إطار واحد. هنا تقدر تكون منظمة وتربي الأجيال، حتى الناس اللي عايز تورثهم، تورثهم من خلال شيء مكتوب متفق عليه. وبالتالي أنا لما أموت ابني بيرفع الراية، يقول أبويا كان عضو جبهة تحرير إريتريا وناضل من أجل أهداف واحد، اثنين، ثلاثة، أربعة. أنا دائما لما أجي في التجمعات هذه، يعني، بتأثر بكلام اللي يقولوه ناس الأخ باشاي، رغم أنه أنا ما بعرفه وهو ما يعرفني، لكن دائما لما أشوفه في كفوت مأدزته ولما أشوفه في الحوار أتأثر بكلامه، لأنه الرجل هذا رجل ذو أفكار يقدر يستقطب ناس كثيرين يعني. فمثل الشخصيات هذه اللي شربت الأوضاع الاجتماعية في إريتريا، لما تلقى بعدها البعض البرنامج اللي طرحه الأخ تاديوس، الناس تقدر تحتويه وتكون له أرضية على أساس أنه تطرحه. أما إذا كان أنه الناس عايزة تعيش في مجاميع ما عندها أي تأثير، 15 نفر يسموا تنظيم، ومن هذا المنطلق أنا بأيد البرنامج المطروح. بس أنا بقول للأخ الدكتور تاديوس، المفروض يعني أولا أنتوا تبدأوا في إطار جبهة تحرير إريتريا، اللي هم، اللي طلعتوا من بعد، من حسين خليفة للمداي لإسماعيل، الناس ديل أقرب ناس لبعضهم البعض. الناس ديل يشكلوا نواة على أساس أنه البيت يرجع في بعضه البعض ويكون في اختيار ديمقراطي. حسين خليفة باعتباره رجل وصل الدرجة هذه، ونحن نفتخر به كمناضل، ولكن الإنسان برضو ما يعيش أنه دائما يكون في رئيس تنظيم، يعني، لأنه ما حيكون في اختلاف عن إسياس. إسياس أفورقي من ما هو رئيس تنظيم إلى الآن رئيس تنظيم ورئيس الدولة بنفس الصفة. إذا مشينا نحن ذاته حتى الأهداف اللي قاعد نناضل من أجلها ما ماشيين فيها. وبالتالي يجب أن لا يكون في عملية أنه الاحتكام بالكرسي لين كهف. فالناس تقدم وتكون مشورة. أنا إذا كبرت والتنظيم أكرمني أكون مستشار، أكون موجه، لكن ما ممكن أحتفظ لمدة 60 سنة ولا 70 سنة برئاسة التنظيم يعني. فهذا يجب أن نتعلم حتى في عملية أنه توريث الديمقراطية، توريث السلطة، توريث، يعني إذا كان نحن ما مشينا بهذا الأسلوب، يعني نحن ما حنختلف عن الأوضاع اللي قاعد تمارس في إريتريا. ننادي بديمقراطية وفي نفس الوقت نحن ضد الديمقراطية. فالأسلوب هذا ما يوصلنا لا للحكومة ولا للمعارضة ولا للدولة. وشكرا جزيلا وبارك الله فيك بالمذكرة اللي قدمتوها أنت والأخ، وحياك الله. ولكن النظرية اللي مقدمة هذه يجب أن تعمل لها أرضية، ويجب أن تتصل حتى على شكل الأفراد. على الأقل تكون جروب عنده وجهة نظر واحدة، يجوا مع بعض في الأفكار متطابقة. يعني لما يكون عندك 20، 30، كل واحد يقدر يجيب 10، 5 بنفس الأفكار لما تطرح. لكن اليد الواحدة ما بتصفق، حتطرح المشروع والناس كلها تستمع عليك وتمشي يعني. والسلام عليكم ورحمة الله. شكرا، شكرا أستاذ إدريس. شكرا يا أستاذ إدريس. قابل، أيوه. ግርማይ ዘሚካኤል፣ ክቡር ሓው፣ ርእየካ ኣለኹ፣ መጺኻ ኣለኻ ግርማይ። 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 እወ፣ እወ፣ ጽቡቕ ሓለምሲኹም። ኣነ እኳ ብዙሕ ኣይኣምሰኹን፣ ኣብ መገሻ እየ ዘለኹ፣ ብዙሕ እውን እንቀሳቐስ ስለ ዝነበርኩ ደኺመ ስታይ ኣትየ። ዳርጋ ኣብዚ መወዳእታ ኣብ ፍርቂ ይኸውን እየ ኣርኪበ። ጽቡቕ ምሸት ነይሩ ምዃኑ ግን ካብዞም ኩሎም ክዛረቡ ዝጸንሑ ክሰምዕ ጸኒሐ። ብጣዕሚ ጽቡቕ እዩ። ግን ሓደ ሕቶ ዝሓተተ ሰብ ነይሩ፣ ዳርጋ ኣብቲ ናቱ እየ ኣርኪበ። ዘጻሕፈ መጻሕፍቲ ዶ ኣሎ ንዝብል፣ ከም ስታይ እቲ ዘንብብ እዩ ብዙሕ ስታይ ዘብሎም ነዞም ዝጽሕፉ ዘሎ እምበር መጻሕፍቲ ከም ዘሎ፣ ግን ብፍላይ ከኣ ንጀብሃ ኢሉ ዝጽሓፍ መጻሕፍቲ ከም ተመክርኡ ሰብ ኣብቲ ጀብሃ ዝነበረ ዝጽሕፎ ክህሉ እንከሎ፣ ግን እቲ ካልእ ግን within the context ናይቲ ታሪክ ሰውራ ኤርትራ እዩ ዝጽሓፍ። ገለ እዚ ኩሉ መጻሕፍቲ እዚ ክርአ ኣለዎ። ዋላ እውን ናይ ሓወይ ዶክተር መሓመድ ኸይር ዑመር ቀዳመይትን ካልኣይትን ኣለዋ። ምስኡ ተተሓሒዙ ዝኸይድ እዩ። ጌና እውን እዚ ጽሒፍዎ ዘሎ መጽሓፍ እውን ብብዙሕ መንገድታት ክህብትም ዝጽዕር ዘሎ ምዃኑ እውን ኣብዚ ቀረባ ግዜ ተራኺብና ኣብ ዝተዘራረብናሉ ማለት ስታይ ኣቢሉ ነይሩ። ካልእ እቲ መጻሕፍቲ ኣሎ እዩ፣ ግን እቲ ቀንዲ ጸገም ኮይኑ ዘሎ ናይ ኤርትራውያን ምስ ዝኾነ ይኹን ፓብሊሸር ዘይምስራሕና ወይ ዘይምስርሖም እቶም ጸሓፍቲ ጸገም ክህልዎም ይኽእል። ግን ባዕልኻ ኣጽሒፍካ፣ ባዕልኻ ኣብ ቤት ማሕተም ኣብጺሕካ፣ እንደገና ባዕልኻ ዲስትሪቢዩት ክትገብር ናብ ኩሉ ክበጽሕ ስለ ዘይክእል፣ እዚ ብዓቢኡ ክሕሰበሉ ዘለዎ ጉዳይ እዩ። ብደረጃ ናይ ኤርትራውያን ወይ ምስ ገለ ፓብሊሸር መጽሓፍቲ ማሕተምቲ ማለት ናብ ፈቐድኡ ሒዞሞ ክኸዱ ዝኽእሉ፣ ኣብ ኩሉ ናይ መጽሓፍ ኤግዚቢሽን ዘለዎ ከብጽሕዎ ዝኽእሉ እሞ ናብ ኩሉ ኤርትራዊ ክበጽሕ ዝኽእል እምበር እቲ ዝጸሓፍ ዘሎ ቀሊል ኣይኮነን። በዚ ዘሎ ዓቕሚ፣ በዚ ዘሎ ፋሕ ዝበለ፣ እቲ ቀንዲ ጸገም ግን ጸገም ናይ ባዕልኻ ኣሕቲምካ ንእከለ 20 ሃቦ፣ ንእከለ 30 ስደደሉ ንኣውስትራልያ ኢልካ ከምዚ ኢልካ መጽሓፍ ናብ ብዙሓት ኣይተብጽሖ፣ ናብ ኤርትራውያን ሲትረፍ፣ ናብ ወጻእተኛታት ሲትረፍ ናብ ኤርትራውያን እውን ከተብጽሖ ኣይትኽእልን ኢኻ። ተጻሒፉ ኣሎ፣ ድለዩ እንዳበልካ እዩ እቲ ዝድለ ዘሎ። ስለዚ እዚ ጸገም እዚ ኣሎ። ግን ብፍላይ እቶም ኩሎም ጸሓፍቲ እዚኣቶም ተራኺቦም ገለ ነገር ክግበር ክከኣል ኣሎ። ቅድሚ ሕጂ እውን እንተኾነ ምስ ሓጂ ጃብር ተራኺበ ኣብ ሓደ ቦታ ኣብ ኣጋጣሚ ስታይ ኣብ ዘበልኩሉ፣ እታ ሓንቲ ዓባይ ጸገሞም ንሳ ምዃና፣ ንሱ እውን ሓንቲ ንእሽተይ ወይ ሓንቲ ናይ ፓብሊሽንግ እንተኣሽሙ ይገብር ከም ዘሎ እውን ስታይ ኣቢሉ ነይሩ። ብኸምዚ እንተ ደኣ ዘይተባጺሑ እዚ መጻሕፍቲ እዚ ተጻሒፉ ገሊኡ እኮ ውሑዳት ሰባት ጥራሕ ሪኦሞ እዮም ዝተርፉ። ንሓደ 20 ትህቦ ንክልተ ዝፈልጦም ሰባት ኣንካ እዚኣ እባ ውሰደለይ ገለ ኢሉ ከምዚ ናይ ዕድመ ወረቐት ኣጥብቕ ተብለሉ ዘለኻ ከምኡ እቲ ኸኣ ክላ በጃኻ ግደፈና ትማል ከማን ክንድዚ ገዚኤ ገለ መለ ኢልካ ብኸምዚ ዝኸይድ ነቶም ጸሓፍቲ ኣተባባዕቲ ኣይኮነን፣ ነቶም ብድሕሪ ሕጂ ዝመጹ እውን ንክጽሕፉ ክሓስቡ ዘስታይ ዘብል ኣይኮነን። እንተ እቲ መጻሕፍቲ ግን ኣሎ እዩ። እዚ እንተዝፍጠር እውን እንደገና እቲ ናይ ምትርጓም እውን እቲ ትሳምዖ ፓብሊሸር ወይ ኣሕታሚ እውን ክስታይ ከብል መበለ። ስለዚ እታ ቀንዲ ዝተንከፈኒ ኣሎ ድዩ መጻሕፍቲ ኢሉ ሓቁ እዩ። ኣብ ሓደ ዓመት ሓደ ወይ ኣብ ክልተ ሰለስተ ዓመት ክልተ መጽሓፍ ይጽሓፋ ኮና፣ ግን ክንደየን ካብአን ዲስትሪቢዩት ዝኾና ዝዝርግሓ እንተ ደኣ ኢልና እንደ እዝግሄር ዋናን። ካልኣይ ይተባባዕ ዶ ነዚ ኩሉ ጽዒሩ ዝሓተመ? ሕጂስ ኣነ እዛ ናይ ዶክተር መሓመድ ኸይር ዑመር ቅድሚ ክልተ ሰለስተ ሰሙን ኣርባዕተ ሰሙን ኣቢልና ኢና ተራኺብና ነርና ብዘሎ። ሓደ ካብቲ ክስታይ ዝገበረኒ እዛ መጽሓፍ እዚኣስ ከይጸሓፍክዋ እንከለኹ ከይመውት ብዙሕ ክስታይ ይስከፍ ነይረ ኢሉ፣ ብዙሕ ይፈርህ ነይረ ኢሉ። ሕጂ እዛ ብኸምዚኣ ዓይነት ዝጸሓፋ መጽሓፍ ኣብ ኢድ ኩሉ እንተ ደኣ ዘይበጺሓ፣ እቲ ኩሉ ከንብብ ዝኽእል እንተ ደኣ ዘይበጺሕካ፣ ዳርጋ ብኸመይ ኢኻ ክትሪኦ ነዚ ኩሉ ባህጉ፣ ነዚኣ ከይገበርኩ ከይመውት ሞት ከየርክበኒ፣ ዕድመን ጥዕናን ይሃቦ። ስለዚ እቲ ናይ ኤርትራውያን ናይ ምንባብ ድኽመት፣ ናይ ጸሓፍትና ድኽመት ኣኸቲሉ፣ እዚ ብጣዕሚ ክንሓስበሉ ዘለና እዩ። ሕጂ እዚ ክቡር ሓው ወይ ወድና ዝሓቶ ዝነበረ ኣሎ ዶ ዝብል ዝነበረ፣ ኣብቲ ከባቢኡ፣ ኣብቲ ጎረቤቱ ወይ ኣብቲ ጥቕኡ 10 መጽሓፍ ዘርግሓለይ ዝበሎ ሰብ ሒዝወን ኣብቲ ጥቕኡ ኮፍ ኢሉ ይህሉ መን ይፈልጥ። ፓብሊሸር ነይሩ እንተዝኸውን ግን ኣድቨርታይዝ ይገብረላ፣ ኣብ ናይ ኤግዚቢሽን ናይ መጽሓፍ ሒዝዋ ይመጽእ፣ ኣብ ዕዳጋታት ትረኽባ። ስለዚ ብዝተረፈ ግን ብዛዕባ እቲ ናይ ሎም ምሸት ግን ብዙሕ ስታይ ስለ ዘይሰማዕኩ ብዙሕ ነገር ክጎድለኒ ስለ ዝኽእል፣ ብዝኾነ ጽቡቕ ምሸት ነይሩ። ካብቶም ኩሎም ሓሳባት ኣብዚ መወዳእታ ክህቡ ዝነበሩ ካብኣቶም ጥራሕ እየ ገለገለ ኣኻኺበ። ደሓን ወደቦይ ተስፉ ደጊምና እውን ንረኽቦ ንኸውን። ኣብኡ ሓሳባት ንለዋወጥ ንኸውን፣ ጸገም ኣይኮነን። እዛ ናይ መጽሓፍ ግን ክሕሰበላ ዘለዎ እዩ። ሕጂስ ኣብዘን ክስታያት እዚኣተን ንገዛእ ርእሱ ሕጂ ክልተ እየን ወፂአን ኣብዚ ዓመት እዚ። ክገርመኩም እታ ሓንቲ ካብኣተን ስጋብ ሕጂ ረኸብክዋን ወልደ የሱስ ዝፀሓፍ። ኣብ ሓደ ዓመት ክልተ ኣብዚ ከባቢና ካብ ንፈልጦም ሰባት ክልተ ተፃሒፈን። ከምኡ እውን እዛ ናይ ዶክተር ሓመድ ኸይር ዑመር እውን ኣብ ስታይ ትህሉ ትኸውን ኣብ ኣማዞን፣ ግን እቲ ካልእ ኣብ ኣዘራጋግሓኣ ግን ኣብቲ 50፣ ኣብቲ 20፣ ኣብቲ 10 ብከምዚ ዝኸይድ፣ እቲ ኣብኡ ዘሎ ሓሳብ ካሊእ እዩ። ነቶም ተቐዳዲምኩም መታን ከተንብቡ ጥራሕ ክበሃል ዝከኣል ናይ ኣካዳሚክ ኣፀሓሕፋ እዩ እቲ ፅሑፍ ተፃሒፉ ዘሎ። ጥራሕ ንኤርትራውያን ዘይኮነ ዋላ እቶም ብፍላይ ንሰውራ ኤርትራ ብጠቕላላ ንሰውራ ኤርትራ ብፍላይ ከዓ ንተጋድሎ ሓርነት ኤርትራ ብካልእ ዓይኒ ዝጥምትዋ ዝነበሩ ወፃእተኛታት ሰኣን ዝፀሓፎም፣ ሰኣን ዝነግሮም፣ ሰኣን ዝዝርግሓሎም ከም በዓል ዳን ኮነል ድዮም ዋላ ንዕኦም ዝኣመሰሉ ድዮም? ሎሚ ግን ንዓ እንተ ደኣ ኣንቢቦማ ኣብ ፅፍሮም ይኣትዉ ይኾኑ። እቲ ግምታት ዝነበሮም ኣብ ልዕሊ ተጋድሎ ሓርነት ኤርትራ ድዩ ኣብ ልዕሊ እቲ እንታይ ዓይነት ቃልሲ ይካየድ ነይሩ፣ እዚ ገለገለ ታዲዮስ ክገልፆ ዝፀንሐ እቲ ሃገራዊ ዴሞክራሲያዊ ፕሮግራም ከም ዘይነበረ ዝርእዩ ዝነበሩ፣ እቲ ኣትሊስት ንዓታቶም ከይተረፉ እያ ኣድሬስ ትገብር እታ መፅሓፍ። ስለዚ ፅቡቕ ንባብ። ሽክረን። የቐንየለይ ሓው ግርማይ። ኣብ ኣማዞን ትሽየጥ ኣላ እዛ መፅሓፍ፣ ኣብ ኣማዞን ክትገዝእዋ ትኽእሉ ኢኹም። ኣነ ብወገነይ እውን ክቡር ሓው ዶክተር ታዲዮስ ወክቡር ሓው ዓብዱል መናን፣ እቲ ዝሃብኩምና ኣስተምህሮ ሎሚ ብጣዕሚ ሕጉስ እየ፣ ደስ ኢሉኒ። ካባኻትኩም ግን ብዝያዳ ካልእ ይፅበ ኮይኑ ይስምዓኒ። ኣነ ብወገነይ ብፍላይ ዶክተር ታዲዮስ ኣብቲ The Quantum Paradox of Eritrean Politics ትብል እሞ እተን ኣርባዕተ ጠቒስካየን ዘለኻ ሓቀይ፣ nature functions by chance, in reality things are not as they seem, take an unconventional route. This is እዚኣ ንዓይ ተግድሰኒ። Take an unconventional route. The experimenter impacts the outcome. እዚአን መፂኹም ከማን እንተ ደኣ ሓደ ግዜ ወሲድኩምሲ መብርሂ ናይዘን እንድሕር ተዋሂቡና ዓቢ ትምህርቲ እዩ እዚ ንዓና። ብንፈልጦ ቋንቋ እንድሕር ተማሂርናዮ ኮይኑ ይስምዓኒ። ንክቡር ሓው ዓብዱልመናን ከዓ እቲ ናይ ፓትሪዮት ኣሕዋትካ ተመክሮ ናብዞም መንእሰያት ከመይ ገይሩ ሓሊፉ ንዲሞክራስን ፍትሕን ኢልካ መግለፂ ዝሃብካሉ ኣነ ሓደ ዓብዪ ትምህርቲ እዩ። እሞ ንስኻ ከማን ብወገንካ ለበዋ እዩ፣ ብወገንካ ግዜ ወሲድካ ሓደ ዓርቢ ምሳና ኣብዚ ውዒልካ ነዚ መግለፂ ክትበሉ በቲ ዝርድኦ ቋንቋን በቲ ዝፈልጦ ሓሳባትን ሰብ ክርድኦ ደስ ምበለኒ ነይሩ። ንዓኻትኩም ክፅበየኩም እየ። የቐንየልና። ሕጂ ናይ መወዳእታ ቃል ዶክተር ታዲዮስ ናባኻ፣ ብድሕሪኡ ክቡር ሓው ዓብዱልመናን ከዓ ክትህበና ኢኻ። ዶክተር ታዲዮስ፣ ኣንሚዩት ግበር። ኣነ ደኣ ካላስ ዝወዳእና እንዲ መሲልኒ። ክዳውንተይ ከማን ኣዋፃፅየ ገለመታት ገለ። ፅቡቅ፣ ደሓን እዩ ግድም። ዋትኤቨር። ኣነ ናይ ብሓቂ እየ ከመስግነኩም ዝደሊ። ካብ ኩሉ ድማ ኣብቲ መጠረሽኡ፣ መጀመሪኡ ኣይኽፋእ ዝብሉ መጠረሽኡ ድማ ኣይኽፋእ ይብል ኣነ። ስለዚ ኣብ መጠረሽታ ከማን ነቲ ደስማዕኩምና ቃላትን ነቲ ነበረ ምውህሃድን ዛቱ ንገዛእ ርእሱ ኣብቲ ናይ ቋንቋ ምትርጓምን ታሽሙ ገለመታት ናይ ብሓቂ እየ ደመስግነኩም። ምሳኹም ኣለና። ናትኩም መገዲ ኢና ንኸይድ ዘለና። ግን እንታይ ክንገብር ኣለና? እዚ ማእኸላይ ዕድመ ነቲ መንእሰይ ከነረኻኽበሉ ምንታን እቲ ቁኑዕ ዝኾነ እንታይ ሽሙ ኣብኡ ክትተሓገዙና። ኣነ ድብሎ ነዞም ብፆትና ናይ ተጋድሎ ሓርነት ኤርትራ፣ ኪዱ ናብ ብርጌድ ንሓመዱ፣ ኪዱ ናብቲ ዴሞንስትሬሽን ንገርዎም፣ ኣባላት ናይ ጀብሃ ምዃንኩም እቲ ታሪክ ንገርዎም። ስለዚ እዞም ሰባት እዚኣቶም ገና ፖለቲካዊ እንታይ ሽሙ ፕሮግራም ስለ ዘይብሎም፣ ጥራይ ኣብ ቃልሲ ጥራይ ስለ ዘለዉ፣ መንእሰያት ስለ ዝኾኑ፣ ኣብ መጠረሽቱ ግን እዚ ናትና ከማን ክቕበልዎ ይኽእሉ። እዚ ድማ ንዕኦምን ነቲ ሃገርን ነቲ ህዝብን ነቲ ከባብን ጽቡቅ ክኸውን ይኽእል። ስለዚ እንዳመስገንኩኹም እየ። ኣጋጣሚ ሓደ ሰብ፣ ኡስታዝ እብራሂም ዓብደላ ኢዱ ሓፍ ኣቢሉ ነይሩ፣ ግን ወዲቑ። ካብቶም ቅድሚኡ ዝነበረ ምናልባት ኣነ እስማዒል። እወኒ። እስማዒል እብራሂም ዓብደላ ኣሎ ኣብዚ ኢዱ ዝወደቐ። የቐንየለይ። ኡስታዝ እስማዒል ድማ ባይ ዘ ወይ እታ ናይ ኳንተም መካኒክስ መግለፂ ኮሜንትስ ዝገበረላ እታ ፅሕፍቲ ዝፀሓፍክዋ ኣብ ክፉት መኣዲ ዘተ ናይ ብሓቂ ደመስግኖ ዘሎ እንታይ ሽሙ ምሳይ ርኽክባት ኣሎ። ብዋትስኣፕ ንለዋወጥ ኢና ኢንፎርሜሽን ወይ ድማ ትምህርትታት ማለት እዩ፣ ሌክቸርስ። ስለዚ ኣብዚ ዓበይቲ ሰባት ኢኹም ዘለኹም ናይ ብሓቂ ዕድመን ጥዕናን ይምነየልኩም። ወቲ ዝተቃለስኩምሉን ዝፀዓርኩምሉን ድማ ብግብሪ ክትርእዩ። ያ ናይ ብሓቂ ተቐንየለይ። ሽክራን፣ ሽክራን። ሓው ዓብዱልመናን። Yes, good evening again. I'm really honored to have been heard. I didn't expect this, but you all made us feel at home, and thank you for doing so. And hopefully we will meet again and bring some other topics and discuss it with you. I really do really appreciate that, everybody. Thank you, thank you, thank you, brother Abdulrahman. Please come back. Yeah, it's very, very important indeed, your lecture. It's very nice. Okay, please, please. Thank you. Thank you for your encouragement. Thanks a lot. You all have a good night. Bye-bye. Thank you. Good night. Okay, ኣሚኑ ደው ኣብልዎ እቲ ዘለና ሕጂ ዝኸይድ ዘሎ።